ሰላም ሰላም፣ ሸር በሎ እስከ ናብ ኩሉ ክበጽሕ። ሸር በሎ ወልዳይ፣ ነዞም ዞባ ቃዛ ሎማዓንቲ ከነስምዖም ኢና። ዞባ ቃዛ፣ ዞባ ቃዚኖ፣ ንጆን ብላኪኖ ሎማዓንቲ። ትምኒተያ ትምኒት ኮኾብ ሰማይ፣ ሸተት ትብሊ ዶ ትኸዲ ዶ ናባይ? ሸር በሎ ወልዲኖ፣ ጆን ማሳዊኖ። ዞባ ቃዚኖ፣ ዞባ ቃዚኖ። ኦኬ፣ ሌትስ ጎ። እስከ መጻንሒት ነዚኣ ክንገብር በሎ። ቃዛ። ወይነይ። ኣበይ ክሓልፍ እያ መሊሱ መርተት እዩ። ዑመር መሓመድ፣ ኣንታ ጀልጃ፣ ኪድ ኣላሁ ኣክበር በል ኣብቲ መስጊድካ፣ ወድዛ ዕሱብ። ጀልቃ ሰሓብ። ኦኬ፣ ሰላም፣ ሰላም ንኩልኹም። መጀመርያ እቶም ትኣትዉ ዘለኹም ሰላም፣ ሸር በልዎ ናብ ኩሉ ክበጽሕ። እስከ ሸር በልዎ ናብ ኩሉ ክበጽሕ እሞኒ፣ ካብ ስር መሰረቱ ናይ ሎማዓንቲ ኣጀንዳ ናተይ፣ እዞም ዞባ ቃዛ ወይ ደምቢያውያን ትማሊ ኣብዒሎሞ ክስሕቑ ሓዲሮም። ንዕኦም ናጽነቶም እዩ፣ ንህዝቢ ኤርትራ ግን ጸልማት እዩ። ስለዚ ሎማዓንቲ ትማሊ ናቶም መዓልቲ ናጽነት እዩ ነይሩ፣ ሎሚ ኸዓ መዓልቲ ውርደት እዩ ንዕኦም። ምኽንያቱ እዞም ሰባት እዚኣቶም፣ ኣየናይ ናጽነት? ኣብ ደገ ኮንካ፣ ኣብ ወጻኢ ሃዲምካ ከይድካ 24 ሰዓት፣ 24 ሰዓት ደቂስካ እንዳወዓልካ ብዛዕባ ናጽነት፣ ኣብ ኤርትራ ዘሎ ህዝቢ ናጽነቱ ከስተማቕር ኣይከኣለን፣ ምሽ ኣብዚ ደገ ዘሎ። ስለዚ እንታይ እዩ ሕጂ፣ ፍለ ተፈላለ ካብ ቀደም ነጊረኩም እየ ኣነ። እዞም ደምቢያውያን እንታይ እዩ ዕላምኦም? ካብ ስር መሰረቱ ናበይ ኣንፈቶም? ወደኣ ሰብ ህዝቢ ትፅረፍ ገለ ትብል ተኾንኩም እምበር፣ እሳቶም ካባኻትኩም ካብ ዝወፁ ክንደይ ዓመታት እዮም ኮይኖም? እሳቶም ኤርትራውነት ኣሚኖም ኣይፈልጡን እዮም። እሳቶም ዝኣምኑ ዘለዉ ኣምሓራዊ ኣተሓሳስባን ነቲ ትማሊ ጡብ ኤርትራዊ ኣደ ቆሪፁ ዝመፀ ምስ ኢሳያስ ምስ ኣምሓራ ተወሃሂዶም ሓንቲ ድንስቲ ኤርትራ ወይ ከዓ ንሽማ ኤርትራ ትበሃል ግን ካልእ ኣጀንዳ ኣምሓራ ብውሽጣዊ ናይ ኣምሓራ ኣጀንዳ ዘለዎም ሕብረተሰብ ምስኣቶም ንምንባር እዩ። ካልእ ዋላ ሓንቲ ኣይኮነን። ትማሊ ሪኢኹሞም ኢኹም ምስቶም ትማል ትማል ንዓና ኤርትራ መሬታ እምበር ባሕራ እምበር ህዝባ ኣየድልየናን እዩ ዝበሉና ምስኣቶም ኮይኖም ክዕንድሩን ክስዕስዑን ርኢናዮም ማለት እዩ። ሕጂ ናጽነት እንታይ ማለት እዩ? እቲ ናጽነት እንታይ ማለት እዩ ክንሪኦ ኢና ማለት እዩ። ካብ ስር መሰረቱ ኣብዚ እንታይ ይርአ ኣለኹ ኣነ? ምስዚ ናይ መዓልቲ ናጽነት ንሳቶም ዝገብሮም ደረፍቲ ምፅኦም ኣለዉ፣ ከም በዓል ሳሚ ብርሃነ፣ ሓጎስ ብርሃነ፣ ካልኦትን ካልኦትን። ሕጂ በዓል ሳሚ ብርሃነ፣ ሓጎስ ብርሃነ ሓቆም እዮም። ራእይዎም ሕጂ እቶም ሎሚ ልዕለና ሕሉፋት ኤርትራውያን ዝኾኑ ዘለዉ ኣብ 80ታት፣ ኣብ 70ታት ቀደም ሃዲሞም ሰጊሮም ዝወፁ እዮም። ሳሚ ብርሃንን ሓጎስ ብርሃንን ትፈልጥዮም፣ መኣስ ሃዲሞም ወፂኦም፣ እንታይ ይገብሩ ነይሮም? ሕጂ ከዓ ናይቲ ስርዓት ኣገልገልቲ ኮይኖም ኣብ ፈቐዶ ዳሳት ይሓድሩ ኣለዉ። እዞም ንዓና ሎም ዝቃወሙና ዘለዉ ኤርትራውያን ከማና ነዛ ሃገር ዝጎየዩ ዘይኮኑ፣ ካብ ስር መሰረቱ ካብ ቀደም ሃዲሞም ዝኸዱ፣ ሕጂ ምስ ህግደፍ ኮይኖም ሕሉፋት ኤርትራውያን ኮይኖም እቲ ናይ ቀደም ታሪክ ናቶም ንምሽፋን ናብ ህግደፍ ዝፅግዑ ዘለዉ ማለት እዮም። ዋላ እዞም ሕሉፋት ኤርትራውያን ሰብ ጥባሕ ጥባሕ ኮይኖም ዝመፁና ዘለዉ ከም በዓል ኣባ ጃማ ካልእ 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 እዚኣቶም እዮም። ሕጂ እንታይ እዮም ዝገብሩኻ? በቃ ቀደም ኤርትራውያን ሰብ ክትጠልም ከላ፣ ኤርትራ ሰብ ክትደሊ ከላ ሃዲሞም ከይዶም፣ ሎሚ ከዓ ሕሉፋት ኤርትራውያን ኮይኖም ኣብቲ ዳሳት ናይ ህግደፍ ይውዕሉ ማለት እዩ። ሕጂ እዞም ዞባ ቃዛ ወይ ከዓ ደንቢያውያን ከዓ ልክዕ ከማቶም እዮም። ቀደም ኣብ 70ታት ንሕና ኤርትራውያን ኣይኮናን፣ ኢትዮጵያ ወይ ትቕደም ገለ ኢሎም ዝወፁ፣ ሕጂ ሕሉፍ ሓሊፎም ናባና መፂኦም ከዓ ምስቲ ስርዓት ኮይኖም ክስታይ ዳንኬራ ዝገብሩ ዘለዉ ማለት እዩ። ሕጂ ንሕና ከም ኤርትራውያን ምስ መን ኢና ንቃለስ ዘለና? ሎሚ ክንዕቆም እዩ ዘለና። እዚኣቶም ንዑቓት እዮም። ምኽንያቱ ትፎኦም ዝለሓሱ ሕብረተሰብ እዮም። ካልእ እዚ ናይ በዓል እዚ ጀማል ረመዳን ገለ ዝበሃል ደራፋይ ዘሎ ኣብ ኣስመራ ዝመፀ ብዝቁርተይ ግዜ ጠልጣል ጀልጃል ሓያ ክፈትሊ፣ እሱ ከዓ ናብኣቶም ፅጋዕ ኣሎ። ሕጂ እንታይ እዮም ዝገብሩ እዞም ደረፍቲ? እንድሕር ደኣ ላይክ ወይ ከዓ ሳብስክራይብ እንድሕር ደኣ ደልዩ ተኮይኖም፣ ኤርትራውያን ደቀባት ገለገለ ሃገራውያን ገለ ኢሎም እዮም ዝቐርቡ። ኖ ሸር ገብርዋ እታ ሊንክ። ሕጂ እንታይ እዮም ክረኽቡ? ኣብቲ ዩቱብ ገንዘብ ኣታዊታት ንክረኽቡ እዮም። ነቲ ህዝቢ ከምኡ እዮም ዝገብሮ። ነቲ ህዝቢ ኩሉ ግዜ ይፃወትሉ እዮም እቶም ሙዚቀኛታት ኣብ ኤርትራ ዘለዉ። እቶም ሓደ ሓደ ገዲፍካ ብምሉኦም ናብቲ ህዝቢ ቀሪቦም እንታይ እዮም ዝገብሩ? ኤርትራውያን ደቀባት ሕና ከምዚ ዶ ገለ ብሉ፣ እታ ሊንክ ይረኽብዋ፣ እታ ሳብስክራይብ ይረኽቡ፣ ገንዘቦም ሓቒፎም ሽዑ ሸተት ትብሉ። ብዛዕባ ህዝቦም ጉዳይ ኣይኮነን። እዚ ተመስገን ዝበሃል ቆልዓ እዚ ኣብ ኡጋንዳ ዘሎ ገሊፆ ነይሩ። ሓደ ሙዚቀኛ ሲ፣ ሓደ ሙዚቀኛ ብዛዕባ ኣነ ወይ ከዓ ሓደ ተዋሳኣይ ወይ ስነ ጥበባዊ ንህዝቢ ኣብ ዝፀገመሉ እዋን ድዩ ናብ ህዝቢ ዝቐርብ? ኣብ ትፀገሞ ጥራሕ ድዩ ንህዝቢ ርዳእኒ ዝብሎ? እንታይ ደኣ ኣቐዲምካ ህዝባዊ ክትከውን ትክእል ኣለካ። ደራፋይ ተባሂሉ ብዛዕባ ሽግር ናይ ህዝቢ ዘይገልፅ ተኮይኑ፣ ካልእ ተኮይኑ፣ ካልእ ተኮይኑ፣ ሕጂ ኩሉ ግዜ እቶም ስነ ጥበባውያን ዝበሃሉ ኣብ ኤርትራ ዘለዉ ብምሉኦም ሓሰውቲ እዮም። ሓደ ስነ ጥበባዊ ጥዑይ የብሎምን። እንታይ እዮም? በቃ ንጥቕሞም ጥራሕ ነቲ ህዝቢ ንግዜ ይጥቀምሉ። ልክዕ ከምዛ ኢሳያስ ኣብ ሰውራ ኤርትራውያን ተጋደልቲ ህዝባዊ ግንባር ተጠቒሙ ዝደርበዮም፣ እዚኣቶም ከዓ ልክዕ እታ ናይ ኢሳያስ ምስሊ ሒዞም እዮም ዝኸዱ ዘለዉ። ሕጂ እዚ ጀማል ረመዳን ዝበሃል ሓያ ክፈትሊ ሕሉፍ ኤርትራዊ ኮይኑስ መበቆል ሰረቱ ዘይፈልጥ ምስኪናይ ኩሉ ኣልቦ እንታይ ገይሩ ሓንቲ ሊንክ ደሪፉ ኣሎ። ይኣኽለና ዶ እታ ገለ ትብል ወይ ኤሬና ወይ ከዓ ኣስማሪኖ ገለ ትብል ደርፊ ውፅኢ ዘሎ። ሕጂ ንዓ እንታይ ገይሩ ሸር ገይሩስ ኣለኹም ዶ ኤርትራውያን ደቀባት እዛ ሊንክ ረኣይዋ ዶ ገለ ኢሉ ሸር ገይርዋ ኣሎ። ሕጂ ኣብቲ እንታይ ኢና ክንገብር ግባና? ንሕና ከምዚኦም ዓይነት ሰባት ክመፁ ከለዉ ኣብቲ ፌስቡክ ሸር ኣይንገብሮም ኢና። ኣብዚ ኮና ሸር ንገብሮም። ኣብ እንታይ ኢና ሸር ንኸይድ? ኣብታ ናቲ ዩቱብ ሊንክ ከይድና ኣብኡ ሃንግ ንዓፅዎም ማለት እዩ። ተረዲኩም ኣሎ? ሕጂ ነዚ ኢና ነቲ ህዝቢ ኤርትራ ኩሉ እዩ ተጠቒሙሉ፣ ኩሉ ጥቀመሉ ደሊ ማለት ነው። ስለዚ ነዚ ኢና ርኢና ካብዚኣቶም ሰባት። እታ ቀዳመይቲ ርእሲ ሕጂ ናብታ ናይ መዓልቲ ናጽነት ትብል እያ። እዞም ዞባ ቃዛ ሪኢኹሞም ኢኹም። ዞባ ቃዛ ኩሉ ግዜ ዞባ ቃዛ እዮም። ደንቢያውያን፣ ኣነ ነጊረኩም እየ። ብፍላይ እተን ኣዴታቶም ኩሉ ግዜ ብጀካ ምንዝርና፣ ሽርሙጥና፣ ንእሳያስ ምእማን ካልእ ዋላ ሓንቲ የብለንን። ከም ኤርትራዊት ኣደ ከማን ከመይ ገይረን እየን እቲ ናይ ኣዴታት፣ ሓደ ውላድ የብለን ለሚፀን ግን ሪኹመን ኢኹም። ትማሊ ኣሜሪካ ዝራኹመን ብጣዕሚ ኢኹም፣ ኣነ ገሪምኒ። እቲ ኣነ ዝዛረቦ ከዓ ኩሉ ግዜ፣ ኩሉ ግዜ እንዳ ብሩህ እዩ፣ ንፁር እዩ። ዋላ ሓደ ክስታይ የብሉን፣ ንፁር እዩ፣ በቃ ብሩህ እዩ። ናብ ካልእ ትኸደሉ ነገር የለን። ደንቢያዊት ኣደ ማለት ንእሳያስ ኣምሊኻ ሞት ኩናናት ዝመተትን ናይ ምንዝርናን ሽርሙጥናን ኣብ ቦታ ኣብ ገዛኣ ኮይኑ፣ ብዛዕባ ወለዶ ዘይትሓስብ፣ ብዛዕባ እዛ ሃገር እዚኣ ዘይትሓስብ፣ ኩሉ ግዜ ምንዝርና፣ በቃ ምንዝርና። ሕጂ ትማል ትማሊ ኣምሓራ ቀቲልና፣ ኣምሓራ ጨፍጪፍና ገለ ትብል ኔርካ። ኣብዚ መጺኻ እንድሕር ዳ፣ ራእይዎ፣ እዚ ደርፊ እዚ ናይ ምንታይ እዩ? ራእይዎ፣ ራእይዎ እስኪ፣ ራእይዎ። ካላስ እዚኣ ስርሐን። ኣብ ዲስኮ ከይደን ከመይ ገይረን ጥራሕ መዓኮረን ውጥዊጥ የብላ። ብዛዕባ ፖለቲካ፣ ብዛዕባ መጻኢ ናይዚ ወለዶ ዋላ ሓንቲ ኣንፈት የብለንን። ሕጂ እንታይ እዩ ዘሎ እዚ ደርፊ እዚ ከማን ኣይሰምዖን፣ ይሰምዖን እየን ኣይሰምዖን ኣነ ኣይፈልጥን እየ። እንታይ እዩ እቲ ትርጉም ናይ ደርፊ እዚ? ኣብቲ ዩቱብ ከይድኩም ረኣይዎ ኣርእስቲ ናይ ደርፊ እዚ። ኤርትራ እዛ ብልጽግቲ፣ ብናይ ፍቕሪ ተመሲሉ እንታይ እዩ ዝብል? ኤርትራ እዛ ብልጽግቲ ኤርትራ ክወስዳ ዶ ትመጸኒ ዶ ክመጻ? ትወስደኒ ዶ ክወስዳ እዩ ዝብል። ሕጂ እሳተን ከኣ ድንሳሉ፣ ይስዕስዓሉ በቃ። ኣፍልጦ የለን፣ ኣእምሮ የለን። እንታይ ትርጉሙ? ሕጂ ኩሉ ግዜ እዞም ዞባ ቃዛ ኣእምሮ የብሎምን። ዞባ ቃዛ ኩሉ ግዜ ደንቢያውያን ጥምቢኦም ኣእምሮ የብሎምን፣ ጥራሕ ሆዮ ሆዮ ጥራሕ እዮም ዝፈልጡ። እዘን ኣንስቲ እዚኣተን ከኣ ነጊረኩም እየ ኣነ። ኣስናነን ዝወደኣ፣ ኣብ ኣርባዓታት ስሳታት ቀደም ኣብ ሰማንያታት ዝወጻ፣ ምርኩስ ዝሓዛ፣ ሕጂ እንተትሪእወን ንኣሽቱ ኣንስቲ እየን ዝመስለኹም፣ ወይ ከኣ ንኣሽቱ መንእሰያት እየን ዝመስለኹም። ኣርቲፊሻል እየን ዝገብራ። እዚ ቤትና ቤት ወይ ከኣ ሃውስና ሃውስ ቲንታ ኣለወን። ጨጉረን ከኣ ብቲንታን ገለን ተለማሚጹ እዩ። ማለትስ ብዒጠኖ፣ ብዓይጠን ክስታይ፣ ቀለም ወዲ ቀለም እየን ብዓይጠን መፅአን፣ ኣብዚ መፅአን ሕጂ እንታይ እየን ዝገብራ? ስዕስዓ። እዚ ግን ካብ ሱር መሰረቱ በቲ ስርዓት ናይ ኣብ ኤርትራ ዘሎ ኤምባሲታት ቆንስላት ብመደብ ዝተገብረ እዩ። ምስ ኢትዮጵያን ኤርትራን ላይፍ ስጋብ ኤርትራ መዝሙር ተዘሚሩለይ፣ ቅሰኒ ሰማእታትና፣ ቅሰኑ ሰማእታትና ተባሂለይ ኣምሓሩን ገለን ኣኻኺብካ ገለ፣ እዚ እቲ ኤርትራውነት ናትኩም። ነዚ ኢና ንሕና ንኸዶ ኔርና። ኣብ ኤርትራ እቲ ቀንዲ ጥልመት ዘሎ ሕጂስ መዓልቲ ናጽነት ይብሎ ኖ። መዓልቲ ናጽነት ኣብ ምንታይ እዩ ዘሎ ናጽነት? ናጽነት መሬት እዩ ናጽነት ወፂኡ እምበር ህዝቢ ናጽነት መፂኡ ድዩ? እታ ሓንቲ ንሕና ክንክሕዳ ዘይግባኣና ነዛ ናጽነት ነዚኣ ኢሎም ዝወደቑ ብጾት ኣለውና። ኣያታት ኣለውና። ማሕላኦም ግን ተጠሊሙ እዩ። ማሕላ ዝበሃል ነገር የለን። ሎሚ ኤርትራዊ ብዛዕባ ናጽነት ክሓስብ ኣይኮነን፣ ብዛዕባ ነብሱ፣ ነብሱ። እታ ናጽነት ትበሃል እንታይ ማለት እዩ ናጽነት? ሓደ ሕብረተሰብ ሲ፣ ሓደ ህዝቢ ንነብሱ ናጽነት ዘይረኸበ ብዛዕባ ኤርትራ፣ ህዝቢ ኤርትራ ናጽነት ወፂኡ ኢሉ ክዛረብ ኣይክእልን እዩ። እዛ ሃገር እዚኣ ኸዓ ኩሉ ግዜ ቀያሕ ተኸፊልና ኢና። ኣብዚ ሕጂ እዋን ዳንኬራ ንገብረሉ ኣይኮነን። ናጽነትና ነስተማቕረሉ እዋን እዚ ኣብ ኤርትራ ዘሎ ስርዓት ምስ ዝእለ ጥራሕ እዩ። ምኽንያቱ ኢሳያስ ዝጥቀመሉ ሜላታት ወይ ከዓ ሽርሕታት ኣብ መዓልቲ ናጽነት፣ መዓልቲ ሰማእታት፣ መዓልቲ ስውኣት እንዳበለ ነዚ ህዝቢ እዚ ጅሆ ሒዝዎ ኣሎ። እዞም ዞባ ቃዛ ዓንሰባውያን ደንቢያውያን ከዓ ኩሉ ግዜ ታሪኾም ታሪኽ መበለት ስለ ዝኾነ ኩሉ ግዜ ኣብቲ ናይ ምብልትና ወይ ከዓ ናይ ኢሳያስ ኣጉዶ ኣብዮም ኮፍ ኢሎም ዘለዉ። ስለዚ ንሕና ከም ኤርትራውያን ክንሓስብ ይግባኣና። ንሕና ምስዞም ሰባት እዚኣቶም ምሳና ከም ዘይኮኑ ወዲኦም እዮም። ብዕራይ ናብ ዘበለ የብል ዕርፊ ምጽናዕ ጥራሕ ዝብል ጭርሖ ሒዞም እዮም ዝኸዱ ዘለዉ። እዚ ዕርፊ ምጽናዕ ማለት ከኣ ኤርትራ ናብ ዘበለ ተብል ህዝቢ ኤርትራ ዋላ ይጥፋእ ጥራሕ ምስ ኢሳያስ ንኺድ እዮም ዝብሉ ዘለዉ። ንሕና ከኣ ከም ሰብ ካብ ሱር መሰረቱ እዛ ሃገር እዚኣ፣ እዛ ሃገር እዚኣ ሎሚ ብዛዕባ እዛ ሃገር እዚኣ ክንሓሊ የብልናን። ብዛዕባ ህዝቢ ጥራሕ ኢና ንሓሊ። እዞም ኣህዛብ እዚኣቶም ካብ ሱር መሰረቱ ንህዝቢ ኤርትራ ዘድመዩን ኣብ ሓደ ርእሲ ክልተ መልሓስ ዝዛረቡን ኣዴታቶም እሳቶም ዋላ እተን ደቆም። ሕጂ ንኣብነትሲ ሓንቲ ጓል ዓንሰባ እያ እዚኣ። ኣብዚ በዓል ኬሩ ዝበሃል እያ ዓብያ። ክገርመኩም እዩ። ኣብዚ ከዓ በዓል ኬሩ ዝበሃል እያ ዓብያ። ሓንቲ ናይ ናጽነት መዓልቲ ዋላ ሓንቲ ኣፍልጦ የብላን። ምስኪነይቲ እዚኣ ትደፋእ። ብድራግን ብገለን ዝቆሰለት ቆልዓ እያ። ረኣይዋ እዚኣ። እዚኣ ሕጂ ትሪእዋ ዘለኹም ዋላ ሓንቲ ርእሲ የብላን። ኣብ ጋሽ ባርካ ዓቢኻ ሽምካን ሽም ኣቦኻን ጽሒፍካ ዘይትኽእል፣ ሓንቲ መበለት ኣብ ቃታ ተራእዩ ብድራግን ገለን ኩሉ ናይ ጸዓት መሸንቲ ጠቡ ትሓድር ዘላ ምስኪነይቲ ብዛዕባ ናጽነት እንታይ ኣፍሊጥዋ? ሕጂ እንታይ እዩ እቶም ዞባ ቃዛ ዘፍረይዎ ፍርያት ተሊጡ ኮይኑ እዚ እቲ ፍርያት ናይ ዞባ ቃዛ፣ ዞባ ቃዛ ወይ ደንቢያውያን ወይ ዓንሰባውያን ነዚኦም ኣፍርዮምልና። ወላ ሓንቲ ኣእምሮ የብሎምን፣ ወላ ሓንቲ ርእሲ የብሎምን። ከመይ ገይሮም ጥራሕ ንሳቶም እንጆይ ይገብሩ? ከመይ ገይሮም ጥራሕ ብዛዕባ እታ ናጽነት? ናጽነት ሲ እዛ ቆልዓ እዚኣ ሕጂ ናጽነት ተትረክብ ነይራ ኣብዚ ሕጂ እዋን ዓርኪ ሒዛ ናብራኣ ገይራ ገለ ምገበረት። እዚኣ ግን ብድራግን ገለን ርእሳ ብኮ ኮይኑ ወላ ሓንቲ ኣእምሮ የብላን። ሕጂ ነዚኣ ዝቐርባ መን እዩ? ነዚኣ ዝቐርባ ሰብ ኣሎ ሕጂ? ነዚኣ ቀርባ ወዲ ተባዕታይ ነዚኣ ቀርባ ኢልኩም ትኣምኑ? ምናልባት ካብቶም ዞባ ቃዛ ቀርባ ይኽእሉ እዮም። ንሳቶም ሆፕለስ እዮም። ሆፕለስ ስለ ዝኾኑ ሆፕለስ ንሆፕለስ እዩ ዝቐርብ። ኣንተ ካበይ ኢኺ? ካበይ ኢኺ ጓለይ? ኣብዚ ጋሽ ባርካ ዲኺ? ዓንሰባዊት ዲኺ? እወ ናባና ቀረቢ። ሃገራዊት ናባና ቀረቢ። ትሓድሩለን ይፃወቱለን ሽዑ ዕድመኤን ምሉእ ኣብ ጓህን ብስጭትን ይሕልፎ። እዚኣ ሕጂ እንታይ ክትብላ ትኽእል? ወላ ሓንቲ። ሕጂ እቲ ኣብ ኤርትራ ዘሎ ስርዓትን ዞባ ቃዛን ወይ ደንቢያውያንን ዘፍረይዎ ፍርያት እዚኣቶም እዩ። እዚኣ ኣብ ኬርያ ዓብያ ኣሕዋት ኣለዋ። ኣነ ኣብ ገርመካ ኣብ ቤልጅም ሓደ ሓዋ ኣሎ ደዊለይ ከማ ነይሩ ንዓ ሸር ምስ ገበርኳ ማለት እዩ። ንዓ ጆን ትጋገ ኣለኻ፣ እዚኣ ካብ ስድራና ወፃኢት እያ ወፂኣ ዘላ፣ ንነብሳ ክተመሓድር ዘይትኽእል ብድራግን ማርዋናን ርእሳ ላሺ ዘሎ እዩ። ስለዚ ንዮ በላ ንዓና ገለገለ ኢልና ኣነ ኢለ ኣይገርፋን እየ ኣይገርፋን እየ። ምክንያቱ እንታይ ታሪክ እዩ፣ ታሪክ ስለ ዝኾነ። ስለዚ እዞም ዞባ ቃዛ እዞም ደንቢያውያን ኣዴታቶም ሪኦምመን ኢኹም ንእስያስ እንዳምለኻ ሞት ኩናና መይተን ኣብ ሽርሙጥናን ምንዝርናን ዓለም ዝነብራ ዘለዋ ኣዴታት እየን። ምስ ኣዴታትና ኣይርኻና። እዚ ናጽነት እዚ ኸዓ፣ እዚ ናጽነት እዚ ናጽነት ንናጽነታውያን እዩ። ናጽነት ንናጽነታውያን እዩ። ንኣብነት ዕድሚኡ ሙሉእ ተሓቢኡ ዝነበረ ሓንቲ መዓልቲ ተራእዩ ዘይፈልጥ፣ ኣብ መስተ ይረኣይን እዩ፣ ኣብ ገለ ኣይረኣይን እዩ እንዳበልኩም ትዛረብሉ ዝነበርኩም ሰብኣይ ፊሊጶስ ማለት እዩ። ኣብ መጨረሻ እዚ ኩሉ ገበን ፈጺሙ፣ እዚ ኩሉ መንእሰይ እንዳሃለቐ ከሎ፣ መንእሰይ ኤርትራስ ኣብ ምንታይ ራእይዎ? ናለኩም እዚ ጀጋር ራእይዎ። ንመንእሰይ ኤርትራ ኣብዚ ሕጂ እዋን ኤርትራዊት ኣደ ኣብ ዘይትፈልጦ ወዳ ኣብ መሬት ትግራይ ደሙ እንዳሰተየ ከሎ እሱ ግን እንታይ ተራእይዎ? ዓርኩ ሕልፎት ወረደ ሰምሃር እንዳበለ ደርፍ ኣሎ ማለት እዩ። ምስቶም ደረፍቲ ይስዕሳዕ ኣሎ። ምክንያቱ መንእሰይ ኤርትራ ኣብ ትግራይ ክሳዱ ይቁረጥ፣ ደሙ ይስተ፣ ሞት ክናና ይመውት በዓል ዘኽተቶ እሱ ከዓ ይዕንድር ኣሎ። እዞም ኣብ ትሪእዎም ዘለኹም ብምሉኦም ጀነራላት፣ ብርጌዳት ጀነራላት፣ ኮሎኔላት ብምሉኦም ደቂ ደንቢያ እዮም። ዞባ ቃዛ እዮም። እዞም ዞባ ቃዛ እዚኣቶም ብዛዕባ ህዝብን ሃገርን ከመይ ገይሮም ነብሶም ሰርቫይቭ ይገብሩ እምበር ብዛዕባ ህዝቢ፣ ብዛዕባ ወለዶ፣ ብዛዕባ ካልእ ዋላ ሓንቲ ኣፍልጦ የብሎምን። ዋላ ሓንቲ የብሎምን። ኣፍልጦ ዘይኮነስ they don't care፣ ኣይግድሶምን እዩ። ስለዚ ንሕና እንታይ ኢና ክንገብር? በዓል እዚ ድርባይ እዚ ሕጂ ፍሊቆስ ትሪእዎ ዘለኹም ዕድሚኡ ሙሉእ ተሓቢኡ ዝኸይድ ሰኽራም እዩ። ውሽጢ ውሽጢ እዩ ዝኸይድ ግን ኣይረኣይን ነይሩ። ሎሚ ግን ኣግሂዱ ሰኺሩ ጠረው ኢሉ ሰትዩ ከሎ ተራእዩ ማለት እዩ። ሕጂ እንታይ ሚስጢር ተሓቢጡ ኣይዕበጥን እዩ። እዛ ናጽነት እዚኣ ንሕና ኣያታትና ከፊልናላ፣ ኣያታትና ጎዮምላ፣ ባዕልና ከይድናያ። ካብዛ ናጽነት እዚኣ ግን ዝረኸብናዮ ዋላ ሓንቲ ነገር የለን። ናጽነት መጺኡ ማሕለኦም ተጠሊሙ፣ ንናጽነት ዝመጸ ተጋዳላይ ስንኩል ተረሺኑ፣ G15 ኣብ ዝኣተዎ ዓሪቦም ኣብኡ ከለዉ ክንደይ ሰባት ተረሺኖም። ናጽነትሲ ህዝብኻ ባዕልኻ ካብ ዓድኻ ሃዲምካ ወጺኻ ኣብ ስደት መጺኻስ ሕጂ ኣብዚ መዓልቲ ናጽነት ኢልካ ክትኸብር ሃየንታ እዩ። ስለዚ እዞም ዞባ ቃዛ ወይ ከዓ ደንቢያውያን ወይ ዓንሰባውያን ዝበሃሉ እሳቶም እዮም ኣብ ወፃኢ ኮይኖም እሳቶም ጥራሕ እዮም ኣብዒሎሞ። ምናልባት ሓደ ሓደ ባንዳታት ናይ ኤርትራውያን ናይቶም ካልእ ኣውራጃታት ክህልዉ ይኽእሉ እዮም። ኩሉ ግዜ ኣብ ሓደ ሃገር ባንዳ የለን ኣይኮነን። ባንዳ ክህሉ ናይ ግድን እዩ። ምክንያቱ ኩሉ ግዜ ከዳዕ፣ ለኽባጥ፣ ሓሳዊ ዋላ ኣብ ግዜ ሰውራ ኤርትራ እቶም ደንቢያውያን ዓንሰባውያን ዝበሃሉ መብዛሕትኦም ግዜ ተሪኻዮም ኣብ ደርግን ኣብ ጀብሃን ኣብ ጋል እምበር ህዝባዊ ግንባር ኣይፈልጥዎን እዮም ወይ ከዓ ሰውራ ኤርትራ ኣይፈልጥዎን እዮም። ስለዚ ሎም እንታይ እዮም ክገብሩ? እቲ ናይ ቀደም ዝነበረ ታሪክ ደምሲሶም ወይ ክድምሰስ እንድሕር ዳ ኮይኑ ናብ ኢሳያስ ክፅግዑ ኣለዎም። ናብ ኢሳያስ ተፀጊዖም ታሪኾም ክእርሙ ክእሉ ኣለዎም። ታሪኾም ክሓኩ ክእሉ ኣለዎም። እዚኣቶም እዮም እዞም ሽለት ዝኾነ መልሓስ ዘለዎም። ዋላ ንክዛረበሉ ዘይኮንካ እቲ ቋንቋ ናቶም ሲ ዋላ ንክሸነሉ ከማን ዘፀግመካ፣ እዚኣቶም እዮም ምስ ኤርትራውያን ኮይኖም ምስ ኢሳያስ ኮይኖም ኣብ ከምዚ ዓይና ኣውዲቖምና ዘለዉ። ስለዚ ናጽነት እንታይ ማለት እዩ? ዞባ ቃዛ ከመይ ገይሮም እዮም ካብ ነዚ ናጽነት እዚ ዘብዕልዎ ዘለዉ? ናጽነት ረኺቦም ድዮም ናይ ብሓቂ ካብ ካልእ ሰብ? እንድሕር ናጽነት ኣለዎም እንተኾይኑ ኣብ ኤርትራ ኮፍ ዘይብሉ ስለምንታይ ናብዚ መጺኦም? ናብዚ ዘምፅእ እንታይ ነይርዎ? ሓደ ህዝቢ እኮ ናፅነት ተድልይዎ እንተኾይኑ ኣብ ዓዲ እዩ ኮፍ ዝብል፣ ኣብ መሬቱ እዩ ኮፍ ዝብል። ናፅነት ዘይብልካ ብኩርማጅ ናይ ኢሳያስ እናገፋሕካ መፂኻ፣ ኣብ ሊብያ ኣቲኻ ብዕራባውያን መዓኮርካ እናተነኽነኽካ መፂኻ፣ ኣብዚ መፂኻ ኢሳያስ ከምዚ በዲሉኒ፣ ኢሳያስ ከምዚ ኢሉኒ ኢልካ ወረቐት ኣሳሊም ሓቲትካ ወይ ከዓ ፎርሙላ መሊእኻ ወረቐት ምስ ወሰድካ ምልስ ኢልካ ናብ ኢሳያስ ምምላስ እንታይ ትርጉም? ስለዚ ዓማፂ ህዝቢ ዓማፂ ስርዓት ትፈጥረሉ። ህዝቢ ኤርትራ ዓማፂ ስለ ዝኾንካ ዓመፅ ኣብ ጎንኻ ኣሎ። ወይ ከዓ እቲ ኢድ ፀናሒ ሸናሒ ዝበሃል ተግባራትካ ርእዩ እቲ ንስኻ ትኣምነሉ ኣነ ሃይማኖት የብለይን ሃይማኖት ኣለኒ ኢኻ ትብል ሓሶት እዩ። ግን ሓሶት እዩ። ህዝቢ ኤርትራ ሃይማኖት ኣለኒ እንተኢሉ ንዓይ ሓሶት እዩ። ምክንያቱ ሓደ ሃይማኖት ዘለዎ ሕብረተሰብ ኣብ ሓደ ርእሲ ክልተ መልሓስ እንዳተዛረበ ምስዞም ጀላጅል ከዓ ሃይማኖት ዘይብሎ፣ እዞም ጀላጅል ኣኽረርቲ ኣግረሲቭ ወይ ከዓ ራዲካል ንሳቶም ይሕሹ ካባኻትኩም። ምክንያቱ ንሳቶም ኣላሁ ኣክበር ኢሎም ኣብ መስጊዶም ሃይማኖቶም የብሉ ኣለዉ። ብዛዕባ ሃገር they don't care፣ ሃገር ጉዳዮም ኣይኮነ። ንሳቶም ሃይማኖቶም ጥራሕ እዮም ዝኣምኑ። እስኹም ግን ሃይማኖት ኣለና ትብሉ፣ በቲ ሓደ ሃገራዊና ትብሉ፣ ሃገር ድበት ከዲንኩማ፣ ሃይማኖትኩም ኣልዕል ኣቢልኩም ኣቐሽቲ ሒዝኩም ትኸዱ። ነቶም ኣቐሽቲ ሓሶም ንዓና ፎርሙላ ምልኡልና ከም እንዳገሩ። እዚ ድዩ እቲ ሃይማኖትኩም? እዚ ድዩ እቲ ሃገራውነትኩም? እዚ ድዩ እቲ ናጽነትኩም? ስለዚ ናጽነት ናይ ኤርትራ ዋላ እቲ ናጽነት ኣያታት ዝኸፈሉ ኣይከሓድ። ንሕና ጎይናሉ ኢና፣ ዓሌትና ኣትሪፍናሉ ኢና፣ ባዕልና ነዛ ናጽነት እዚኣ ሓመዳ ልሒዝና ኣምጺናያ ኢና። ናጽነት ግን የብልና ንሕና። ኣብ ኤርትራ ናጽነት ኣለኒ ዝብል ሕብረተሰብ ተልዩ እንተኾይኑ ንኤርትራ ጥራሕ ክምለስ ዝኽእል። ምኽንያቱ ኣብ ኤርትራ ናጽነት ኣሎ። ስለዚ እዞም ዞባ ቃዛ ወይ ከዓ ደንቢያውያን ኩሉ ግዜ ካብ ስር መሰረቱ ኣካይደኦም ሓደ እዩ። እሳ እታ መገዶም፣ ካልእ መገዲ ዝበሃል ነገር የብሎም። ናይ ኢሳያስ ጃልባ እንተጥሒላ ምስኣ ክጥሕሉ እዮም። ስጋብ ናይ ኢሳያስ ጃልባ ትጥሕል ግን ኣብ ጎኒ ናይ ኢሳያስ ከም ዘለዉ ጥራሕ እዮም ንዓና ከብሉና፣ ክነግሩና ዝኽእሉ። ስለዚ እንታይ እዩ መዓልቲ ናጽነት ዝበሃል ኣብ ኤርትራ ንዓና መዓልቲ ባርነት እዩ፣ መዓልቲ ጊልነት እዩ። ን30 ዓመት ህዝቢ ኤርትራ ብጎረሩ እዩ ተታሒዙ። እተን መዓልቲ ናጽነት ወይ ከዓ ኢሳያስ ዝጥቀመለን ሜላ መዓልቲ ናጽነት፣ መዓልቲ ሓርነት፣ መዓልቲ ሞዴስ፣ መዓልቲ ሃማድኤ፣ መዓልቲ ገለ እንዳበለ ንሰብ ጅሆ ሒዝዎ ኣሎ። ኣበይ ኣሎ ናጽነት? ናጽነት ዝመጸ ተጋዳላይ ንኣብነት ሲ ናጽነት ዘምጽኡ ተጋደልቲ ከም በዓል ተኸስተ ሃይለ፣ ከም በዓል መስፍን ሓጎስ ናጽነት ረኺቦም ድዮም? ሰብ ዘይኮን ናጽነት ኣምጺኦም እዛ ሃገር እዚኣ ናጽነት ረኺቦም? ኣብ ስደት ደይኮኑ ዝበልዩ ዘለዉ? ኣለይቲ ስኢኖም ምርኩስ ሒዞም ደይኮኖም ዝነብሩ ዘለዉ? ካልእ ነቲ ህዝቢ እስከ ግደፎ፣ እቶም ንናጽነት ዘምጽዋ። ህዝቢ ኤርትራ ናጽነት ሓንቲ መዓልቲ ረኺብካ ኣይትፈልጥን ኢኻ። ካብ 1970 ስጋብ 91 30 ዓመት ወይ 20 ገለን ዓመት ዝኸደ ብረታዊ ቃልሲ ኣንጻር ደርጋውያን፣ ናጽነት መጺኡ ተባሂሉ ፍረ ጻዕርኻ እዩ ህዝበይ፣ ጸሓይካ በሪቓ እያ ኢለለይ፣ መርሃዊ ረኺባ ዕባይ ኣስመራ ተባሂሉ ተሳዕሲዑ ተሳዕሲዑ ንጽባሓይቲ መዓልቲ ርእይ ተበልካስ ስንኩላን ክርስሽኑ ርእይ ተበልካስ እስኹም ዓዋሉ ደቂ ኣስመራ ኢኹም ተባሂሎም ብኽሳዶም ሓኒቖም ኣብ ጉድጓድ ከእትዎም ገለ እዚ ኢና ርኢና። ኣበይ ኣሎ እቲ ናጽነት? ናጽነት ዘብዕል ሕብረተሰብ እኮ ናጽነት ምስ ዝረክብ እዩ። ናጽነት ካብ ስኢንካ እኮ ኢኻ ስደተኛ ናይ ኣውሮጳ ኮንካ ባኒ ትልምን ዘለኻ ወይ ባኒ ክትልምን ተገዲድካ ዘለኻ ሕብረተሰብ ኢኻ። ስለዚ ኣበይ ዘሎ እቲ ናጽነት? ናጽነት ከምዚ እዩ። ናጽነት ዘለዎ ሕብረተሰብ ከም ድልየቱ ዝዛረብ፣ ከም ድልየቱ ይሰርሕ፣ ንሃገራዊ ኣገልግሎቱ ብግቡእ ክገብር ኣለዎ። ምኽንያቱ ወዲ ሃገር ተኾንካ ሃገራዊ ኣገልግሎት ትገብር ኢኻ። ናሽናል ሰርቪስ ኣብ ኩሉ ዘሎ እዩ። ግን ስጋብ ከም ድሌቶም ኣይኮነን። ገደብ ዘለዎ ሃገራዊ ኣገልግሎት እዩ። ስጋብ ዓመትን 2 ወርሕን፣ ዓመትን 4 ወርሕን፣ ስጋብ 6 ወርሒ በሎ። እዚ ግቡእ ሓደ ናይ ናሽናል ሰርቪስ ዘገልግሎ እዩ። እሱ ግን ናሽናል ሰርቪስ ኢሉ ኣውጁ ንመሓላሉ እዩ ዝወስደካ። ንኹሉ ግዜ 6 ዓመት፣ 7 ዓመት፣ 10 ዓመት፣ 20 ዓመት፣ ስጋብ 19 ዓመት፣ 20 ዓመት ዝገበሩ ኣለዉ ሕጂ። ተረዲእኩም ኣሎ? ስለዚ እንታይ እዩ ዘለኹ? ናጽነት ዘይብልካ ልዕል ኣቢልካ በዓል ናጽነት ክትከውን ትደሊ? ናጽነት ንሕና ምስዞም ዞባ ቃዛ ወይ ደንቢያውያን ቀደም ነጊረኩም እያ ኣነ። እዚኦም ኤርትራውነት እምነት የብሎምን። እዚኦም ካብ ኤርትራ ቀደም ወፂኦም እዮም። እዚኦም ቀደም ራዛ ናይ ኣቦ ሓዛ ሓመድ እንድሕር ዳ ስጋ መሬት ተዓሊባ ሓመድ ሒዛ እያ ትስእ። እዞም ሰባት እዚኣቶም ከዓ ኣምሓሩ ስለ ዝኾኑ ምስ ኣምሓሩ እዮም ዝኾኑ። እምበር እዛ ሕጂ ትማል ተደረፈት ደርፊ፣ ኣስናነን ወዲአን ጻዕዳ ዓለባ ገይረን መዓኮረን ጥራን ጢን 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 ዘብልኦ ነበራ። ናይ ጆን ብላክ መለኪኖ ክረኽበን ነይርዎ ብጢዘን ማለት እዩ። እምበር እዚኣተን ነዚአን ሰብ ዝቐርባን ኣይኮነን። እቶም ዞባ ቃዛ ውርሻኦም እዚ እዩ፣ ካልእ ወላ ሓደ ውርሻ የብሎምን። ኣብ መጨረሻ ከዓ ነዛ ሃገር እዚኣ ዓሂሎም ተፊሎምላ እዮም። ብዛዕባ ሃገር they don't care፣ ብዛዕባ ህዝቢ they don't care። እሳቶም ከመይ ገይሮም ናብ ኢትዮጵያ ዓባይ ኢትዮጵያኦም ይምለሱ። ሓንቲ ኢትዮጵያ ኣንድነታውያን ኣተሓሳስባ እቲ ናይ ቀደም ዝነበረ እሱ እዩ። ካልእ ዋላ ሓንቲ የብሎም። ስለዚ ካብ ሱር መሰረቱ ንሕና ነዚ ናጽነት ዝበሃል ካብ ሕጂ ኣብዘይ ንቡር ዝነብር ዘሎ ሕብረተሰብ ብዛዕባ ናጽነት ከኽብር ኣብ ወጻኢ ኮይኑ ብጓሂ እንዳተሰቃየ ከሎስ ናጽነት ኣለኒ ኢሉ ዝኣምን ተልዩ ተኮይኑ ዓዱ ክምለስ ክኽእል ኣለዎ። ኣብ ኤርትራ እንድሕር ደኣ ናጽነት ኣሎ ተኮይኑ ኣብ ኤርትራ ከድካ ነቲ መዓልቲ ናጽነት ተኽብሮ። ኣብዚ መጺኻ ስለምንታይ ከምኡ ትገብር? እቶም ካልእ ነቶም ባንዳታት እየ ዝብለኩም ዘለኹ። እቶም ካልእ ካልእ ኣብ ኣውራጃ፣ ናይ ካልእ ኣውራጃታት። ብዛዕባ እዞም ዞባ ቃዛ ግን፣ ዞባ ቃዛ ስለ ዝኾኑ፣ ብምንዝርና፣ ሽርሙጥና፣ ዕውልና፣ ሓሶት፣ ጸለመ፣ እዚኣ እያ እታ ናቶም። ካልእ ዋላ ሓንቲ የብሎምን። ካልእ ዋላ ሓንቲ የብሎምን። ስለዚ ምስዞም ሰባት እዚኣቶም ኣነ ከም ጆን ብላክ ነዚ መንእሰይ ጸላእቱ ንህዝቢ፣ ብፍላይ ንህዝቢ ኣከለጉዛይኹም ሰራየ ጸላኢ መን ምዃኑ ነጊረኩም እየ ኣነ። ንሳቶም እዮም እቶም ቀንዲ ጸላእቲ። ሕጂ ኸኣ እዛ ሃገር እዚኣ ብዛዕባ እዛ ሃገር እዚኣ ንሕና ሕጂ ኣብዚ እዋን እዚ ንሓስበሉ ጉዳይ ኣይኮነን። ኣነ ብዛዕባ እዛ ሃገር እዚኣ ኣይሓስብን እየ። ምኽንያቱ እዛ ሃገር እዚኣ ዘይምሕሽ ሰበይቲ እንታይ እዩ? ንሃገር ንሃገር ኢሎም ዝወደቑ ትርጉም ኣይረኸቡን። ኤርትራ ትበሃል ሓንቲ ሃገር ኣላትና። እዛ ኤርትራ እዚኣ ብኽንደይ ጀጋኑ ዝመጸት እያ። ግን መሓላኣ ተጠሊማ፣ ተደኒሳ፣ ሕቖኣ ተሰይራ ትነብር ዘላ ሃገር ስለ ዝኾነት፣ ንሕና ነቲ ህዝቢ ከመይ ጌርና ኣብ ሓደ መጺና ምስ ህዝቢ ክንሰርሕ እንተዘይኮይኑ፣ ሎሚ ብዛዕባ ኤርትራ ተሸጊርና፣ ብዛዕባ ኤርትራ ሓሲብና፣ ብዛዕባ ኤርትራ፣ ኤርትራ እንዳበልና ክንዝምር ኣይኮናን። ኤርትራ ኦልረዲ ኢዝ ዳን፣ ኣብቂዓ እያ። ሎሚ ኤርትራ ነቲ ተሰዋኣላ ዘይኮነ፣ ነቲ ካብኣ ሃዲሙ ዘሎ ሕብረተሰብ ቀደም ዝጠለማ ንዑ ትኸውን ሃገር እያ። ስለዚ ጠላም ስለ ዝኾነት ኣብ ልዕሊ ጠላም ንሕና ክንጠልም ኣይኮናን። ንህዝብታትና ግን ክነረድእ፣ ክንምህር ግቡእና እዩ። ከምኡ ዝብል እምነት እዩ ዘለና ኣነ። ስለዚ እዚ መዓልቲ ናጽነት ዝበሃል ንዓና መዓልቲ ባርነት እዩ። መዓልቲ ሽግር እዩ። ናጽነት ዓመት ዓመት፣ ዓመት ዓመት ናጽነት እኮ፣ ናጽነት እትነብረሉ እዩ ናጽነት እምበር፣ ኣብ ደገ ኮንካ ብምስሊ ብማዕዶ እትሪኦ ናጽነት፣ ናጽነተይ ኢልካ ክትኣምን ኣይትኽእልን ኢኻ። ካብዚ ናጽነት ኤርትራ ትኣምኑ ወይ ከዓ ተኽብሩ፣ ኣብዚ ኣብ ዘለኹም ኣውሮጳ ሂቦምኹም ዘለዉ ናጽነት፣ ካብታ ወረቐት ዝወሰድኩምላ እትነብሩሉ ዓመት ዓመት ዘኪርኩም ነቲ ናጽነት ንዑ እንተተብዕልዎ ወይ ንዑ እንተተኽብርዎ ምሓሸኩም። ንኣብነት ኣነ ሆላንድ መፅየ ኣለኹ፣ ካብታ ወረቐት ዝሃቡኒ ግዜ ስጋብ ዓመት ዓመት ዕለት ክንድዚ እኮ እየ ወረቐት ተዋሂበ። ነዚ ከብዕሎ ክኽእል ኣለኒ። ነዚ እየ ዘብዕሎ እምበር ናይ ኤርትራ ደኣ እሞ ናጽነት ወፂኡ ተባሂሉ ተራእዩ፣ ዳሕራይ ከኣ ሰብ ተጓሒጡ ተቆጥቂጡ ገዲፍካያ ዓዲ ወፂኻ ሃዲምካ መፂኻ። ስለዚ ኣበይ ዘሎ እቲ ናጽነት? ናጽነት እንታይ ማለት እዩ ኸ? ናጽነት ዘይብልካስ ኣልዕል ኣቢልካ ብዛዕባ ናጽነት ትዛረብ? እዚ ኸኣ እቲ ኣብ ኤርትራ ዘሎ ስርዓት ብመደብ ነቶም ናቱ ኮራኹርን ዋህዮታትን ውሽጢ ውሽጢ ገይሩ ኣራኺቡ ነዚ ጉዳይ እዚ ብኤምባስን ብቆንስልን ክረአ ከም ዘለዎ እዩ ተገይሩ። ሕጂ ንኣብነት ኣብ በዓል ኣሜሪካ ላይፍ የሕልፍዎ ነይሮም ኣብ ሓደ ሃንገር ወይ ከዓ ዕፁው ገዛታት ወይ ኣዳራሽ ኮይኖም ገለ። ሕጂ እቲ ምትላል ኣመሎም እዩ። ህዝቢ ኤርትራ ናጽነት ረኺቡ ይፈልጥን እዩ። ንናጽነት ኢሎም ዝመጹ ሰባት ወዲቖም እዮም። ብዛዕባ ናጽነት ሕጂ ኣነ ዝሓስቦ ነገር የብለይን። ናጽነት ኣይኮነን። ናጽነት መጺኡ ኣብ ሓርነቱ ርእይቶ ክህብ ዘይክእል ሕብረተሰብስ ኣብ ስደት መጺኻ ናይ ጸዓዱ ባኒ እንዳለመንካ፣ ሞያ ዘይብልካ፣ 24 ሰዓት ኣብ ዓራት ተኾይጥካ እንዳሓደርካ ናጽነት ኣለኒ ኢልካ ኣብ ዳንኬራ ክትገብረሉ ብጣዕሚ እዩ ዘሕዝን። ብጣዕሚ። ሕጂ ኣነ ናጽነት ቀደም ከም ሰብ ሳዕሲዐሉ ይፈልጥን እየ። ግን ናጽነት ከም ዝመጸ ሓደ ሓደ ግዜ ተዘክሮታት የብል ነይረ። ሎም ግን ኮምፕሊትሊ ደምሲሰ እየ። ምኽንያቱ ኣበይ ዘሎ ናጽነት እዩ? ነቶም ናጽነት ዝወደቑ ኢሎም ኣዲኦም ትፈልጦ፣ ኣዲኦም ትደፋእ፣ መሓሎም ዝተጠልመ ጀጋኑ ተጋደልቲ ንዓቶም ይሓዝነሎም እየ ኣነ። ይሓዝነሎም። ምኽንያቱ እዛ ሃገር እዚኣ ንናጽነት ኢሎም ወዲቖም ከብቅዑ መሓሎም ተጠሊሙ ኣብዚ ሕጂ እዋን ደቆም ናጽነት ኣይረኸቡ። የሕዋቶም ናጽነት ኣይረኸቡ። እሳቶም መሓሎም ተጠሊሙ ጀጋኑ ተባሃሉ። ንሽም ግን መዓልቲ ሰማእታት፣ መዓልቲ ሓርነት፣ መዓልቲ ናጽነት፣ መዓልቲ ጅግንነት እንዳተባሃለ እቲ ስርዓት ጥቀመሉ ሕጥቦ ጭርሖ እዩ። ነዚ ሕጥቦ ጭርሖ እዚ ንሕና ክነፍርሶ ክንክእል ኣለና። ሎሚ ኣብ ወጻኢ ኮንካ ብዛዕባ መዓልቲ ናጽነት እንድሕር ደኣ ተብዕል ኣለኻ ወይ ተኽብር ኣለኻ ተኾንካ፣ ኣደኖ ነብስኻ ኣይፈተሽካያን ኣለኻ ማለት እዩ። ኣይፈለጥካያን ነብስኻ። ስለዚ እዚ መዓልቲ ናጽነት ዶ መዓልቲ ሓርነት ገለገለ ኢልኩም ትዛረብሉ ሓሶት ስለ ዝኾነ፣ እቶም ናይቶም ደምበያን ኣመልኩም እዩ። ነቶም ደምበያን ኣነ ዋላ ሓንቲ ኣየብለልኩም እዩ። ንዓስ ክሰማም ኢሉ እኮ ኢልካ ዘሎ። ስለዚ እታ መዓልቲ ዳንኬራ ክትገብሩላ ዝሓደርኩም፣ ብፍላይ ከዓ እቶም ደንቢያውያን ዞባ ቃዛ፣ ንስኻትኩም ኤርትራውያን ከም ዘይኮንኩም ኦልሬዲ ነጊርኩምና ኣለኹም። ብዛዕባ እንተዘይኮይኑ ካልእ ወላ ሓንቲ የብልኩም። ንስኻ ማሚሎ ቢልክ ዘለኹ። ሃሎ። ፎክ ይብልካኒ። እንታይ ኢልካ ደውለለይ ኢልካኒ? ራእይ ሕጂ እዚ ካብዞም ደንቢያ እዩ ራእይዎ። ካብዞም ዞባ ቃዛ እዩ። እንታይ ይገብር ኣሎ ትሪእዎ ኣለኹም? ደውለለይ ኢሉኒ። ራእይዎ፣ እዚ እቲ መዓንጣ የብሎምን፣ ሓሞት የብሎምን፣ ክዛረቡ ዓቕምን ብቕዓትን የለን። ራእይዎ ሕጂ ኢዱ ፋክ ዩ ዝብለን ዘሎ። ፋክ ዩ ቱ ማዘርፋከር። ነታ ብግምጥልሽ ዝወለደካ በል። ከይዱ እዚኣ፣ ነዚኣ ክወስድ ኢሉ፣ ሓፋስ ክወስድ ኢሉ ይመጽእ፣ ካልእ ኣይኮነን። ነቲ ሓፋስ ክወስድ ኢሉ ናባይ መጽኡ ማለት እዩ። ስለዚ እቲ መዓልቲ ናጽነት ዶ መዓልቲ ገለ ትብሎ ዘለኹም፣ ህዝቢ ኤርትራ መዓልቲ ናጽነት ረኺቡ ይፈልጥ፣ መዓልቲ ሓርነት ረኺቡ ይፈልጥ። ኣብ እስሪ ቤት ዝነብር ዘሎ ሕብረተሰብ እዩ። ነቲ እስሪ ቤት ካብ ባዕልኻ ተስተማቕሮ ወይ ከዓ ክትዝክሮ ካልእ። ካልእ ግን ዋላ ሓንቲ የብልካን። ኣብ ትበጽሖ ነገር ከዓ የለን። ስለዚ እዛ መዓልቲ ናጽነት ትበሃል ንህዝቢ ኤርትራ ንዕድሜ ሙሉእ፣ ማለት ኣደ ኤርትራዊ ሲ እንታይ ትገብር? ትርጉም መዓልቲ ናጽነት ዘይትፈልጥ ሲ፣ ነዛ መዓልቲ ናጽነት ተቕዘምዝመላ፣ ትበኸየላ፣ ትነብዓላ፣ ገለ ትብለላ። እንታይ ማለት እዩ ናጽነት ኢልካያ ግን ዋላ ሓንቲ መልሲ ክትረክብ ኣይትኽእልን እያ። እንታይ እቲ ናጽነት? ናጽነት በየን ኢኺ ረኺብክዮ? ናጽነት ኣለኪ ኢልካያ ክትምልሰልካ ኣይትኽእልን እያ። ስለዚ እንታይ እዩ ዘለኹ ኣነ? እዚ መዓልቲ ናጽነት ዶ መዓልቲ ሓርነት፣ መዓልቲ ሞዴስ ሃማደኤ ገለ ተባሂሉ ዝመጽእ ጭርቃን ንሕና ኣይክንጥቀመሉ ኢና። ንዓስከ፣ ኦኬ፣ ደውለልካ እየ፣ መን እያ ደውለለይ ትብለኒ ዘላ? ንዓስከ በለኻ የማነ ገለ ኢልካ ዘሎ። ንዓስከ ንዓኻ ድውለልካ እየ። ድውለልካ እየ። ብፍላይ እቶም ዞባ ቃዛ እስከ ሃይ በሉኒ። እቶም ዞባ ቃዛ፣ ዞባ ቃዛ እየ ደልየ። መርሓባ። ሰላም ድዩ? እንታይ ደኣ ሸፊንካ እቲ ገጽካ? ከይትፈርሕ ኢለ ገጸይ ሾያ ክስታይ፣ ሀ? ኣነ ዘየፍራሕኩኻ፣ ኣነ ዘየፍራሕኩኻ፣ ገለ መስል፣ ኣነ ዘየፍራሕኩኻ፣ ንስኻስ ከመይ ጌርካ ትፈርሕ? ያላ፣ ይተሓባበር። ኣንዳ፣ እስኻ ዳ ሽኮር እንዲኻ ኣብ ቅድመይ፣ ኣንዳ ካባኻ ወድ፣ ሀ? ጆን። ሕራይ በል፣ መዓልቲ ናጽነት እንታይ ንዓኻ በል፣ ተዛረብ፣ ዲያማ። ንዓቲ ናጽነተይ ንዓይ ዳ ትርጉም የብሉ። ኣነሲ፣ ኣሕዋተይ ከማን ሓወቦይ የብለይ፣ ኣኮይ የብለይ፣ ነዛ ሃገር ኣነ ንዓኻ ኤኒወይስ፣ ክድግፈካ ኢለ መፅየ። ፕላስ ከዓ እቲ ፃረፎ ከዓ ሲ ተተቋርፆ። ንዓይ ናፅነት ሓደ ትርጉም የብለይ እንዲ፣ ግን፣ ብዙሕ ግዜ ክፀርፍ ሰማዕካ ኣሎ። ከምዚ፣ ሰብ ምሻሉ ከምዚ ኣውራጃ፣ ከምዚ እዚኦም ዞባ ማእኸል፣ ከምዚ ዶ፣ ከምዚ ገለ ትብል ኣለኻ እሞ። ዞባ ቃዛ፣ እዎ፣ ዞባ ቃዛ፣ ዞባ ቃዛ በሎም። ኣነ ዞባ ቃዛ እየ ንባዕለይ፣ ሰሚኻኒ? ዞባ ቃዛ ዲኻ? ኣዋ፣ እሞ ብኸመይ ኢኻ ደሓን ኢኻ ዘላ? ኣቐብሎ። ዞባ ቃዛ፣ ኣየ ቃዚኖ። ቃዚኖ መቸም ክትፈርሓ መዓት ኢኽን። ኣይ! ኣታ እስማዓኒ ናይ ሕማም። ንሕና ደኣ እሞ ሰሚኻኒ፣ ተይድና ንነፍር፣ ተይድና ንወፍር፣ ተይድና ንነግር፣ ተይድና ንቑም ደቂ። ሰሚኻኒ? ኩሉ ክንገብር ንኽእል ኢና። እንታይ እየ ክብለካ ደልየ ግን፣ ነዚ ኩሉ ህዝቢ ኣይትለኩሞ። ሰሚኻኒ? ኩሉ ሰብ ሓደ ይኮን። ኖ፣ ኖ፣ ኣነ ኣብኡ እየ ተወሊደ እምበር፣ ኣብኡ ይኮነን ዓደይ። ኣነስ ኣብ ዓዲ ቀይሕ እዩ። ኤኒወይ፣ እንታይ ክብለካ ደልየ ግን፣ ሰብ ግን ንኩሉ ኣይትለኩሞ። ሰሚኻኒ ሓቢቢ? ሓቢ በሊዕካ ግምጥል በል። ግምጥል በል። ናውዛ ድርባይ። ያላ፣ ሃይ በሉኒ፣ እቶም ዞባ ቃዛ፣ ዞባ ቃዛ። I love ዞባ ቃዛ ሎማዓንቲ። ምሳሓትክን እዩ ሎማዓንቲ ባእሰይ። ዞባ ቃዛ፣ ሃይ በላኒ። ዞባ ቃዛ፣ ደንቢያውያን፣ ንዓኻትክን እየ ደል ዘለኹ ኣነ። ደጀን እስከ ንዓኻ ደጀን እንካ እስከ። ሃይ በላኒ ዞባ ቃዛ። ሕጂስ እንታይ ዝብለኒ ዘሎ እዚ? ተሰዋ ሓዊ የብለይን ኢሉኒ። ናብ ሰውራ እንታይ ደኣ እሞ? ሰላም። ሰላም፣ ሰላም። ኣቦሰኒ። መርሓባ። መዓልቲ ናጽነት ከመይ ኢኻ ትሪኣ? መዓልቲ ናጽነት ደኣ እሞ እንታይ ተሳኢኑ ሃገር? እ? እንታይ ዝተሳእነ ኣሎ? እንታይ ተሳእነ ኣሎ? ዘይቲ ስርዓት እዩ ቁሩብ ትርር ኢሉና፣ እቲ ሓቂ ስለ ዘይንኣምነሉ ኢና እምበር። ተረዲኣኒ? ጆኒ። እስከ እቲ ገጽካ ሓፍ ኣብሎ ቁርተይ፣ ደስ ከርእየካ ከኣ ገጽካ ቁርተይ፣ ኣጆኻ፣ ኣጆኻ፣ ዞባ ቃዛ፣ ኣጆኻ ኣይትፍራሕ። መዓንጣ ግበር፣ ሓፍ በል፣ ሓፍ ገጽካ ቁርተይ። ሓፍ፣ ሓፍ፣ ዓይኒ ሰብ ብዙሕ ኣይኮነን እዩ። ሕጂስ ናጽነት ኣሎ ማለት እዩ። ኣብ ኤርትራስ ናጽነት ኣሎ ማለት እዩ። ናጽነት ኣሎ፣ ግን ስርዓት የብልናን። ናጽነት እሞ ክንደይ ኣሰዊና ትፈልጥ? ናጽነት መጺኡሲ ስርዓት እዩ ዘይብልና፣ ተረዲኻኒ? ክሓተካ እስከ፣ ናጽነት ተዝህልወካ ስለምንታይ ኣብ ኣውሮጳ መጺኻ ተደርቢኻ ኣለኻ? ኣይተደርበኹን፣ ኣምላኽ ይመስገን፣ ተረዲኻኒ? እንታይ ደሊኻ ወጺኻ ኣብ ኤርትራ ብለካ ኣለኹ። I'm asking you, give me answer, please. ኦኬ፣ ኣነ እቲ ስርዓት እዩ ስለ ዝተረረ፣ ተረዲኻኒ? ኣየናይ ስርዓት? ስርዓት እቲ ሕግስ ተሪሩ። እስኻ ካብቶም ዞባ ቃዛ እንዲኻ ሓቀይ? ዞባ ቃዛ ኢኻ ምሽ? እንታይ ዞባ ቃዛ ኸ? እንታይ ማለት እዩ? ዞባ ቃዛ ደኣ ደንቢያዊ ዓንሰባዊ። ደንቢያዊ ከማኻ። ደንቢያ ኢኻ ምሽ? ከማኻ እየ፣ ከማኻ። ከማኻ፣ ከማይ ኮይንካ ኣይትፈልጥን ኢኻ። ከማኻ ዝበለ ወዲ ኣኮለ ግዛ የብለይን ኣነ። ሓደ ምሽ ዝኾነ ወዲ ኣኮለ ግዛ የብለይን። ናጽነት፣ ኣያታትካ ናጽነት ኣምጺኦም፣ ኣዴኻ ናጽነት ክትረክብ ኣይከኣለትን። እስኻ ኣይኮነን፣ እስኻ ኣዴኹም፣ በቕልኹም፣ ልዳትኩም ከማን ናጽነት ክረክብ ኣይከኣልን። ምሽ እስኻ ናጽነት ንክመጽእ እንታይ ክትገብር ኣለካ እታ ጆን ዓይነይ? ናጽነት ከተምጽእ ተኾንካሲ ኣብ ደገ ሶሻል ሜድያ ዝኣተኻ ናጽነት ኣይመጽን እዩ። መሊሱ እዩ ዝኸፍእ፣ መሊሱ እዩ ዝገድድ። ተረዲኻኒ? ንድግፎና ዘለና ማለት እዩ እቲ ስርዓት። ሓቀኛ ትኽ ብትኽ ተረዲኻ፣ ድራስ ብራስ ኣብታ ሜረት ኢኻ ትወርድ። ተረዲኻኒ? ስለዚ ናጽነት ከተምጽእ ተኾንካ መሬት ክትወርድ ኣለካ ትብለኒ ኣለኻ። ትኽክል፣ ብራቮ። I agree with that, I agree with that። ግን ህዝቢ ኤርትራ ናጽነት ኣለዎ ድዩ ኣብዚ እዋን እዚ? እስኻ ከኣ ወጻኢ መጺኻ ሕጂ መዓልቲ ናጽነት ክተኸብር ትግደድ ዲኻ ኣብዚ እዋን እዚ ሕጂ? እሞ ናጽነት ንክተምጽእ እንታይ ክትጸር ኣለካ? እስኪ ጆን፣ ንስኻ ከም ንስኻ እስኪ ኪድ፣ ከም ነብስኻ ኪድ እስኪ። ንነብስኻ መሲልካ ኪድ መጀመርያ፣ ተረዲኻኒ? ወኪልካ ዝሓተካ ዘለኹ እሞ መልሰለይ። ኣነ ዝብለካ ዘለኹ ሲ እቲ ናጽነት ክተምጽእ ተኾንካ ባይታ ወሪድካ ስራሕ ማለት እዚኣ ምሳኻ ተሰማሚዐ ኣለኹ ብዘይ ቀልዓለም ኣርባዕተ ነጥቢ ሂበካ ኣለኹ። ኣነ ዝሓተካ ዘለኹ ሕቶ ግን ብእሳያስ ኣፈወርቂ ቁርማይ እንዳተቐጥቀጥካ ካብ ወጻኢ፣ ካብ ኤርትራ መጺኻ ኣብ ወጻኢ ዝበሰለን ዘይበሰለን ባኒ ናይ ጸዓውቲ እንዳበላዕካ እንዳነበርካ ብሕጎም ተቐይድካ ዕድሜኻ ሙሉእ እንዳተሳቐኻ እንዳነበርካስ ናጽነት ኣለኒ ኢልካ ከተውዕሎ ትኽእል ዲኻ ኣብዚ እዋን ዝብለካ ኣለኹ። ናጽነት ኣለና፣ ስርዓት እዩ ዘይብልና። ናጽነት ኣለካ? ናጽነት ዘይመጽእ ኣበይ ተወሊድካ ንስኻ? ወይኔ ወይኔ፣ ኣንታ ናይ ሎሚ ወለዶ እንታይ ክገብሩ ኣነ? ኣብ ምንታይ ዲኻ ዘሎ ናጽነት? ናጽነት ሳበይ እዩ ዘሎ? ኣነ እሞ ናጽነት ዘይመጽእ ሲ። ወይ ወለዶ እዚ፣ ወይ ወለዶ እዚ። ዞባ ቃዛ፣ ነዘን ዞባ ቃዛ እየ ዘርእየኩም ዘለኹ። ዞባ ቃዛ፣ ዞባ ቃዛ፣ ዞባ ቃዛ። ንዓብ ዘሎ ሓደ ሰሎምን ገለገለ ዝበሃል። ዞባ ቃዛ፣ ዞባ ቃዛ ተልዮን ሃይበላኒ። ዋላ ኣብቲ መሰንጀር። ዞባ ቃዛ እስከ ሃይበላኒ። ዞባ ቃዛ ኣለኽን ዶ? እስከ ዞባ ቃዛ። እንታይ ደኣ ኢለን ዘሎ ወዲ? ንዓብ ዘላ ሓንቲ ውሳይ የብልክንን። ኣነ ካብ ዝገርመኒ ሲ፣ ናይ ብሓቂ እዩ ዝገርመኒ። ሰላም፣ ሰላም፣ ሰላም። ደሓን ዶ? ኦኬ፣ መዓልቲ ናጽነት፣ ትማሊ እዞም ዞባ ቃዛን ደንቢያውያን ዓንሰባውያን መዓልቲ ናጽነት ኢሎም ክዕንድሩ ሓዲሮም። ምናልባት ከምኦም ዲኻ ኣይኮንካን ኣይፈልጥን እየ ኣነ። መዓልቲ ናጽነት ከመይ ኢኻ ትሪኦ? ናጽነት ኣሎ ድዩ ህዝቢ ኤርትራ ወይስ ንስኻ ናጽነት ኣለካ እዩ? ናጽነት፣ ያ፣ ናጽነት ናይ ገዛእ ርእሰይ ናጽነት ኣለኒ። ኣበይ? ኣብዛ ዘለኹ ዓዲ ማለት እዩ። ኣብ ኤርትራ ግን ናጽነት ከም ዘየለ እየ ዝኣምን፣ ኣነ ከማኻ እየ ዝኣምን። እዚኦም ከዓኒ በቃ ኣብዚ ተወሊዶም ዝዓበዩ ወይ ገለ በቃ ከምዚ ኤርትራ ዘይፈልጥዋ እዮም ናጽነት ኣለና ኢሎም ዘብዕሉ ዘለዉ፣ ወይ ከዓኒ ሓደ ሓደ ከ ኣለዉ ካብዚ ሃዲሞም ዝመፁ ማለት እዩ። ካብ ኤርትራ ብረት ደርብዮም መፂኦም ኣብዚ ከ ናጽነት ኣለና ዶ ገለ ዶ እንዳበሉ ዝህውትቱ ኣለዉ ማለት እዩ። ስለዚ እዞም ትማሊ ዞባ ቃዛ ናፅነት ኣለና ኢሎም ናፅነት ከብሩ ዝሕድሩ ንህዝቢ ኤርትራ ውክሉ ዶ ትብል? ፅባሕ ንግሆ ህዝቢ ኤርትራ ነዚኣቶም ብኸመይ ዓይነት እዩ ዝሪኦም? እዚኦም ንህዝቢ ኤርትራ ክውክሉ ይክእሉን እዮም፣ ምክንያቱ ንኤርትራ ይፈልጥዋን እዮም። ሕጂ እቶም ናፅነት ኣለና ገለ ዝብሉ ዘለዉ እውን ንባዕሎም ናይ ገዛእ ርእሶም ናፅነት ከማን የብሎም። ምክንያቱ ንፈልጦም ኢና፣ ንሪኦም ኢና፣ እንታይ ዓይነት ከመይ ዓይነት ናብራ ከም ነብሩ ወይ ከዓ ከመይ ዓይነት እንታይ ዓይነት ከም ነብሩ ንፈልጦም ኢና። ኣብዚኦም ዘለዉ ዋላ ብዙሓት ጎረባብትና እውን ኣለዉ ማለት እተን ላፃይቶ ክብላ ዝሓደራ ርኢኻየን ዶ? እተን ላፃይቶ፣ እተን ህግደፋውያን፣ እተን ደንቢያውያን ዞባ ቃዛ ነዚኣተን ሲ ኤርትራውያን ኣዴታት ንኣብነት ኣደ ሓንቲ ኤርትራዊት ኣደ ትበሃል ወለዶ እንዳፀነተ ኣብ ሞት ናታ ኣብ ሞት ወዳ እንድሕር ደኣ ትውዕል ኣደ ኣላ ድያ? ወዳ እንዳፀነተ ኣብ ጓይላ ናይ ህግደፍ ትውዕል ኣደ ኣላ ድያ? ናይዚኣተን ኣዴታት ሕሉፍ እዩ። እስኻ ከም ሓደ ኤርትራዊ ከም ኣደ ዘለሃካ እዚኣተን ኣዴታት ኢልካ ትቆፅረን ዶ እስኻ? ወይ ከዓ ኣዴታት እየን ኢልካ ዶ ትሓስብ ኣብ ሓንጎልካ? እዚአን ንህዝቢ ኤርትራ ይውክላን እየን እኮ ጆኒ። ንህዝቢ ኤርትራ ይውክለን እየን ጠቕላላ። ህዝቢ ኤርትራ ትሪኦ ኣለኻ ማለት ከምዚ ማለት ናፅነት ተዝህሉ እዚ እንታይ ክገብር ደኣ እሞ እዚ ወተሃደር ናይ ኤርትራ ናብ ትግራይ ኣትዩ ይቃለስ ኣሎ ወይ ይዋጋእ ኣሎ ማለት ህዝቢ ትግራይ ይቀትል ኣሎ። ናፅነት ዘለዋ ሃገር እኮ ብሰላም ትነብር፣ ከምዚ ንሕና ኣብዚ መፂና ዘለና ብሰላም ንነብሮ ዘለና ብሰላም ክነብር ሰላም እንድሕሪ ኮይና ኢኻ ሰላም ኣሎ ወይ ከዓ ናፅነት ኣሎ ዲሞክራሲ ኣሎ ክትብል ትኽእል እምበር ኣብ ዓድና ሰላም እንተዝህሉ ዲሞክራሲ እንተዝህሉ እንታይ ክንገብር እሞ ናብዚ ክንመፅእ ኢልካ ትሓስብ። ንሰን ግን ኣወል ህልኽ ዝበሃል ኣሎ፣ ህልኽ ኣለወን። ማለትሲ ከምዚ ኣብዚ ደቀን ሓቂፈን ስድረን ሓቂፈን ማለት እዩ። ናፅነት ኣለና ኢለን የብዕላ ኣለዋ እያ። ግን ህልኽ እዩ እምበር ናፅነት ኣብ ኤርትራ ከምዘየለ ኩሉ ሰብ ይፈልጥ እዩ። ዋላ ኣብ ዘለዉ ዋላ እቶም ሰባት ንፈልጦም ማለት እዩ። ናፅነት ከምዘየለ እውን ፈልጡ እዮም፣ ዝዛረቡ እዮም፣ ምሳና ብውሽጢ ዝዛረቡ እዮም። ግን እንድዒ እንታይ እዩ እቲ ክስታይ ግን ምሳኻ ሎሚ ናፅነት የለን ይብሉኻ እሞ ንፅባሒቱ ከይዶም ከዓ ናፅነት ኣሎ፣ ሰላም ኣሎ፣ ዲሞክራሲ ኣሎ ገለገለ ይብሉኻ ማለት እዩ። ያ ግን ዋላ ንህዝቢ ኤርትራ ይወክላ እምበር እሳቶም ኮኒ ዞባ ቃዛ እኮ ኩሉ ግዜ ካብ ዝገርመካ ካብ ሃገራውነት ፍቕሪ ሃገራውነት በቃ ምንዝርና እዩ። ሕጂ ኸዓ ቀደም ካብ ኣምሓሩ ዝወለዳ ገለ ዝገበራ ሕጂ ኸዓ ናብቲ ናይ ኣምሓርኛ እየን ዝምለሳ ዘለዋ። እቲ ናይ ኣምሓሩ ድሌት እዩ። ኩሉ ግዜ ዳንሲ፣ ሽርሙጥና፣ ምንዝርና ካልእ ብዛዕባ ህዝቢ፣ ብዛዕባ ወለዶ፣ ብዛዕባ መጻኢ ራእይ ዝበሃል ነገር የብለን። ሕጂ ኣዴታትና ተሪኢኻየን ኣዴታትና ኩሉ ግዜ እንትርፊ ንፍቕሪ ሰላም ንውላዳ ክትኣሊ ሰባት ክበኣሱ ከለዉ ክትዓረቕ ተዘይኮይና ኣብ ከምኡ ህይወት ኣይኣትዋን እየን። እዚአን ግን የደናግራና እየን ነይረን። ደሓር ዞባ ቃዛ ከም ዝረኣኻዮ እዩ። ዞባ ቃዛ ዓንሰባዊ ኩሉ ግዜ እሳያስ በዓል ክልተ ፍርንጭት ብጀካ ፍርንጭት ካልእ ዋላ ሓንቲ የብለንን። እሳ ተቐለበን ዋላ ንግሆ ክትስኣ ከለዋ ከማን ነቲ እንታይ ገብራ ዶ ክርዳእኒ ይክእል እያ። ብዝኾነ የቐንየለይ። ኦኬ ርእሶም እስከ እንድያሞ ደውሉ ደውሉለይ ወይ ሃይ በሉኒ ኣብ መሰንጀር ናተይ ክሰምዓኩም ተዘይከይሉ እቲ መልእኽቲ ይህበኩም ኣለኹ። ምክንያቱ እንታይ እዩ ናፅነት ዘይብልካስ ሰላም። ሰላም ሰላም ሰላም። መዓልቲ ናፅነት ንዓኻ እንታይ እዩ? ናፅነት ከለካ ድዩ ኣብዚ እዋን እዚ ወይ ህዝቢ ኤርትራ ናፅነት ኣለዎ ድዩ? ንስኻ ንመጀመርያ እንታይ ኢኻ? ኤርትራዊ ዲኻ ላ ትግራዋይ ኢኻ? ኦኬ እሞ ድሕሪ ባይታና ንግለፅ። ኣነ መበቆለይ ዓደይ ክንግረካ እየ፣ ንስኻ መበቆልካ ዓድኻ ድሕሪ ባይታና ክንገልፅ ኢና ኣብዚ እዋን እዚ ማለት እዩ። ኣነ ንስኻን ቻለንጅ ገብረካ፣ ቻለንጅ ገብረና። ሓራ ቻለንጅ ግበረና። ኦኬ መጀመርያ እስኻ ሽምካ ብዘይ ሓሶት ሽምካ፣ ሽም ኣቦኻ፣ ኣበይ ዓቢኻ፣ ዓድኻ፣ እንታይ ኣገልጊልካ ነዚ ህዝቢ እዚ? ኣነ እሞስ መን ኢኻ ንስኻ? መጀመርያ ንስኻ ሲ ንስኻ ተዛረብ ማለት ሲ 1991 ዕለት 24 ተረዲእካ ኣሎ ናፅነት ናይ ኤርትራውያን እንድዩ maybe ትዛረብ ዘለኻ። ኖ ኖ ኖ፣ ንዓ ንዓ ናብ ካልእ ከይትኸይድ ኣብኡ ክንከይድ ኢና እኮ ኣብኡ ክንካታዕ ኢና ኣብኡ ክንካታዕ ኢና። ኣነ ደሊ ዘሎ ካብኻ ስምዓኒ ፅን ኢልካ ፕሊስ። ኣነ ካብኻ ደሊ ሽምካ፣ ሽም ኣቦኻ፣ ዓድኻ። መን ኢኻ ትሓተኒ ዘለኻ? ኣነ ኻ ክሓተካ ኣብ ቤት ሕተተኒ ሕተተኒ። ኣነ ደኣ ምሽ ኣነ እኮ ክነግረካ እየ። ኣነ ሽመይ፣ ሽም ኣቦይ፣ ዓደይ ዓጋመ ዲኻ ኢልካኒ? ኣነ ሲ ንስኻ ሆላንድ ምሽ ተቕመጥ፣ ኣነ ብዛ ዓዲ እንግሊዝ እየ ተቕመጥ ክነግረካ። I wish ኣብዛ ዓዲ ተቕመጥ ነርካ እንተዝኸውን ንዓኻ መልሲ ቀሊል ነይሩ ክነግረካ። ኣነ ሕባይ ኣለኹ። ኣብቲ ፌስቡክ ትሪኦ ዘለኻ ኣብ ሽመይ ኣሎ፣ ኣብኡ ናተይ ኩሉ ዲቴይል ኣሎ። ንስኻ መጀመርያ ብዙሓት ዝፈልጥ ኣነ ዝሓተካ ዘለኹ ሕቶ ብዛዕባ ናተይ ኣምሽ ትፈልጥ እያ ድሕሪ ባይታ። እወ። ፅቡቕ። ሕጂ ናብ ካልእ ኣይትኺድ። ኣነ ክነግረካ እየ፣ እስኻ ክትነግረኒ ኢኻ። ግን ትሃድም ኢኻ ዘለኻ። ምኽንያቱ ክትሃድም ኢኻ። ናተይ ፈሊጥካ ኢኻ ትሃድም ዘለኻ። ኣነ እኮ ደሕፍር መንነት የብለይን። ክሃድምሲ ደሕፍር መንነት የብለይን። ንምንታይ ደኣ እሞ ትሓፍር ደኣ? ንምንታይ ደኣ ትፈርሕ? ንገረኒ። መን ኢኻ ንስኻ? ንገረኒ። መን ኢኻ ንስኻ? መን? ኣነ ንዓኻስ ከመይ ገይረ እሞ ንስኻ ካባይ ክትሓፍር ኣለካ እምበር ኣነ ከመይ ገይረ ካባኻ ሓፍር? ኣነ ሕማቕ ነገር ኣይዛረብን። ከመይ ገይረ ኣነ ካባኻ ሓፍር? ንስኻ ሕማቕ ኢኻ ትዛረብ። ንስኻ ሕማቕ ኢኻ። ንስኻ ኩሉ ናይ ክፍኣት ሱር ኢኻ። ተረዲእካ? ሓደ ሓንካስ ንዓበል ክነግረካ እታ ዝሓተትካኒ ሕቶ ኣነ መን ምዃነይ ክነግረካ እታ ዝሓተትካኒ ክምልሰልካ ድሓር ናባኻ ክኣቱ እየ። እወ። ኣነ ዮሃንስ ኣብርሃ ካሕሳይ ይበሃል። እወ። ዮሃንስ ኣብርሃ ካሕሳይ ዓደይ ኣኮሎ ጉዘታይ ሃዞሜ ወዲ ቀላባ ዓቴቴ ዝዓበኹሉ ዓዲ ባፅዕ እዩ። እንታይ መረጋገፂ ኣለና ወዲ ሃዞመ ምዃንካ? ኣይትስሓቅ። እዚ ድንቁርና ሃይለ ኣነ ሓተካ ኣለኹ። መረጋገፂ ዋላ ኣብዚኣ ዘለኻ ሕጂ ሓደ ፀዊዐ ከምፃልካ ኸ። ኣነ ደቂ ሃዞሞ ላዕላይ ገዛ ድበሃል ኣሎ፣ ታሕታይ ገዛ ድበሃል ኣሎ። እቶም ላዕለዋይ ገዛ ነቶም ታሕታይ ገዛ እዚኦም ዓጋመ እዮም ይብልዎም። ንስኻስ ካበይኖም ኢኻ? ካብ ላዕላይ ዲኻ ካብ ታሕታይ ኢኻ? ኣነ ወዲ መን ምናልባት እንድሕር ደኣ ትፈልጦም ኣለኻ እንተኾንካ ምዃን ኣይትፈልጥን ኢኻ። ከመይ ጌርካ ካብቶም ሳዕሪ ብላዕ ኢኻ ንፍሉጥ እንዲቲ ናትካ ኣክሰንት ካብቶም ሳዕሪ ብላዕ ኢኻ። ኣዝማሪኖ ኣስመራ ዓብዮም መንነቶም ታሪኾም ዘይፈልጡ ስኢሎም ጥራሕ ኣዝማሪኖ ኣዝማሪኖ ካብኣቶም ኢኻ። ኣነ ወዲ ኸረን እየ። ኣነ ወዲ ኸረን እየ። ግን ንዓግዶም ከማኻ ኸረን ዝበሃል ነገር የለን። ተኸርኪርካ ጥፋእ። ከረን ወዲ ኸረን ብኸረን ክትፃወተላ ዘሊኻ ሕጂ እንታይ ዓይነት ስማዕ። ኣነ ወዲ ኸረን እየ ክብለካ ኣለኹ። ኣነ እሞ ቀለባተ ደኣ ከመይ ፈሊጥካ ላዕላይ ገዛን ታሕታይ ገዛን እቶም ታሕታይ ገዛስ ዓጋመ ዝበሃሉ ገለ ትብሎም ዘለኻ ከመይ ጌርካ? እፈልጦ ከምዚ ናትካ ዘረባ ክዛረቡ ሰባት ምስ ሰምዖ ደሓር እቲ ባክግራውንድ ናቶም እንታይ ኢልካ ትሓተሎም? ዋይ ከምዚ ከዛርቦ ዝኸኣለሲ እንታይ ስለ ዝጥንቀፍ ዘሎ እዩ? ቁስሊ ድዩ ተጠንቂፉ ከምዚ ዘንፀርፅር ዘሎ ኢልካ ከዓ ትሓተሉ ማለት እዩ። ሕጂ ኣብ ሃዘሞ ደቂ ሃዘሞ ፅቡቅ ገይረ ክፈልጦም ኣለኹ። ተረዲእካ ኣሎ? ፅቡቅ ገይረ ኣለዉ። ላዕላይ ገዛ ኣለዉ፣ ታሕታይ ገዛ ኣለዉ። ንስኻ ግን ካብ መን ኢኻ እብለካ ኣለኹ። እዚ ኣብ ሃዘሞ ድዝረ ኣነ ከዓ ወዲ ኸረን ይብለካ። ወዲ ኸረን ኣይኮንካን ትብለኒ እንተኾንካ ከዓነ ኣለዎ ከም ትብሎ ዘለኻ ኣብዚ ፌስቡክ ምናልባሽ እንተለዉ ደቂ ኸረን ወዲ ኸረን ኣነሲ ኣስሊ ምዃነይሲ ኩሉ ሰብ ፈልጠኒ። ንዓና ሕጂ ኣነ ምሽ እታ ድሕሪ ባይታ ሓቲትካኒ ምሽ መን ኢኻ ንስኻ ኢልካኒ እስኻ ሕጂ ኸዓ ኣብለለይ እሞ ድሓር ላዕላይ ገዛ ድየ ታሕታይ ገዛ ድየ ነታ ናይ ቀለባዓተት ወይ ከዓ ሃዘሞ ትበሃል ካበየን ዓሌት ክነግረካ። ሕጂ ንስኻ መን ኢኻ? መን ኢኻ ንስኻ ድሕሪ ባይታ? ሕራይ ግን ንስኻ ኤርትራዊ ዲኻ ኣይኮንካን? መጀመርያ ነብስኻስ ከመይ ኢኻ ትፈልጣ? ኣንታ ኤርትራውነትሲ ሓደ ዘይኮነ ሓደ ዘይኮነ ዳብል እየ ንዓኻ ክበካ ዳብል ዳብል። ከመይ ገይሩ እሞ ዳብል ዝበሃል ዜግነት ኣሎ ድዩ? ሓደ እንዲቲ ዜግነት ኤርትራውነት ሓደ እዩ። ኣብ ግዜ ህግደፍ ኣብ ግዜ ህግደፍ ፌክ ፌክ ዜግነት ኣሎ፣ ኦሪጂናል ዜግነት ኣሎ። ከም በዓል ከማኻ ሕጂ ፌክ ሒዝኩሞ ትኸዱ ሕሉፋት ኤርትራውያን ትመስሉ። ነዛ ኤርትራ ሕጂ ንኣብነትሲ ኤርትራዊ ምዃንካ ብምንታይ የረጋግጽ ኢኻ ትብለን ዘለኻ? ብምንታይ ከም ተረጋግጽ ኣብዚ ሕጂ ሎሚ ምሸት ከብለካ። እስኻ ጥራሕ ሽምካን ሽም ኣቦኻን ዓድኻን ንገረኒ። ኣነ እኮ እብለካ ኣለኹ። ኣነ ወዲ ኸረን ይብለካ ኣለኹ። ወዲ ኸረን እኮ ተለካኒ መበቆል ዓድኻ መን እዩ? ሽም ኣቦኻ ዓድኻ ንገረኒ እብለካ ኣለኹ። እሞ ኣነ ወዲ ኸረን እየ። ኣብ ከረን ዓብየ፣ ኣብ ከረን ተወሊደ፣ ኣብ ከረን ካብ ኣቦታተይ ኩሎም ዘርእዮም ክነግረካ። ኣንታ ሽምካ ሽም ኣቦኻ ኣባቶም ከረንካ ሽምካ ሽም ኣቦኻ ተወለድካሉ ሓራይ ከረን እዩ። ድሓር እዚ ናጽነትካ ከመይ ኢኻ ትሪኦ? ክንዘራረብ ምእንታን ክቡር ሓው ኤነርጂ ኣይኮነ። ኣነ ርእሶም ዑቕባስላሰ እበሃል። ርእሶም? ርእሶም ዑቕባስላሰ፣ ዑቕባጽዮን ካብ በሃል ኣቦይ። ኦኬ፣ ብስላሰ ትውዱ ደሓን ደቂ ኣቕሽቲ ክትኮኑ ኣለኩም። ኣይ ቲንክ ካብዞም ተካ እንታይ ምስ ኣቦይ ኣይትዛረብ፣ ምስ ኣቦሓጎታተይ ኣይትዛረብ፣ ኣነ ምሳኻ ትዛረብ ዘለኹ ንዓይ መልሰኒ። ሕጂ እንታይ ይብለካ ዘለኹ? እስኻ ወዲ ኸረን ኢኻ። ንዓይ እንታይ ኢልካኒ? ካብታ ላዕለዋይ ገዛ ዲኻ ታሕታይ ገዛ ኢኻ ኢልካኒ? እወ። ናብታ ናትካ እየ ክምለስ። ሕጂ ብቓልዕ ክዛረበካ ስለ ዝደለኹ ማለት እዩ። ኣነ ነታ ቀለባዓልቴት ትበሃል፣ እታ ቀለባዓልቴት ትበሃል ካብቶም ቀዳሞት ሸውዓተ ዓሌት ዘለዋ ካብቶም ቀዳሞት ንሳቶም ናተዮም ኣቦታት እዮም። ካብ ላዕላይ ገዛ ኣለኒ፣ ካብ ታሕታይ ገዛ ኣለኒ። ታሕታይ ገዛ እሞ ኣብ ሓዲኦም ሲ ኣላታ። ካብ ሓዲኦም ሕጂ ኣላታ። እታ ኣብኣ ዘላ እታ ቀለም ዓሰብ ትበሃል ካብ ስር መሰረቱ ናይ ዝኾነ ይኹን ዘርኢ የለን። ሓንቲ እዮም እቶም መሰረቶም ሸውዓተ ገዛ ካብ እዮም። ኣሎ ጆን ሓወይ። ኣይፈልጦን ኣይፈልጦን መንነተይ ትብል እንተኾንካ ንዓይ ትካትዓኒ ስማዕ ጽን እንዶ። ሰምዓን ጥራሕ ዝግባእካ። ሕራይ ጽን ስማዕካ። ትሰምዓኒ። እሺ። ኦኬ፣ ሕጂ እታ ቀለባዓተ ትበሃል ወይ ተሃዘሞ ትበሃል፣ እቶም ገላሓጢን ገላሓጢን ዝበሃሉ ኣብኡ ዘለዉ እንዳዓተሽም ዝበሃል ዓሌት ንሕና ኢና። ካባና ዝኸይድ ዋላ ሓደ ዓሌት የብልናን። ካብ ካልእ ዋላ ሓደ ዘርኢ የብልናን። ሓንቲ ነገር ግን ክነግረካ እየ። ኣነ ካብ ትግራዋይ እንተዝውለድ ወይ ዘርኢ ተዝህልወኒ ነይሩ ከመይ ሕጉስ ምኾንኩ መሲልካ? ንትግራዋይ ናይ ዘርኢ ትግራዋይ ክረኽቦ ይክእል ኣነ ብምን ተኣምር ዋላ ለሚነ ላዕላይ ሰማይ ከይደ ቀይረ ገለመ ክረኽቦ ይክእልኒ። ክረኽቦ ይክእልኒ። ንትግራውነት ሕማቕ ዘርኢ ድብል ቃል ኣይተዛረብኩን። እስኻ መን ኢኻ? ዓጋመ ዝኣፈልካኒ ኢኻ። ንዓጋመ ስለ ዝፀላእካ ዓጋመ፣ ዓጋመ ስለ ትፈንፈንካዮ እኮ ኢኻ እስኻ ዓጋመ ዲኻ ኢልካኒ። ኣይፍንፍኖን እየ። ዋይ ድፍንፍኖ? ንምንታይ እሞ ድፍንፍኖ ዓጋመ? እንታይ ሓደ ዜጋ እስኻ ንዓጋመ እኮ፣ ዓጋመ እኮ ክትምክሓሉ ክትንየተሉ ብኣፍካ ትኽእል ኢኻ። ብመልሓስ እስኻ ብተግባር ኣነ እስኻ ትግራዋይ ዓጋመ። ዓጋመ ድብል ቃል ኣይወፃንን። ተረዲእካ? ትግራዋይ ዲኻ? ኤርትራዊ ዲኻ? ኢትዮጵያዊ ዲኻ? ምኽንያቱ ብዛዕባ ናፅነት ናይ ኤርትራ ኢኻ ምስ ትዛረብ ዘለኻ። መጀመርያ ብዛዕባ ናፅነት ኤርትራ ቅድሚ ምዝራብና ንሕና መንነትና ክንፈልጥ ክንክእል ኣለና። ኣነ ኤርትራዊ እንተኾይነ እዚ ናፅነት ሲ ከመይ ተቐቢልካዮ? እቲ ናፅነት ሲ ትኽክል ዓላማ ናቱ ርእሶም ሓደ መጀመርያ እዚ ናፅነት እስኻ ክትሃድም ከለኻ፣ እስኻ ክትጠላኣ ከለኻ እታ ናፅነት ባዕለይ የምፅያ። ክትኣምን እታ ናፅነት እሞ ንዓይ ሲ ትፈልጠኒ ዲኻ? ትፈልጠኒ ዲኻ? ዘይፈለጥካ ፍሉጥ ኢኻ እስኻ። ትሕዝቶ ተዘይኮይንካ ኣብ ናፅነት ውዕሎ ነይረ፣ ኣብ ከምዚ ኣሃዱ ነይረ ኢልካ እንድሕር ዳ ክትገልፀለይ ከም ዘይትኽእል ፈልጥ እያ ኣነ። ክትሃድም ጥራሕ። ከመይ ገይረ ገልፀልካ እንደ ገልፀልካ ከመይ ጌርካ ትፈልጥ? ጠንቋሊ ዲኻ? ነጊረካ እንዴ፣ ሓይተካ እንዴ፣ ንምንታይ ዘይመለስካለይ? ነናይ ሓቲትካኒ። ንዓይ ሽምካ መን ኢልካ ሓቲትካኒ። ሽመይ ካ ነገረካ። እሞ ርእስኻ ይሰርሕኒ። ኣነ እንታይ ኢለካ? መን ኢኻ? ድሕሪ ባይታኻ ንገረኒ። እንድሕር ኤርትራዊ ኮንካ ወይ ከዓ ነዚ ናፅነት ትኣምን ኔርካ ተኾንካ ወይ ተጋዳላይ እንተርካ ኣበየናይ ኣሃዱ ኔርካ ኢለካ። ክትምልሰለይ ግን ኣይከኣልካን። ዋይ ደይምልሰልካ? ክምልሰልካ ኩሉ ክነግረካ። ብስርዓት ንገረኒ በል፣ ኣበየናይ ኣሃዱ ኔርካ? ጆን፣ ሓደ ነገር ክትፈልጦ ዘለካ። ኣታ ወዲ ምፍላጥ ዘይምፍላጥ ኣይኮን። መጀመርያ ሕቶይ መልሰለይ። ደሓር ኣፍልጠኒ። ደሓን ክምልሰልካ። ኤርትራ ካብ ራስ ቄሳር ስጋዕ ራስ ግሜራ ተረዲእካ ኣሎ። ኤርትራ ናይ ኤርትራውያን እያ። እቲ ካልእ ቦታ ከዓኒ ናይ ካልኦት ቦታ እዩ። ብዛዕባ ናፅነት መፂኡ ደሎ ኣብ ኤርትራ ናፅነት መፂኡ ድዩ መፀን ክትብል እንተለኻ ኣብ ኤርትራስ ባዕዳዊ ነይሩ ዶ ኣይነበረን ኢልካ ክትሓትት ኣለካ። እቲ ባዕዳዊ ኣብ ኤርትራ ደሎ ኣሎ ድዩ የሎን እንተኢልካ የለን እዩ። ግን እቲ ናፅነት ድመፀ ንኩሉ ህዝቢ ኤርትራ ድሓቁፍ ድዩ? ንኩሉ ህዝቢ ኤርትራ ሲ ብሰላም ደንብር ድዩ? ህዝቢ ኤርትራ ሲ ናይቲ ተኸፍሎ ዋጋ ሲ ኣዕሪፉ ነብር ደሎ ኣብቲ ዓዲ ትብል እንተለኻ እዚ ካልእ ሕቶ እየ ክነግረካ። ናፅነት ግን መፂን ኣይመፀን ክትብል እንተኾንካ ሲ ንስኻ maybe ካልእ ሰብ ክትኮን ክትክእል ኣለካ። እቲ ናተይ ርድኢት ማለት እዩ። በል ሕጂ ሰሚዐካ ምሽ? ንዓይ ከዓ ስምዓኒ ሰሚዕካ። ስምዓኒ። ኣነ ናፅነት ኣብ ዋጋ ዕዳጋ ኣይኮንኩን ዘእትዎ ዘለኹ። መጀመርያ እንድሕር ዳ ትሰምዓ ኣለኻ ትኾንካ ናፅነት መፂኡ ትርጉሙ እንታይ እዩ? ናፅነት ዘይብሉ ሕብረተሰብ ዶ ኣብ ወፃኢ መፂኡ ብዛዕባ ናፅነት ዓመት ዓመት የብዕል እዩ ወይ የኽብር እዩ? ናፅነት ተለካ እስኻ እኮ ንኣብነት ካብ 1961 ስጋብ 91 30 ዓመት ተኻየደ ኲናት ንዑ ኢሎም ዝሓለፉ ጀጋኑ ማሕሎም ተጠሊሙ። ሕራይ ንዕኦም እስከ ግደፎም፣ ማሕሎም ተጠሊሙ እስከ። ህዝቢ ኤርትራ ንናፅነት ኢሉ፣ ንናፅነት ኢሉ ኣብቲ ናይ መጀመርያ እዋን ናፅነት ፅቡቕ ኣብዒሉ። ኣብ ካልኣይ ዓመት ግን ነቶም ናፅነት ዘምፅኡ ከማን ነቶም ናፅነት ዘምፅኡ ክብረት ኣይረኸቡን። ህዝቢ ኤርትራ ናፅነቱ ከየስተማቐረ፣ ሓርነቱ ከየስተማቐረ ብጎረሩ እዩ ተታሒዙ። ስለዚ ናፅነት ዘይብሉ ሕብረተሰብ ኣብ ወፃኢ መፂኡ ናፅነት እንድሕር ዳ የኸብር ኣሎ እንተኾይኑ፣ ሓደ ናፅነት ተሊካ ዓድኻ ገዲፍካ ክትመፅእ ኣይትኽእልን ኢኻ። ካልኣይ ነገር ንኢሳያስ ኣፈወርቂ እናተቃወምካዮ ዲክታተር እዩ እናበልካዮ ኣብዚ መፂኻ እንድሕር ዳ ናፅነት ተኸብር ኣለኻ እንተኾይንካ ኣበይ ዘሎ ናፅነት ትርጉሙ? እስከ ንገረኒ። ንኢሳያስ ኣፈወርቂ ዝድግፎ ወይ ዝቃወሞ ተረዲእካ ኣብ ሓደ ከባቢ ዝነብር ህዝቢ ናይ ኤርትራ ኣይኮነን። ካብ ጫፍ ንጫፍ ኣለዉ፣ ባርካ ኣለዉ፣ ሰንሒት ኣለዉ፣ ሰምሃር ኣለዉ፣ ኣኮለግዛይ ኣለዉ፣ ሓማሴን ኣለዉ፣ ሰራይ ኣለዉ። ኩሉ ህዝቢ ኤርትራ ድግፎ፣ ኩሉ ህዝቢ ኤርትራ ከዓ ቃወሞ። ሓሶት፣ ሓሶት። ከመይ ገይረ ሓሶት ኮይኑ? ከመይ ገይሩ እሞ ሓሶት ገይሩ? ኣላ ኣብዛ፣ ኣላ ኣብዛ፣ ኣላ ኣብዛ። ንኢሳያስ ኣፈወርቂ፣ ንኢሳያስ ኣፈወርቂ 90% ናይ ሓደ ክፋል፣ ብፍላይ ካብዞም ዞባ ቃዛ ወይ ከዓ ደንቢያውያን ወይ ከዓ ዓንሰባውያን ከማኻ ማለት እዩ፣ ንሳቶም እዮም ዝድግፍዎ። ካልእ ዝድግፎ ሰብ የለን። ምናልባት ኣወዳእኒ፣ ኣወዳእኒ። ኣነ ዓጋማውያን ኣይበልኩን፣ ተረዲእካ ኣሎ? ዞባ ቃዛ ኣወዳእኒ፣ ኣወዳእኒ። ብዛዕባ ኤርትራ ትዛረብ ኣለኻ፣ ኣብ ውሽጢ ኤርትራ ተዛረብ፣ ተረዲእካ ኣሎ? ብዛዕባ ኤርትራ እንዲኻ ትዛረብ ዘለኻ። ዞባ ቃዛስ መን እዩ? ዞባ ቃዛ ኣበይ ዘሎ? ኣብ ፓለስቲነን እዩ ዘሎ፣ ተረዲእካ ኣሎ? ዞባ ቃዛ እንታይ ማለት እዩ? ትርጉሙ እንታይ ማለት እዩ? ኣብ ኤርትራ ኢኻ ትዛረብ ዘለኻ። ኣነ ከምዚ ናትካ ወይ ጫት ወይ ሓሺሽ ወሲደ ከም ድሌተይ ክዛረብ እኽእል እየ፣ ተረዲእካ ኣሎ? ግን ንብዙሓት ሰባት፣ ንብዙሓት ሰባት ዕንቅፋት ክኸውን ኣይደልን እየ። እንታይ ትገብር መሲሉካ? እስኻ፣ እዚ ምስሉይነት ምሳይ ኣይሰርሕን እዩ። ንኣብነት ኢልካ፣ ንኢሳያስ ኣፈወርቂ ኣብ ኩሉ ከባቢ ዘሎ ድግፎ፣ ኣብ ኩሉ ከባቢ ዘሎ ይቃወሞ ኢልካ። እዚ ንባዕሉ ሓሶት እዩ። ሓሶት ካብ ስር መሰረቱ ሓሶት እዩ። ንኣብነት ተሪእናዮ፣ ኢሳያስ ባዕሉ ከማን ይዛረቦ እዩ፣ ባዕሉ ገልጾ እዩ። ሕጂ እንታይ ክብለካ ደልየ ኣነ? ኣብ ኤርትራ ዘሎ ሕብረተሰብ፣ ብዛዕባ ኣብ ኤርትራ ዘሎ ሕብረተሰብ ኣይኮናን ንዛረብ ዘለና። ብዛዕባ ኣብዚ ደገ ዘሎ ካብ ኤርትራ ተሰዲዱ መጺኡ ኣብዚ ኮይኑ ብዛዕባ መዓልቲ ናጽነት ንሕና ንሱ ዝብል ዘሎ ሕብረተሰብ እየ ዝዛረብ ዘለኹ ኣነ። ብዛዕባ ኣብ ኤርትራ ዘሎ ዳ ኤርትራ ዘሎ እኮ ይኽፋእዮ፣ ኣነ ከም ግቡእ፣ ይቕሬታ ግበረለይ እምበር ከም ግቡእ ኩላሕና ከነኽብሮ ግባኣና ነይሩ። መዓልቲ ናጽነት ንምንታይ ነኽብሮ መሲልካ? እዚ ምንነት ናህና ጥምረት እዩ። መንነት ናህና መለለይ እዩ። ናጽነት ናይ ኤርትራ ማለት ናይ ኩላህና መለለይና እዩ። እቲ ናጽነት ደምጽኦ ግን ትኽክል ኣሎ ድዩ? ፍትሒ ኣሎ ድዩ ኣብቲ ዓዲ? ኢልካ ክትዛረብ ትኽእል ኢኻ። ናጽነት እኮ ናጽነት ናይ ኤርትራ እንደ ኣይኮነን፣ ናህና ዶ ኣይኮነን፣ ንሕና ኤርትራ እንደ ኣይኮንና ንዛረብ ዘለና። እሳ ብዛዕባ ናጽነት ሲኢንካ ዶ ይኹንካን፣ ካብ ኤርትራ ኣነ ንስኻ እኮ ናጽነት ሲኢና እኮ ኢና ናብዚ ዓዲ መጺና። ሓቀይ? ፍትሒ ኢና ሲኢንና መጺና ዘለና። ፍትሒ። እሞ ፍትሒ ሲኢንካ መጺኻስ፣ ኣብ ኤርትራ ፍትሒ ከም ዘየለ ትኣምን ኣለኻ። ሓቀይ? የለን ፍትሒ። ፍትሒ ዘየለ ተኾይኑ፣ ፍትሒ ዘይብልካ ከለኻስ ኣብዚ መጺኻ መዓልቲ ናጽነት ክተኸብር ከ ይግባእ ድዩ? እያ ናጽነት መጺኡ፣ እታ ናጽነት ክትመጽእ እንከላ ተረዲእካ ኣሎ? እቶም ደምጽዋ ኣሕዋትና ንዖም እንዳዘከርና፣ ነቶም ድደመዩ ኣሕዋትና፣ ነቶም ድተረፉ ኣሕዋትና፣ ነቲ ትመጽእ ዘሎ ከኣ ጽቡቕ ሓሳባት ገይሩ ንዓድና ከመሓድር ድመጽእ ሰብ ከኣኒ ጽቡቕ፣ ፖዘቲቭ ዝኾነ ኤነርጂ ሂብና፣ ምሽ ነንሕድናሲ ኣብ ኤርትራ ከይድና ክንቀታተል፣ ኣብ ኤርትራ ከይድና ክንተሓራረድ ደይኮነ፣ ኣብ ኤርትራ ከይድና ሓደ ናይ ሓደ ስግኣት ክኸውን የብሉን ድብል እምነት ክህልወና ክኽእል ኣለዎ። ተረዲእካ ኣሎ? ሓማሴን ናይ ኣኮሎግዛይ ስግኣት ክኸውን የብሉን። ሓማሴን ናይ ሰራየ ስግኣት ክኸውን የብሉን። ናይ ባርካ ክኸውን የብሉን። ኩላህና ኣሕዋት ኢና። ብሓደ ክንተኣመር ኣለና። ኩላህና ነቲ ስርዓት ገዲፍና ብዋጋ መን? ብዋጋ መን? ሓንቲ ፖይንተይ ክበጽሕ መታን፣ ይቕሬታ ግበረለይ። መታን ተረዲእካ ኣሎ፣ ኩልና ሲ ብዓድናስ ብሓንሳእ ድገደፍና ኢና ኣብዚ ሰባት ዘለና። እቲ ንዓኻ ዝወረደ ናባይ ስለ ዝወረደ ነቲ ዓደይ ገዲፈዮ ኣለኹ። ኣብዚ ኮንካ ሲ ካባኻ ንላዕልስ ንዓይ ወሪድኒ ክትብል ሲ እቲ ንዓይ ዝወረደ ንስኻ ኣይትፈልጦን ኢኻ። እቲ ንዓኻ ዝወረደ ግን ከማይ ብምስሉይነት ዘይኮነ ብልክዕነት ክትከይድ ክትክእል ኣለካ። ብምስሉይነት ንኣብነት እንታይ ትብል ኣለኻ? ብምንታይ እሞ እንታይ ትብል ኣለኻ መሲልካ? ኣይናይ ምስሉይነት ጆን። ንዓባ ክነግረካ፣ ፍትሒ ስኢነ ተሰዲደ ትብል ኣለኻ። ፍትሒ ስኢንካ ተሰዲድካ ክተብቅዕ ግን መዓልቲ ናጽነት ክኸብር ኣለዎ። ንዓይ ንዓኻን እስከ ግደፉ። ንዓይ ንዓኻን ግደፉ። ኣነሳ ነቶም ናጽነት ዘምጽኡ፣ ናጽነት ዘምጽኡ 30 ዓመት ብጣዕሚ ተበሳሲዖም ናጽነት ከምጽኡ ዝተቓለሱ ጀጋኑ ተጋደልቲ መዓልቲ ናጽነቶም ኣይረኣዩ፣ መዓልቲ ሓርነቶም ኣይረኣዩ። ገሊኦም ኣብ ዒራዒሮ፣ ገሊኦም ኣብ ስደት፣ ገሊኦም ካብ ብክሳዶም ተሓኒቖም ተቐቲሎም እዮም። What do you think about that? ስለምንታይ ኢኻ ናጽነት ንስኻ ትኽብር? ሳድ እዩ እዚ ደኣ ብጣዕሚ ደሕዝን እኮ። እዚ ነገር እኮ ደሐጎሶ ሰብ የለን እዩ። እንተ ደሐጎስ ነይሩ እቲ ሰብ ሚኬለ፣ ሰሚዕካ ትሪኣ፣ ሚኬለ፣ ጽናሕ እስከ፣ ሚኬለ፣ ኣለኻ ዲኻ? ከመይ ትሰማማዕ ምስዚ ወዲ? ምስዚ ምሳይ ቻለንጅ ዝገብር ዘሎ? ምስዚ ቻለንጅ ዝገብር ዘሎ፣ ደሓን፣ ሚኬለ እበሃል፣ ሚኬለ ተኽለ ካብ እስራኤል እየ። ቀጽል። ብቦታ እንድሕር ኮይኑ ከዓ ወዲ ሓማሴን እየ። ብሓፈሻ ሕጂ ጆን እንታይ ክብል ደሊ መሲልካ፣ ኣብዚ ናይዚ ወዲ፣ ገለ ድድግፎ ነገራት ክህሉ፣ ገለ ከዓ ክቃወሞ ነገር ክህሉ ይኽእል እንድዩ። እቲ ናጽነት ከም ዝብሎ ዘሎ ኣምጺእዎ እዩ። ኣብ ናጽነት ኮይኖም ከዓ ብምስሉይነት ዝነብሩ ከዓ ኣለዉ። እዚ ናጽነት ሕጂ ጆን ከምዚ ንስኻ ሕጂ ብህልኽ ንደቂ ሓማሴን ጥራይ ትዛረቡ ዘለኻ ማለት እዩ። ብህልኽካ ንእስያስ ጥራይ ዝድግፉ ሰባት ከዓ ብኸምኡታት እዮም ዝድግፉ ዘለዉ እየ ዝብል ኣነ። ኣነ ኣብ ህልኽ እዩ እምበረይ ናጽነት ኣብ ኤርትራ ከም ዝመጸ ኩሉ ሰብ ይፈልጥ እዩ። ኣብ ባርነት ከም ዘለኻ ኩሉ ሰብ ፈልጥ እዩ፣ ንዓይ ኮይኑ ዝርዳእ። ናጽነት ኣይመጸን ኢለ ድየ ኣነ? ናጽነት ማለት ትርጉሙ እንታይ? ናጽነት ዘይብልካ ናጽነት ኣለኒ ኢልካ ተብዕሎ ዳንኬራ ትገብረሉ ኢኻ። ኣነ ዝብል ዘለኹ ሕጂ ኣብ ባርነት ከም ዘለኻ ይፈልጥ እዩ። ኣብ ባርነት ኮለና ግን ኣብ ህልኽ ኮይንና ካብ ዕንክሊል ንብል እንታይ ክንገብር ኣለና ክንብል ዝግበኣና፣ እቶም ናጽነት ዘምጽኡ ብስነ ስርዓት ኣምጺኦም እዮም። ብፍላይ እዚ ወለዶ እዚ ግን ነቲ ናይ ናጽነት ስቕ ኢልና ኣብ ፌስቡክ ኮይና ፈከርቲ፣ ኣብ ፌስቡክ ኮይና ተዛረብቲ፣ ኣብ ፌስቡክ ኮይና ኸኣ ንሓደ ቦታ ንሓደ ቦታ ጸየቕቲ ኮይና እምበር፣ ጆን ኣብ ምድጋፍ እንድሕር መጺኻ ወይ ኣብ ምቅዋም ተመጺኻ ካብ ኩሉ ዞባ ከም ዝብለካ ዘሎ ኣለዉ። ኣብ ብዝሒ ኣሎ ድዩ? ሓሶት፣ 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 ሚካኤለ፣ ሓሶት፣ ሓሶት ትብለካ ኣለኹ። እዞም 200 ደቂ ዓድኻ፣ ደቂ ሓማሴን፣ ኣብ መሬት ሓማሴን ገዚኦም ኮፍ ኢሎም ዘለዉ 200 ደቂ ዓድኻ። ስገጎም፣ ስገጎም፣ ስገጎም። እሶም ደኣ ባንዳታት ኮይና ኢና። ስገጎም፣ ኣውጻዮም፣ ኣውጻዮም ሚካኤለ። ከይድካ ኣውጻዮም። ኣሎ ዶ? እቲ ዶሎ ኢና ንዛረብ ዘለና። ጆን፣ ነቲ ዶሎ እኮ ኢና ክንዛረብ። ነቲ ዶሎ ኢና ክንዛረብ ጆን። ኣነ ከዓ እብለካ ኣለኹ፣ ውጻዮም። ሓደ፣ ኣነ ሚካኤል፣ ሓንቲ ነገር ክነግረካ። ኣብ፣ እፈልጥ እየ፣ ብፍላይ ኣብ ዞባ ማእከል፣ ብፍላይ ካብ በዓል ዓሰግዶ ዝበሃል ከባቢ ብዙሓት ናይ ካልእ ኣውራጃታት ወይ ብፍላይ ከዓ ደቂ ኣከለ ጉዛይ ኣብኡ መፂኦም ገዛ ስሪሖም ከም ዘለዉ እፈልጥ እየ። ሕጂ ከም ዝፈልጦ ኣብ 98 ስጋብ 2001ን 2ን ዝፈልጦም ሰባት ነይሮም። ብፍላይ ከዓ ዓሰግዶ ዘስርሑ ሰባት እፈልጥ። ሕጂ እንታይ እየ ዝብል ዘለኹ ኣነ? ብገንዘቦም ኣስሪሖም፣ እዚኣቶም ባንዳታት እዮም፣ ክብርታት ዘይብሎም፣ ነዚ ሃገር እዚኣ ዕድሚኦም ሙሉእ ኣብ ስደት ዝበለዩ፣ ብጥቕሚ ዝነብሩ ሓሰውቲ እዮም። ንገዝኦም ክብሉ ብዛዕባ ሃገርን ህዝብን ብዛዕባ ወለዶን ዘይሓስቡ እዮም። ስለዚ ንዓይ ኣይትበለኒ ሚካኤለ፣ እስኻ ከም ወዲ ሓማሴን ጽናሕ፣ ኣወዳእኒ፣ ኣወዳእኒ። ህዝቢ ሓማሴን እቲ ቀንዲ ጌጋ ዝገበሮ ነገር ኣብ ህይወቱ ተልይዎ ተኾይኑ፣ ነቶም ብፍላይ ናይ ኣምሓራ ዘርኢ ዘለዎም፣ ናይ ገለ ዘርኢ ዘለዎም ካብ ክልተ ዝውለዱ ሕጂ ሕሉፋት ኤርትራውያን ኮይኖም ዝነብሩ ዘለዉ፣ ንዓኣቶም ከም ደቂ ሓማሴን ሓቢኡ ዝነብር ዘሎ ሕብረተሰብ እዩ። ኣብ ሓቂ ክንዛረብ፣ እዞም ኩሎም ሕጂ ምስ ኢሳያስ ዝኸዱ ዘለዉ ብምሉኦም ኣብ ከባቢ ዓዜን ኳዜን፣ ካርነሽም ላዕላይ ታሕታይ ዝቕመጡ ኣብ ሓማሴን ምስ ደቂ ሓማሴን ዘይዋሰቡ ከለዉ፣ ከም ደቂ ሓማሴን ካልኣይ ምዕራፍ ወይ ከዓ ከምዚ ክራይ ናይ ርስቲ ዝቕመጡ ደኣ እምበር ኦሪጂናላት ኣይኮኑን። ስለምንታይ እቲ ህዝቢ ዘየውፅኦም? እዚ ከማን ባዕሉ ገበን እዩ ክነግረካ ኣነ። ስማዕ፣ ናይ ኩሉ ነገር ፈላጢ ክትኮን ኣይትኽእልን ኢኻ። ስምዓኒ። I can teach you very well. ስምዓኒ፣ I can teach you very well. I can teach you very well. ከምዚ ናትካ ትምህርቲ። ከመይ ጌርካ? ንዓኻ ስማዕ እንዶ። I'm sorry to say that I can teach you very well if you don't mind. ከመይ ጌርካ እሞ ትጋገ ኣለኻ ጆን? መጀመርያ ነቲ ሰብ No, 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 ኣነ ይፈልጥ እየ፣ ይፈልጥ እየ። እስኻ ናትካ ኣፍልጦ እንትርፊ ከይብሉኒ ኢልካ ኢኻ መፂኻ እዚኣ እምበር ኣይኮነኒ። ብጭቡጥነት ኣነ ከይብሉኒ ዘይኮነ፣ ስምዓኒ፣ ኣነ እንታይ እምነት ናተይ ክነግረካ። ጀበርቲ ይኹን ትግረ ይኹን ኣብ ኤርትራ ዘሎ ኤርትራዊ ካብ ሓደ ኤርትራዊ ንላዕሊ ካልእ ኤርትራዊ የለን እዩ። ጀበርቲ ዝብፅሖ ንኤርትራ ሓንቲ እያ፣ ንትግረ ትብፅሖ ሓንቲ እያ፣ ንሚን ዓምር ትብፅሖ ሓንቲ እያ፣ ንኦኮለግዛይ ትብፅሖ ሓንቲ እያ፣ ንሓማሴን ትብፅሖ ሓንቲ እያ። ንስኻ ስለምንታይ ኢኻ ነዛ ኤርትራ ቀደም ድመፁ ድሕሪት ድመፁ ኢልካ እኮ ክትፈላልዮም የብልካን። ስጋዕ እቲ መንነት ናይ ኤርትራ ሃልዎም ኣብ ኤርትራ ከዓኒ እቲ ናቶም ዜግነት ተቐባልነት ስጋዕ ዘለዎ ነዚኦም ሰባት እዚኦም ከማን ክትዝንጥሎም ኣይግባኣካን እዩ። ተረዲእካ ኣሎ? ሓደ ሰብ ኤርትራዊ ማለት መን እዩ እንተተባሂሉ ኣብቲ መግዛእታዊ ዶባት ናይ ኤርትራ ክሕንፀፅ እንከሎ ኣብ ክሊ ውሽጢ ኤርትራ ዝነበረ እዚ ኤርትራዊ እዩ። ኣነሲ ሸውዓተ ወለዶታት ሸሞንተ ወለዶታት ክብል እንተኮይነሲ I don't know ጆን፣ እዚ ሲ ደኺድ ነገር ኣይኮነን እዩ። ደኺድ ነገር ኣደይ መዓረይ ብዘይ ቀልዓለም ከምቶም ኣነ ክቆፅረካ ይኽእል እየ። ወለዶ ናተይ ኣብታ ዓዲ ጥራሕ ኣብታ ዓዲ ዘሎ ወለዶ ምናልባት ድሓር ንነዊሕ ኮይና ብፍላይ ወዲ ሃዘሞ እንተኾንካ ትዛረብ ፀኒሕካ ምስምዓኒ። ጆን፣ ወዲ ሃዘሞ እንተኾንካ ከምኡ ከተቐፅለኒ ከም ዘይትኽእል ኣነ ጭብጢ ኣለኒ ማለት እዩ። ኣነ ከዓ በል ኣብ ቆሎ ጥጥቆ ኣትየ ክዛረብ ስለ ዘይደሊ እየ፣ ተረዲእካ ኣሎ? ኣብ ቆሎ ጥጥቆ ኣትየ ሓወይ ኢኻ፣ ኤርትራዊ ኢኻ፣ ብኸምኡ እየ ዝቕበለካ፣ ተረዲእካ ኣሎ? መዓስ መፂኻ ንኤርትራ? ክንደይ ዓመት ጌርኩም ኣብ ኤርትራ? ንስኹም ናይ ኤርትራ ዜግነት ኣለኩም ድዩ? ብኤርትራውያን ዲኹም ትፍለጡ? I will respect you. That's enough for me. እሳ ክንደይ ዓመት ጌርካ ኣብ ኤርትራ? ክንደይ ዓመት ጌርካ ኣብ ኤርትራ? ኣነ ኣብ ኤርትራ እሞ ስማዕ ኣሎ፣ ናይ ጥንቲ፣ ናይ ጥንቲ። ናይ ጥንቲ። ኣይፈልጥን ናትካ። እንታይ ደኣ ምስ ትዛረብ ጸኒሕካ፣ መዓስ ከም ዝመጽኻ ክዛረብ ኣይክእልን እምበር፣ መዓስ ከም ዝመጽኻ ፈልጥ እዮም ትብለን ጸኒሕካ። ኖ፣ ከጻርዮ ክእል እየ። ምክንያቱ ላዕላይ ታሕታይ ትበሃል ነገር ስለ ዘሎ። ስማዕ፣ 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 ስማዕ። እስኻ ክነግረካ፣ ካብቶም ብመንነቶም ተሳሒጎም ኣብ ከረን ተሓቢኦም ብቁንቁኛ ናይ ከረን ጥራሕ ዝዛረቡ እምበር፣ ንዓኻ እንድሕር ደኣ ኣነ ክልተ ወለዶ ከም ዘይትኸይድ ይፈልጥ እየ። ክልተ ወለዶ። Search me። ንዓይ ፈትሸኒ ኢኻ። ጆን፣ ኣነ ንዓኻ ክነግረካ፣ ከሳግረካ እየ ካብ ሃዞሞ ንትግራይ ወይ ከዓ ንዓድዋ ወይ ከዓኒ ንኣክሱም ክእትወካ እየ። ኣበይ ክረኽቦ እኮ ኢለኩም እየ ኣነ። ኣበይ ክረኽቦ? ኣበይ ክረኽቦ? ረኺብካዮ እኮ ኣለኻ፣ ተወሊድካሉ እኮ ኢኻ። ኣብ ትግራይ? ምክንያቱ፣ ኣብ ትግራይ እየ ተወሊደ ኣነ። ኦፍ ኮርስ፣ ከም ትብሎ ዘለኻ ዳ ትግራዋይ ምዃንካ ኣነ ዝፈልጥ። ኣነ ብዙሓት ሰባት ከማን ጆን ብላክ ትግራዋይ ክብሉኻ እየ ዝሰምዕ። ያ፣ ና፣ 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 ገጽካ ትከውን። እንታይ ትስሕቕ ኣለኻ? ዝኾነ የቐንየለይ፣ ቴንክ ዩ። ኣወዳእኒ። እዚ ዓይነት ርእሲ ሒዝካ ንጆን ብላክ ቻለንጅ ክትገብር መጺኻ፣ እንታይ ክብለካ እየ መሲሉካ? ኣይኮነን። ስለምንታይ ይፍርሃካ ኣሎ? ስማዕ፣ ኣነ ትግራዋይ እየ፣ ክንደይ ሰዓት ትብል ኢኻ እኮኒ። ወይ ሕጂ ትመጺኻ ትሓፍር ኣለኻ። እንታይ መዓልቲ እታ እንታይ ዝበለ ሓጢኣት ወሪዱኒ ወደይ። ጽን ኢልካ እባ ስምዓና፣ ፕሊስ። እስኻ ንዓኻ እንታይ፣ እቲ ፋቻ ናትካ እንታይ ትገብር መሲልካ? ኣብ ገዛኻ ኮፍ ኢልካ፣ ነታ ዘይትፍሬኖ ዝወደአት ሰበይትኻ ሞዴስ ቀይር ጥራሕ። ሞዴሳ ቀይረላ። ምኽንያቱ ጸረርታ የብላን። ኣንታ፣ ንስኻ እኮ ጆኒ ታኒካ ኢኻ ትመስል። ታኒካ ተረዲእካ። ንዓያ፣ ባዕ። ወላ ሓንቲ ቆል። ሚካኤለ፣ ተዛረብ። ሕጂስ እንታይ ክብለካ ደልየ ሚካኤለ? እዚ ናትካ ምስሉይነት እዩ። እንድሕር ደኣ ኣለዉ ትብለኒ ኣለኻ ተኾንካ፣ በየናይ መምዘኒ እዮም ዘለዉ? ጽቡቕ። ጆን፣ ኣነ እንታይ እብለካ ኣሎ መሲልካ ሕጂ? ሓንቲ ርእስቲ ኩሉ ግዜ ትዛረበላ መልሲ ኣላ፣ ትዝክራ ትኾንካ። ንስኻ ኮይነ ደልዕላ ማለት እዩ። ኢሳያስ ኣፈወርቂ ኣብዚኦም እዩ ክነብር። እስኻ እዚኦም እዮም ሓማሴን። ነጊረካ፣ ኢሳያስ ኣፈወርቂ ኣብዚኦም ትብል ገረብ ጽላል እዩ ክነብር መዋእሉ። ሕጂ እውን እዩ ክነግረካ። ሕጂ እውን ብሓፈሻ ብትኽክል ክንቅይር ዝግብኣና ኣብዚኦም ክንብል ኢና ክነብር። እዚኦም ሓማስ ሄሎ፣ ሄሎ፣ ሄሎ። እዚኦም ኣንታ ሚካኤል፣ ንምንታይ ምስሉይነት ትገብር? እዞም ትማል ደቂ ሓደ ሓደ ኮና ኣሜሪካ ምስ ኣምሓሩ ቅድሚ ዝሓዲሮም። ንሶም ዘይኮኑን እዮም። ንመን ኢኻ? ሄሎ፣ ሄሎ፣ ሰምዓኒ ኣለኻ? ጽናሕ እስከ ድምፂ ትግበር ስኻ፣ ኣቢለልካ ዘለኹ ቁሩብ ተይታ ድምፂ። ነዚ ኣብ መስመር ኣለኒ ከወዲ እሞ ንዓኻ ክህበካ እየ። ኦኬ፣ ሕራይ፣ ሕራይ። የለውን ኣይብለካን ዘለኹ። ኣብ ምስሉይነት ዝነብሩ ኣለዉ። ክዳን ቀይሮም ዝስዕስዑ ኣለዉ ኢለካ፣ ኣነ ባዕለይ እኳ ክዳን ቀይሮም ዝስዕስዑ ኣለዉ። በል ሰማይ ንሃገርካ ስኻሲ፣ ዋላ ነቲ ናይ ኣምሓርኛ ትርጉሙ ከማን ዘይፈልጦ፣ እተን ማለትሲ፣ I don't know what can I say። ሕጂ ሚካኤለ፣ ብምስሉይነት ኣይትኺድ፣ ምስሉይነት ኣይከዋፀናን እዩ። ደሓር እንታይ ትብል ኣለኻ? ንፅባሕ ንግሆ ነዛ ሃገር እዚኣ፣ ኣነ ብዛዕባ እዛ ሃገር እዚኣ ኣይሓስብን እየ። እዛ ሃገር እዚኣ ዝፈረሰት ሃገር እያ። ብዛዕባ ህዝቢ እየ ዝሓስብ። ኣነ ጆን፣ እስኻ ኣይትሓስብን ኢኻ። ብዛዕባ ናባ መንሽን ዳታ ድምፂ ባናት ካብቶም ቆልዑት እንታይ ግበር? ኣነ ጸሊኤ፣ እዚ ሃገር ጸሊኤ፣ ኣነ ኣይደለኽዋን ኢልካ ኢኻ ነብስኻ ተውፅእ እምበረይ፣ ቤተሰብካን ዓሌትካን ክትወፅኦ ኣይትኽእልን ኢኻ። ናበይ ዶ ወፅእ ኣለኹ? ያኒ እንታይ ዝወፅእ ዘሎ? ኣነ ብዛዕባ ሃገር ኣይሓስብን እየ፣ ኣይዛረብን እየ እብለካ ኣለኹ። ብዛዕባ ህዝቢ እየ ዝዛረብ እብለካ ኣለኹ። እምበር ተወሊዱ እዩ፣ ቤተሰብካን ወሊዱን ተወሊዱን እዩ። ናበይ ክወፅእ ኣነ? ክወፅእ ኢለካ ድየ ሚካኤል ኣነ? ሚካኤለ፣ ክወፅእ ኢለካ ኣነ? እሞ ሌላ ኢላሞ፣ ኣስኻ ጆን፣ ኣብዛ ቦታ ዘለኻ ኢለካ። ኣብዛ ጽላል እዚኣ ብህልኽ ምንባር፣ ብህልኽ ኣብዚኣ እዩ ዝነብር እዚኣ። ዝኾነ፣ ኣላ ሚካኤለ። ኩሉ ግዜ ኮለል ክተብሉና። ንኺድ እስከ ክቡር ሓው ኣብ መስመር ዘለኻ። ግን ድምፂ ናይቶም ቆልዑት ወዲስኒ። ኣለኻ ዲኻ? ኣለኹ፣ ኣለኹ። ያላ እስከ፣ ሌትስ ጎ። እንታይ ኣለካ? መዓልቲ ናጽነት፣ እዞም ዞባ ቃዛ ወይ ከዓ ደንቢያውያን መዓልቲ ናጽነት ኢሎም ከብዕሉ ቀንዮም ወይ ከዓ ርኢናዮም። እስኻ ካበይ ምዃንካ ኣይፈልጥን እየ። ከመይ እዩ? ናጽነት ኣለካ ድዩ? ወይ ህዝቢ ኤርትራ ኣብ ደገ ዘሎ ናጽነት ኣለዎ? ናጽነት ተዝህልዎ ከ ስለምንታይ ተሰዲዱ? ኣነ እኳ ይቅርታ ግበሩለይ፣ ኣነ ትግራዋይ እየ፣ ወዲ ሽረ እየ፣ ኤርትራዊ ኣይኮንኩን። ግን ካብቶም ኤርትራውያን፣ ወዲ ሽረ? ወይ ደኣ፣ ትግራዋይ ወዲ ሽረ እየ። እሞ እዚኣ ካብ ብዛዕባ ናጽነት ህዝቢ ኤርትራ ኢና ንዛረብ ዘለና። ሕጂስ ንዓኻስ ኣይትምልከተካን እያ ማለት እዩ። ላ፣ ኣብቲ መንነት ኢሉ እቲ ወዲ ዘረብካ ስለ ሰማዕክዎ እኮ እየ። እታ መንነት ትበሃል እንታይ እያ እታ መንነት? ኤርትራዊ ዝበሃል ማንነት ሲ እንታይ ይመስል? ኣነ ኤርትራዊ እየ፣ ዜግነተይ ኤርትራዊ እየ ክብል ይኽእል እምበሪ፣ ማንነት ዘለዎ ኤርትራዊ የለን። ወይለ፣ እዚኣ ካልእ ኣርእስቲ እያ፣ ክቡር ሓው። ካልኣይ፣ ሎማዓንቲ ብዛዕባ መዓልቲ ናጽነት፣ ሕጂ ኣርእስቲ ብዛዕባ ትግራይ ተዝኸውን ነይሩ፣ ንዓኻ ዕድል ምሃብኩኻ። ብዛዕባ ህዝቢ ኤርትራን ናጽነቱን ስለ ዝኸውን ዘሎ፣ እቲ መንነት ዶ ናጽነት ገለ ትብሎ፣ እዚ ናይ ኣጋዝያን ናይዞም መንነታውያን ናብኣቶም ኪድ። I'm sorry to say that፣ ኣይትሓዘለይ። ኦኬ፣ ንኺድ እስከ፣ let's go። ካልኦት መን ኣለኹም? ንኺድ፣ ንኺድ። እቶም ዞባ ቃዛ፣ ዞባ ቃዛ ደውሉለይ በጃኹም። ሃይ በሉኒ ዞባ ቃዛ። ዞባ ቃዛ ኣለኹም ዲኹም? ሕጂ እንታይ ክብለኒ ጸኒሑ እቲ፣ ብምትህላኽ ኣይኮነን ዝቕየድ። እንታይ ምትህላኽ? ብዘይ ምትህላኽ ተሰኻትኩም ኣብ ልዕሊ ሕብረተሰብ ዝፈጸምኩሞ ገበን ቀሊል ድዩ? መን ዶ ቀሊሕ እዩ ከርእየኩም? ሃሎ በሉኒ እስከ፣ ሃይ፣ ሃይ በሉኒ፣ ሃይ በሉኒ። እቶም ዞባ ቃዛ፣ ዞባ ቃዛ ተሊኹም ትኾንኩም። ዞባ ቃዛ ኣለኹም ዲኹም? ሃይ በሉኒ፣ ከእትወኩም። ስለዚ ኣነ እንታይ ዝብል ዘለኹ፣ ኩላትና ክንርዳእ ኣለና። ደሓር ከኣ እንታይ ክብለና ጸኒሑ ሲ፣ ንዓስከ ሃይ ትብል ዘለኻ እስከ ንዓ ፌሩዝ ዲኺ ዋላ ገለ የብልክን፣ የብልክን ንስኺ። ንዓስከ እዚ፣ ኣብዞም ንህብ ኢና። እዞም ዞባ ቃዛ ብፍላይ፣ እቶም ዞባ ቃዛ እየ ደልየኩም ዘለኹ። ደንቢያውያን፣ ዓንሰባውያን፣ ዞባ ቃዛ ንዓኹም እየ ዝደሊ ዘለኹ ኣነ ሎማዓንቲ። ንኻልኦት ኣይደልይን እየ ዘለኹ። ኣብቲ መሰንጀረይ ዋላ ሃይ በሉኒ። ኣብ መሰንጀረይ ከማን ክመፀኩም ይኽእል እዩ ማለት እዩ። እንታይ እዚ? ያላ፣ let's go። ስለዚ እንታይ ዝብል ዘለኹ፣ ኣይኮነን ነቶም ኣማማ፣ ብዛዕባ ናይ ዛረብ ጸኒሕና። ጀበርቲ ደኣ ትማሊ፣ ትማሊ ኣብ ሓጎታተይ ፈትሊ እንዳሓየኹ መጺኦም ኣብ መረብ ንዑ ተወድሓን ጠሚኹም ኣለዎም ኣብ ዝዕቕሉ ኢሎሞም። ሰላም ድዩ? ከመይ ውዒልካ? ሰላም እዩ ዝዓርከይ። ኣነ እኳ ኣታ ሚካኤል እንደገና ደውለለይ፣ ደውለልካ ከኣኽለካ ሕጂ ደውለለይ። እንታይ ኢሎም መዓልቲ ናጽነት ከዲ፣ መዓልቲ ናጽነት ከመይ ኢኻ ትሪኦ? ኣነ እኮ ዞባ ቃዛ ኣይኮንኩን፣ ካብዞም ማሕበር ባዞ እየ፣ ደገፍቲ ናትካ እየ። ኦኬ፣ ከመይ ኢኻ ትሪኦ ዘሎ ናይ መዓልቲ ናጽነት ዝብሉና ዘለዉ እዞም ዞባ ቃዛ ወይ ደምቢያውያን? ኣነ እንታይ መሲሉካ ጆን ሓወይ፣ ኣነ ዝገረመኒ ትማሊ እታ ትብላ ነበርካ ደርፊ ሪአያ ዋላ ኣብቲ ናትካ። ኣታ እዚ ህዝቢ ኪያና ህዝቢ፣ ዋላ እተን ዓበይቲ ኪያናታት እየን በቃ። ምሽ ከምዚ ኪያና ማለት ከምዚ እንደ በቃ ገሪሙኒ ሓፊረ። እንታይ እዩ ዋላ ኣደይስ ኣብዚ ደገ ተትመፅስ ከምዚ ድያ ምገበረት ገለ ኢለ በቃ ትማሊ ገሪሙኒ። እንታይ ኖ፣ ኣዴታት ተራ ብክብረት እንድየን ዓብየን። እሳተን እኮ እዚኣተን እኮ እዘን ናይ ኣባሻውል ሓድሽ ዓዲ ኮማሮ እኮ እየን። እ? እንዳ ገደል ግቡ፣ እንዳ ገደል ግቡ እኮ እየን ዝበሃላ ነይረን። ቀደም እንዳ ገደል ግቡ እየን ዝበሃላ ነይረን። እዞም ወተሃደራት የገደል ግቡ ቤት ግባ። ኣብኡ ዝኣተወ ሰብ ኣይወፅን እዩ። ገደል ግቡ ማለት ሲ፣ ገደል እቶ ማለት እዩ። ተረዲካ ኣሎ? ሸለው በል ማለት እዩ። ሕጂ እዘን እንዳ ገደል ግቡ እዚኣተን፣ ዞባ ቃዛ ኩሉ ግዜ እንታይ እየን ዝገብራ? ምንዝርና፣ ሽርሙጥና ጥራሕ እየን። በቃ መዓኮረን ዊጥ፣ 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 ካልእ ዋላ ሓንቲ የብለን። ብዛዕባ ሃገር ኣይሓስባ። እታ ርእሰን ከዓ ደርሆ እያ። ኣለካ ምስ ደርሆ ከማን ምህርቲ እያ። ሕጂ ደርሆ፣ ከይተማሃረ ዲግሪ ዝወሰደ እዩ። ፍርቂ ለይቲ ክኸውን ከሎ ሰዓት 1፣ 2 ወጋሕታ ክኸውን ከሎ ቂቅ እብል። እዚኣተን ግን ከም ደርሆ እዚአን፣ ደርሆ ምሽ ዝኾነት ንብረት ኣቐሚጥካያ ጸይቃ ሃልካ ትኸይድ፣ ጸይቂ እየን። ጸይቂ ፍጥረት እየን። ንጸይቂ ድሓር እታ ርእሰን ከዓ የብላን፣ ዜሮ እያ፣ ሚሎ፣ ተረዲካ ኣሎ? ሕጂ ኣብኡ እዩ እቲ ኣነሲ ገርመካ ጆን ሓወይ፣ ይግረም እየ ሓደ ሓደ ግዜስ፣ ኣነ ብእውነት ብፍላይ ዝለንቀነሲ፣ እሳ ኩሉ ግዜ ኣነ ተኸታታሊ ናትካ እየ። ብዝኾነ ብጽቡቕ ይኹን ብኹሉ ማለት እዩ። ተረዲእካኒ? ዝኾነ ነገር ከዓ ከምዚ እዩ፣ ከምዚ ጸሪፍካና ገለ እዮም ዝብሉ መብዛሕትኦም፣ ግን ከይተጸረፈ ኣይሰምዕን እዩ እዚ ህዝቢ እዚ። ኣነ ናይ ብሓቂ እብለካ ኣለኹ። ኣነሲ ኣብ እስራኤል 12 ዓመት ገይረ ኣለኹ። ወዲ 29 ዓመት እየ። ወዲ 17 ዓመት ዝመጻኹ እየ። ሕጂ መርሓባ ኣደል። ኦኬ። እና ኣብ መስመር ኣለና፣ ኣብ መስመር ኢና ዘለና። ሓደ ሓደ ግዜ ማለት እዩ። ሕጂ ኣብ መስመር ኢና። ዝብለካ ጆኒ ሓወይ፣ ኣብ መወዳእታ ከዓ ኣብዚኣ እንታይ ክብለካ ደሊ፣ በቃ ጽቡቕ እዩ መደብካ። ኣነ ካብቶም ተኸታተልቲ ናትካ እየ። ሓንቲ ንእሽተይ መልእኽቲ ግን ንኣዱ ብሊና። ኣዱ፣ ኣነ ወዲ ኮኮለ ጉዛኤ ግን ኣዱ ጅግና ኢኺ፣ ኣጆኺ ክብሉኺ ክእሉ እዮም፣ እዚ ክብሉኺ ክእሉ እዮም። እዚ ኣብዚ ተሓቢኦም፣ ቪድዮ ከይረኣዩ ተሓቢኦም ወይ ተተሓቢኦም ክዛረብዎ ዝውዕሉ ንፈልጦም ኢና ኤርትራውያን። ተረዲእክኒ? ሕጂ ንኣዱ እዚኣ በቃ መልእኽቲ፣ ኣጆኺ፣ ኣብ ጎንኺ ኣለና፣ ኣጆኺ ክብላ ደሊ ማለት። ጅግና ኢኺ እስኺ። ኩላትና ከዓ እቲ መንእሰይ፣ እቲ ሓቀኛ መንእሰይ፣ እቲ ንፍትሒ ዝደሊ ከዓ ኣብ ጎንኺ ኣሎ። ፈሪሑ እዩ ግን። ከም ኣዱ ከማን ተቢዑ ይዛረብ የለን። ኩላ ፈሪሓ። ኣነ ከማን ፈሪሐ እየ ጸልሚተ እየ ዘለኹ። እዚ ልጅ ክነግረካ ጆኒ ኣጊድ ክነግረካ ማለት ናይ ብሓቂ ክብለካ ኣለኹ። ክብለካ ሲ ከምኡ እዮም ዝገብሩ። ኣብዚ ምሳና ኣዕሩኽትና ኣብዚ እንታይ ክዛረቡ ውዕሉ በቲ ተሓቢኣ እንታይ ትገብርስ ንፈልጣ ኢና። መንእሰይ ኤርትራ ኩላ ፈሪሓ ጭራ ደጉላ እንዳኸደት እያ ተብል ዘላ። ሕጂ ጆኒ ኩን ኣዱ ኩኑ ኣነ ብጣዕሚ ንኣዱ ብፍላይ ከምዚ ንስኻ ተድንቓ ብጣዕሚ እየ ዘድንቓ። ኣጆኺ ክብላ ይደሊ ማለት እዩ። ኣታ ወዲ ይካክብ ኣዱ ሰንበትካ መርዓ ከም ዘለና ፍለጥ። ኣጆኻ ኣጆኻ ዋ መርዓ ምሳኻ። ወ ላይፍ ኣለና ሰንበት ሰዓት 4 ወይ 5 ሂፕሆፕ ኣለካ ምስ ደርፍታት ኣዳሊና ኣለና። ቃል ኪዳን ክንኣስር ኢና። ምስ ገጂፍ መለኪኖ ተላልያ ኣላ ኦልሬዲ ኣዲ ሽኮሪና። ስለዚ ኣብ ቀጻሊ ኦኬ ቻው። ዓጀባ በቃ ሕራይ ጆን ሓወይ የቐንየለካ ዕድል ዝሃብካኒ። ኣጆኻ ኣያና ኢኻ ኣጆኻ ኩሉ ግዜ ጎንኹም ኣለና ኣብ ጎኒ እቶም ሓቀኛታት ኣያታትና። ኦኬ። ኣውፀኒ ኢኻ። ወፃእካ እምበር እንታይ ደኣ እሞ ኣዲኻ ኣለኻ ዲኻ እታ ዓዳል ዶ ዋላ ገለ ኢልካ ዘላ? ያላ ዝዓርከይ እቶም ድምፂ እቶም ቆልዑት ግን ካብ ቆልዑት ውፅእ በል። ናይ ናፅነት ኤርትራ ትዛረብ ፀኒሕካ መስለኒ። ካብቶም ቆልዑት ውፅእ በል። እወ ዛረብ ፀኒሐ ተዛረብካ እስኻ። ድሓር ከ እንታይ እዚ ቃዛ ገለ መለ ትብሎ ዘለኻ እዚስ ሓደ ንስኻ ሓደ ናይ ፖለቲካል ማን ስለ ዝኾንካ ሲ ብዛዕባ ናይ ቃዛ ብዛዕባ ናይ ሃገርካ ግበር ጥራይ። ናይ ሃገርካ ግድን ክትገብር ኣለካ። ሕጂ ያ ኣኸይ ኣርእስተይ መዓልቲ ናፅነት ከመይ ትርእዮ? የቃዛ ኢስ ቃዛ እንታይ ተዓርፍ ቃዛ። ብጅግንነት ዝመፀ ናፅነት እዩ። ተረዲእካ? ኣሕዋትና ዝሞትሉ ናፅነት እዩ። እስያስ እዎ እስያስ ውዒሉ ሓዲሩ ክመውት እዩ ክኸይድ እዩ። ግን መዓልቲ ናፅነትና መዓልቲ ናፅነትና እዩ። መዓልቲ ናፅነት ተዝህለካ ሕጂ ምስ ዕያልካ ዕያልካ ዘይፈልጦ ቁሪ ይብል ኣሎ ዲ ትደፋእ። ንስኻ ኸ ክንደይ ዓመታት ሃዲንካ ኸይድካ? ንስኻ ሓደ ሕሙም ኢኻ መስለኒ ጥዕና ይብልካ። ናይ ብሓቂ ንስኻ ሓደ ደንቆሮ ኢኻ መስለኒ። يا أخي اسمع اسمع انت تتكلم ትግሬ ዓረብ what kind of language you speak? ትግርኛ እኮ ይዛረበካ ዘለኹ። ትግርኛ ንዓይ ሳዕሪ እዩ ክሰምዓካ ኣይክእልን እየ። እንታይ ትዛረብ ኣለኻ ዛቱ ኣይርድኣንን እዩ ዘሎ። የላ ያምስያ ሕማር ዋሒድ ባዕ ኣነ ኣጥዒ ይዛረብ መሲልኒ ኖ። እሞ ናፅነት ናፅነት ብለኒ ኣብዚ ውላዱ ብዛዕባ ዘይፈልጦ ቁሪ ተቆልቂሉ እንዳበለ ምስኪናይ ሲ ናፅነት ኣለኒ ክብሎ ኣይሓፍርን ከማን። ናፅነት ተሊካ ያላ ኺድ ጋሽ ባርካ ትኸይድ ዳጉድካ ትሕዝ ገመድካ ትውጥጥ በቃ ኪድ ኣብታ ኣግነትካ ደቅስ ኣብዚ ኣብ ዘይትፈልጦ ግዜ ናፅነት። ሰላም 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 ተዛረባ። ተዛረብ ተዛረብ። መርሓባ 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 ዮሃንስ ኣብርሃ ወዲ ቃላይ በዓልተት ወዲ ሓዘሞ ወዲ እገለ ሓፂን ወዲ እገለ ሓፂን ወዲ እገለ ሓምስ ወዲ እገለ ደገብሲ ወዲ ዕናይ ለጓይ ወዲ ኮለ ጉዛይ ከመይ ሰላም ዶ? ተዓወት። እንታይ ድዩ ክብለኒ ፀኒሑ ሓደ ኣብ ከረን ዓብየ ዝበለኒ ሲ እስኻ ሲ ስድሪ ናይ ክልተ ኣይትኸይድን ኢኻ ክብለኒ ፀኒሑ። ሰሓቕ መይተ። ብዝኾነ ኣብ መስመር ፅንሓኒ ንስኻ ኣብ ዘለኻ መርሃዊ ድራር መዓልቲ ናፅነት ንህዝቢ ኤርትራ ብፍላይ እዞም ኣብ ደገ ዘለዉ ትሪኦ ቀኒኻ ማለት እዩ። እንታይ እቲ ናፅነት ማለት ትርጉሙ ንህዝቢ ኤርትራ ናፅነት ረኺቡ ድዩ? ኣነ ብሓንቲ ጠቕሲ እየ ዝጠቕሳ። ኦኬ። ኣብ ሓዘን ሓጎስ የለን። ኣብ ሓዘን ሓጎስ የለን። ሓዘን በይኑ እዩ፣ ሓጎስ ከዓ በይኑ እዩ። ህዝብና እናነብዐ፣ ህዝብና እናበኸየ፣ ህዝብና እናፀነተ፣ ህዝብና እናጠፍአ ከሎ ኣይትሕጎስን ኢኻ። ስለዚ ናፅነት ማለት ህዝቢ ዝኾርዐሉ፣ ልዕሊ ኩሉ ህዝቢ ዝነብረሉ፣ ህዝቢ ዝሰርሐሉ፣ ህዝቢ ዝሕበነሉ፣ ልዕሊ ኩሉ ህዝቢ ዝነብረሉ ማለት እዩ ናፅነት። ልክዕ ንስኻ ኣብ ሸዊት ዕድመኻ፣ ኣነ ኣብ ሸዊት ዕድመይ፣ ካልኦት እውን ልክዕ ኣብ ሸዊት ዕድሚኦም ናፅነት ሓርነት ክንረክብ ኢልና ናብቲ ገድሊ ከይድና። ውፅኢቱ እንተረኣናዮ ግን በዓል ዕጥሩን ወዲ ዕጥሩንን ንዕጥሩን ዝመስሉ ደናቁር ናይ ደናቁር ዝነብሩሉ እምበር፣ እቲ ዝበዝሐ ለባም ኤርትራዊ ግን ዓዱ ገዲፉ ኣሽሓት ኪሎ ሜተር ኣባሓጎና እናሓጎና ተሰዲዶሞ ዘይፈልጡ ምጥፋእ መሬት ተሰዲድና። ስለዚ ንሕና ኣብዚ ሰዓት እዚ ልክዕ ኤርትራ ትበሃል ካርታ ኣላ። ሕጅስ እውን ኢሳያስ ንኢትዮጵያ ሂብዋ እዩ። ሓርነትን ናጽነትን ዝበሃል ግን የብልናን። ስለዚ ናጽነትን ሓርነትን ዘይብልና ህዝብና እናጸነተ ኣብ ልዕሊ ሬሳ ህዝብና ብስም ናጽነት ጎይላ ክንጻወት ብምድሪ ኩናነ እዩ፣ ብሰማይ እውን ኩናነ ኢና። እዞም ናጽነት ኢሎም ዘውዕሉ ዘለዉ ንሰውራ ኤርትራ ገሊኦም ባህልናን ሃይማኖትናን ኣየፍቅደልናን ኢሎም ደቂ ኣንስትዮኦም ከይጋደላ ዝኸልከሉ፣ ገሊኦም እንተስ ምስ ውልቀ መራሕትስ እንተስ መዓንጣኦም ዝርግ ዝርግ ኢላቶም ነቲ ሰውራ ሕቆኦም ክህብዎ ዝጸንሑ ኣብ ናደው ኣይወዓሉ፣ ኣብ ሻዱሻይ ወራር ኣይወዓሉ፣ ኣብ ስርሒት ፈንቅል ዘይወዓሉ ሙስሉያትን ተበለጽትን መዝመዝትን ዝበረቐ ጸሓይና ዝነገሰ ንጉስና ዝብሉ እዚኦም እዮም ነቲ ናጽነት ሕጂ ዘብዕልዎ ዘለዉ። ናጽነት እንተዝህሉ፣ ሓርነት እንተዝህሉ ነይሩ፣ ብቐዳምነት ኣነን ንስኻን መብዓልናዮ ነይርና፣ ንዓይን ንኣኻን ዝመስሉ ኸኣ መብዓልዎ ነይሮም። እዚኣ እየ ክብል ዝደሊ ብሕጽር ዝበለ። ካልእ እንታይ እየ ክብለካ፣ እስኻ ከም ኣብቲ ናይ ኣውራጃ ኣከለጉዛይ ምንቅስቃስ ብዙሕ ነዊሕ ሰሪሕካ ኢኻ። ንኣብነት ኣብ ልዕሊ ህዝቢ ኣከለጉዛይ እዞም ዞባ ቃዛ ወይ ደንቢያውያን ዝበሃሉ ህዝቢ ኣከለጉዛይ ንእሳያስ ስለ ተቃወመ ኣብ ልዕሊኡ ዝፈጸምዎ ገበን ጸለመ ዘይናቱ ክመስሉ ኣብ ልዕሊ ህዝቢ ሰራየ ዋላ ይኹን። ሕጂ ንሕና ከም ኤርትራውያን ነዚ እንድሕር ደኣ ረሲዕናዮ ብዋጋ መን ኢና ክንርስዖ? ዋላ እዛ ሃገር እዚኣ ሕጂ ኣነ ብዛዕባ እዛ ሃገር እዚኣ ኣይሓስብን እየ። ምኽንያቱ ኦረዲ መፂኣ ኣላ እዛ ሃገር እዚኣ። ኣነ ብዛዕባ ህዝቢ እየ ዝሓስብ። እዞም ሕብረተሰብ እዚኦም ግን ኣብ ልዕሊ ህዝቢ ኣከለጉዛይ ዝፈፀምዎ ሓደ ሓደ ከዳዓት ደቂ ኣከለጉዛይ ምስኣቶም ኮይኖም ንህዝቢ ኣከለጉዛይ ንዓዲ ኣቦታቶም ክሃርሙ ንሪኦም ኣለና። ህዝቢ ኣከለጉዛይ ከ እዚ ኣብ ልዕሊ ዝተፈፀመ ገበን ስቕ ኢሉ ድዩ ክሪኦ? ወይ ምእንቲ ሃገር ተባሂሉ ስቕ ኢልካ ሸለል ኢልካ ድዩ ክሕለፍ? እንታይ ርእይቶ ኣለካ ኣብዚ? እወ፣ ሕጂ እንታይ እየ ዝብል ይመስለካ? ኣነ ብክልተ ነገር እንድየ ዝሪኦ። ትማሊ እቲ ዝዓበየ በደል፣ እቲ ዝዓበየ ገበን፣ እዞም በዓል ዕጥርን ንብሎም ወይ እዞም ደንቢያ ትብልዎም ዘለኹም፣ ባዕሎም ከዓ ደንቢያ ኢና ዝበሉ፣ ንሕና ዘይኮንና ደንቢያ ኢልናዮም። እቲ ዝለዓለ ምሁሮም በዓል ዶክተር በረኸት፣ ንሕና ደንቢያ ኢና፣ ቤተክርስትያንና ይኹን ኩሉ ደንቢያ ጎንደርና ዝበሎም፣ ብዛዕባ እዚኦም ኢና ክንዛረብ ጸኒሕና። ሕጂ ግን ተወሳኺ እንተረኣናዮ ግን ሙስሉያት ደቂ ኣከለጉዛይ ኣብቲ ሳሕል ነያታቶም ነሕዋቶም ኣሕሊፎም ዝሃቡ፣ ስቲል ሕጂ እውን ብኣስመራ ዝቕንዘዉ፣ ብኣከለጉዛይ ዘይቕንዘዉ፣ እዚኦም እውን ተላኢኾም ንሪኦም ኣለና ማለት እዩ፣ ንኣና ንምብታን። ኣብዚ ሰዓት እዚ ንኣና ደንቢያ ይብትኑና፣ ወላ ሰራየ ይብትኑና፣ ወላ ደቂ መታሕታ ይብትኑና። ምኽንያቱ ንኦም ፈሊጥናዮም ኣለና፣ ንሶም እውን ፈሊጦምና ኣለዉ። ሕጂ ንኣና ዝብትኑና ግን እዞም ምሳና ዝዓበዩ፣ እዞም ምስሉያትን እዞም ኣዝመሪኖን ተጋሩ ንኸይበሃሉ ቋንቋኦም ዝቐየሩን ኣሕዋትና እዚኦም እዮም ንኣና ክብትኑና መፂኦም ዘለዉ። ስለዚ ነዚኦም ኢና ሕጂ ክንፈልጥ ዘለና። እቲ ኣብ ልዕለና ዝፈፀምዎ ገበን ብኸመይ ንሪኦ እንተኢልካኒ ግን፣ ሓደ ብኤርትራውነት ብሓደ እንተቐፂልና ተሓተትቲ እዮም። ግን ንሕና ብኤርትራውነት ዘይንቕፅል እንተ ደኣ ኮይንና ከዓ ንሶም ቦታኦም ይሕዙልና፣ ንሕና ቦታና ሒዝና ከዓነ ምስ ዝጥዕመና ዓድና ኣውራጃና ሃገር ክፍጠር ዝከኣል ተኮይኑ ሃገር ንፈጥሮ፣ ምስኦም ሃገር ክፍጠር ዘይከኣል ተኮይኑ ከዓ ምስ ተጋሩ ድዩ ምስ ካሊእ ድዩ ወይ ምስ ንኣና ዝመስሉ ኣውራጃታት ካሊእ ከርታ ጌርና ኢና ክንመሓደር ዘለና። ስለዚ ብኤርትራውነት ምስኦም እንተቐፂልና ግን ዋጋ ከፊሎምና እዮም። ስነ ኣእምራዊ መጉዳእቲ፣ ኣካላዊ መጉዳእቲ ስለ ዘውረዱልና ተሓተትቲ እዮም። እቶም ምስኦም ኮይኖም ኣውራጃኦም ዘሕለፉ ሕጂ እውን ስቲል ኣብታ ሃገር ሰብ ዘይብሉ በዓል ደቀምሓረ፣ በዓል ሰሳሕ ሰብ የብሉን። ግን በዓል ኣብርሃ ካሳ ሰብ የፅንቱ ኣለዉ ማለት እዩ። እዚኦም እውን ልክዕ ምስኦም ተሓተትቲ እዮም። ኣብቲ ኤርትራውነት እንተቐፂል ኣብ ልዕሊኦም ሕነ ንፈድዮ ነገር የብልናን። ቦታኹም ሓዙልና፣ ቦታና ክንሕዝና ንብል። ስለዚ እቲ ሃገር ትብሎ ዘለኻ ፅቡቕ ኣለኻ። ሃገር ማለት ትነብረሉ ማለት እዩ። ሃገር ማለት ትኸብረሉ ማለት እዩ። ዘይትኸብረሉ እንተ ደኣ ኮንካ ግን ትጥንጥኖ፣ ትኸብረሉ ፖለቲካ ኢኻ ትሰርሕ። ሃገር ማለት መጽሓፍ ቅዱስ ኣይኮነን። ሃገር ማለት ቁርኣን ኣይኮነን። ሃገር ማለት ቀዋሚ ኣይኮነን። ስለዚ ሃገር ምስ ትኸብረሉ ሕብረተሰብን ኮይንካ ኢኻ እትፈጥረሉ እምበር ብስም ሃገር እናሓሰርካ፣ እናተገረፍካ፣ እናተዋረድካ እትነብረሉ ሃገር ግን ትጥንጥኖ። ካብ ሃገር ህዝቢ ይዓቢ። ያ ግን ኣብኣ ድራር፣ ኣብኡ ሞ ድራር፣ ነዚ ሃገር እዚኣ ሲ ንኣብነት እንታይ ኢልካ፣ እንድሕር ደኣ ምስኦም ክንነብር ተኾይና ብሕጊ ክንሓትት ኢና። ምስኦም ዘይንነብር ተኾይና ግን በቦታና ኣለና። ንሕና ነዛ ኤርትራ ትበሃል ሃገር ህዝቢ ኣከለ ጉዛይ 90 ፐርሰንት ወዲቑላ እዩ፣ ሓረስታይ ህዝቢ ኣከለ ጉዛይ። እዎ። ሃገርና መሬትና ደኣ ንመን ክንገድፈሉ? ሃገርና ናበይ ንከይድ? ንመን ኢና ክንገድፋ? ምክንያቱ ኤርትራ ትበሃል ሃገር ኣላትና። ንዓ ኢሎም ኣያታትና ጽናሕ ወዳእኒ እሞ ክበቃይ ንዓ ኢሎም እዮም ወዲቖም። ስለዚ እንታይ እዩ፣ ምስኣቶም ንሕና ከም ህዝቢ ኣከለ ጉዛይ ኣብ ቦታና ኣለና፣ እሶም ከኣ ኣብ ቦታኦም ኣሎ። ሓደ ማእከላይ ዝኾነ መንግስቲ ክፍጠር ይኽእል እዩ እምበር ንሕና ንመሬት ኣከለ ጉዛይ ሓፍ ኣቢልና ናብ ትግራይ ንኸደሉ ኣብነት ዋላ ሓደ የለን ኣብዚ እዋን እዚ። ምክንያቱ እዚ ናይ ትግራይ ትግርኛ ኣተሓሳስባ ከምዚ ዓይነት ማንነት ናይ ማንነት ገለ ዝብሉ ኣለዎ ካምሽ ከምኡ ዓይነት። ሕጂ እንታይ እየ ዝብለካ ዘለኹ ኣነ፣ እቲ መሬት ንሕና ነዛ ሃገር እዚኣ ወዲቕናላ ኢና። እሶም ከኣ ነዛ ሃገር እዚኣ ክሒዶማ እዮም። ነዛ ሃገር እዚኣ ክትወድቕ ዝደልዩ፣ ኣብ ከምዚ ዓይነት ንክትወድቕ ዝገበሩ ንሳቶም እዮም። ስለዚ እንታይ እየ ዝብል ዘለኹ ኣነ፣ ልዕሊ ሰብና ወዲቕና ክነብቅዕ ናበይ ኢና እሞ ክንከይድ? ምስ መን ኢና? ናበይ ኢና? ጎልጎል ሃዞም ሒዝና ትግራይ ክንከይድ? እንታይ እቲ ናትካ ኣይተረዳእና ኣሎ፣ እስከ ድገመለይ። እወ፣ እንታይ ይመስለካ ጆን፣ ክንከይድ እውን ንኽእል ኢና። እንታይ ማለት ይመስለካ? ፖለቲካ ማለት ይሆን። ኦኬ፣ ሓንሳብ። ሕጂ እንታይ ኢና ንብል ዘለና? ዝያዳ መስዋእቲ ከፊልና፣ ዝያዳ ስንክልና ከፊልና፣ ዝያዳ እውን ተጋዲልና፣ ሕጂ ክንከብረሉ ዘይከኣልናን ክንነብረሉ ዘይከኣልናን ብሰንኪ እዞም ትብሎም ዘለኻን ብሰንኪ እቲ ናይ ኢሳያስን ኣካይዳኡን እዩ። እምበኣር ንሕና ሃገር ተቀያያሪ እዩ፣ ፖለቲካ ከዓ ተለዋዋጢ እሞ ንሕና ስለ ዝያዳ ዝኸፈልና፣ ስለ ዝያዳ ዝሰንከልና፣ ኤርትራ ዘይተኽብረና እንተ ደኣ ኮይና፣ ኣነ ንጥንጥና እየ ዝብል ዘለኹ። ክንጥንጥና ከለና ግን ሕራይ፣ ሕራይ፣ ጽቡቕ፣ ሕራይ፣ ሕራይ ዮሃንስ፣ ኣነ ብግዴታ ኣይኮንኩን ዝብል ዘለኹ እኮ። ምርጫታት ኣሎ። ኣኮለ ጉዛይ ከም ሃገር ትቐውም እንተ ደኣ ኮይና፣ ከም ሃገር ንቑማ። ከም ሃገር ክትቀውም ዘይትኽእል እንተ ኮይና ግን፣ ካብዞም ትብሎም ዘለኻ ሕብረተሰባት ተጋሩ ይሕሹና እንተ ደኣ ኢልና ኸዓ ምስ ትግራይ ንኸውን፣ ወይ ከዓ ምስ ካልኦት ኣውራጃታት እውን። ስለዚ ካርታ ክቀያየር ይኽእል እዩ እየ ዝብል ዘለኹ። ኖ፣ ንሕና ዝያዳ ስለ ዝተሰዋእና፣ ዝያዳ ስለ ዝኸፈልናላሲ፣ ሓደ ፈደራላዊ ስርዓት ኣቑምና ብኤርትራውነት ክንቅጽል ኣለና እንተ ኢሉ ኸዓ እቲ ህዝቢ፣ ወይ እንተ ኢልና ኸዓነ እዞም ትብሎም ዘለኻ ተሓተትቲ እዮም። ብምሉእ እቲ ህዝቢ ተሓታታይ ክንገብሮ ኣይንኽእልና፣ ህዝቢ ሓማሴን ብምሉእ ተሓታታይ ክንገብሮ ኣይንኽእልና። ምኽንያቱ ሲ ወላ ይውሓዱ፣ ክንደይ እውን ጥዑያት ስለ ዘለዉ ኣብቲ ዓዲ፣ ነቶም ቀንዲ ነቲ ንኣና ንምንጻል፣ ነቲ ንኣና ዋጋ ዘኽፈሉና፣ ነቲ ንኣና ስነ ኣእምራዊ መጉዳእቲ ዘውረዱልና ግን፣ ብመሰረት እቲ ገበኖም ግን ክሕተቱ እዮም እየ ዝብል ዘለኹ እምበር ኣነ ግዴታ ኣይኮነን። እቲ ሕብረተሰብ ግን ሕጂ ብዙሕ ርእዩ፣ ብዙሕ ተማሂሩ ኣሎ። ስለዚ ብኤርትራውነት ሕጂ ንኤርትራዊ ክትጥርንፎ ትኽእል ዶ ጆን? ብኤርትራውነት 80 ዓመት ተፈቲኑ ኤርትራዊ። ኤርትራዊ ብኤርትራውነት ዝጥርነፍ እንተ ደኣ ኮይኑ ሕራይ። ግን ኣነ ኤርትራውነት ዝጥርነፍ ኣይመስለንን እዩ ብሕጂ። እንኳን ሕጂ ሰልፊሽ ዝኾነ መንእሰይ ተፈጢሩስ እቶም ናብ መስዋእቲ ዝቀዳደሙ ዝነበሩ ኣባሓጎታትና ኣቦታትና ከማን ንኤርትራ ክፈጥርዋ ኣይከኣሉን። ምኽንያቱ ገሊኡ ግብፂ ትርኩ ዝናፍቕ፣ ቋንቋ ናይ ኣዲኡ ገዲፉ ቋንቋ ዓረብ ዝናፍቕ፣ ናይ ኣዲኡ ቋንቋ መጻሕፍቲ ዘንድድ፣ ገሊኡ ክልተ ሩባ ሰጊሩ ንሽዋ ዝናፍቕ፣ ገሊኡ መግዛእቲ ናይ ጥልያን ዝናፍቕ። ስለዚ ኤርትራዊ ኣብ ውሽጢ እዚ 80 ዓመት ዘይተጠርነፈ፣ እቶም ነብሶም ዘይፈቱ ሃገር ንፈቱ ኢና፣ ህዝቢ ኢና ንፈቱ ኢሎም ህዝቢ ዘቐድሙ ኣያታትና ይኹን ኣባሓጎታትና ከማን ነዛ ኤርትራ ክፈጥርዋ ዘይከኣሉስ፣ ሕጂ ግዳይ ሰልፊሽ ወይ ከዓ ውልቃዊ ዝኾነ መንእሰይስ ኤርትራ ክፈጥራ ኢልካ ኣብ ጣውላስ ኤርትራውያን ክንረዳዳእና ኢልካ ትጽበ? ከምኡ እንተ ደኣ ኮይኑ ክንቅፅል ንኽእል ኢና ብኤርትራውነት። ድራር፣ ኣነ ምሳኻ ዘይሰማማዕ ነጥቢ እንታይ እዩ ምስካ? ኣከለ ጉዛይ ከም ኣከለ ጉዛይ ሓንቲ ሃገር ትከውን እንታይ ሒዛ? ካበየናይ ዝመፀ? ፅናሕ ወዳኒ፣ ፅናሕ ወዳኒ። ካበይ ዝመፀ? ኣከለ ጉዛይ ከመይ ገይራ እያ ሃገር ክትከውን? እንታይ ሒዛ እያ ሃገር ክትከውን? እንታይ ኣለዋ? ኤርትራ ካብ ኤርትራ ክትፍንጨል ኣይትኽእልን እያ። ግን እንታይ ዝብል ዘለኹ ኣነ? ሓማሴናዊ ዝበሃል ኣብ ልዕሊ ህዝቢ ኣከለጉዛይ ዝፈፀሞ ገበን ካብ ሰውራ ትሒዙ፣ ካብ ሰውራ ትሒዙ ግደፎ ካልኣይ ንኸይና። ሓረስቶት ደቂ ሓማሴን ናይ ኢሳያስ ኮር ተዋሂቦም ኣብ ልዕሊ ደቂ ኣከለ ጉዛይ ዝተፈፀመ፣ ዋላ ኣብቲ ሰውራ ተፈፀመ፣ እዞም ሰብ ማዕተብ እትውዎም ዶ፣ ስማዕ ዶ፣ ኣብ ዓመት ኣብ ሓደ ኣውራጃ ካልእ ግፋ ዘይተገብረ፣ ስጋብ ኣብ ዓመት ስጋብ 8,000፣ ኣብ 9 ወርሒ ስጋብ 8,000፣ 10,000፣ 12,000 ሰባት ሓረስቶት ኣብ መርዓት እንዳተሓፀነት ኮላ ተገፈፍዎ ኣብ ሰማንያታት ብታሪክ ኣሎ። ሰብ ማዕተብ እትውዎ ዝተባሃለ ዝኸደ ኣሎ። ሕጂ እዚ ኣይርስዓን እዩ። ኣነ እንታይ ዝብል ዘለኹ? እንታይ ዝብል ዘለኹ? ንሕና ከም ደቂ ኣከለ ጉዛይ ብህዝቢ ሓማሴን ዝወረደና ኣደራዕ ፀለመ መልዒሎም ዝኩሉ ንሕና ልዒለና ኣብ ቂመና ትርጉም የብሎም። ኣብታ ሃገር ዝገበርናዮ ኣበርክቶ ግን ኣብ ምንታይ እዮም ተዓዊቶምና? ኣብቲ ሚሊታሪ ፓወር ዝበሃል ምስ ኢሳያስ ተጓሪሖም ተሻጢሮም ኣብቲ ሚሊታሪ ፓወር ኣእትዮምና ኣለዉ። ሚሊታሪ ፓወር ዝሓዘ ሰብ ከዓ ፖለቲካ ክትዛረብ ትኽእል ኢኻ፣ ገለ ክትገብር ኢኻ፣ ገለ ክትገብር ኢኻ። ግን ሚሊታሪ ፓወር እቲ ኪኪ ዝኾነ ቦታ እንድሕር ዳ ሒዝካዮ ሰባት ክግዕሩ ይኽእሉ እዮም፣ ከማና ማለት እዩ። ክንደይ ዓመታት ግዒርና ንሕና? ኣያታትና እኮ ካብ ሰብዓታት እዮም ተቃዊሞም ንኢሳያስ። እንታይ ግን ኣይረኸቡን። እቲ ሚሊታሪ ፓወር ወይ ዓቕሚ ስለ ዘይነበሮም ፖለቲካዊ ትሕዝቶታቶም ወይ ትሕጀታቶም ከም በዓል ኣድሓኖም ረኣዮ። ኣድሓኖም ጋብላ ዝኾነ ምስጢር ሒዙ ንሓደ ወለደ ወላ ሓደ ነገር ከይገበረ ሞት ክናና ሞይቱ ከይዱ ኣብቂዑ። ድሩዕ ረኣዮ። ንኢሳያስ እናተኸላኸለ ይመፅእ ድሩዕ። ኣብ 1978 ድሩዕ ነዚ ወዲ እዚ እንድሕር ነቒፍኩሞ እዚ ሰውራ እዚ ከብቅዕ እዩ። ኣብ 1986 እስል ደጊምዎ። ኣብ መጨረሻ ግን ድሩዕ ከመይ ገይሩ ጠፊኡ ረኣዮ። ሕጂ እንታይ ክብለካ ደልየ? ንሕና ከም ደቂ ኣከለ ጉዛይ እዛ ኤርትራ ትበሃል ናና እያ። ካብ ወዲ ኣከለ ጉዛይ ንላዕሊ ንሓማሴን ኣይትበፅሖ፣ ንሰራይ ኣይትበፅሖ፣ ንኻልእ ኣይትበፅሖ። ንሕና ግን ፀገምና እንታይ እዩ? ሕጂ ክዛረብ ፀኒሕካስ ናብ ትግራይ እንታይ ኣለና? ንሕና ናብ ትግራይ ንሰግር፣ ምስ ትግራይ ምሕዝነታዊ ክንገብር ንኽእል ኢና፣ ሕውነት ክንገብር ንኽእል ኢና። ቀዳሙ እሳቶም ሕጂ ኣነ ካብ ህዝቢ ሓማሴን ህዝቢ ትግራይ የፍቅር፣ ንዓቶም ከም ኣሕዋተይ ይሪኦም። ብመሬት እምበር ብመሬት ተኮይኑ ብሃገር ተኮይኑ ግን ኣነ ኤርትራዊ እየ፣ እቲ ሓማሴን ከዓ ኤርትራዊ እዩ። ስለዚ እንታይ እዩ ርእይቶኻ? ኦኬ፣ ፅቡቕ። መጀመርያ ሓማሴን ኣብ ማእኸል ኤርትራ እዩ ዝቕመጥ። ኣብ ማእኸል ኤርትራ ዝተደኮነ ብምዃኑ እንድሕር ንሓማሴን ከም ገበነኛታት ኣቐሚጥና ገበነኛታት እንድሕር ኢልናዮም ከዓ ወይ ክንቀትሎምና ወይ ኣብ ሕጊ ከነቕርቦምና ኢኻ ትብለኒ ዘለኻ። እንተ ደኣ ንሓማሴን ገበነኛታት ኣቐሚጥናዮም ከመይ ኢልና ኢና ምስ ወዲ ሰንሒት ክንራኸብ? ከመይ ኢልና ኢና ምስ ወዲ ሳሕል ክንራኸብ? ከመይ ኢልና ኢና ምስ ጋሽ ባርካ ወይ ምስ ወዲ ባርካ ደኣ ክንራኸብ እሞ? ስለዚ ኣነ ዝብል ዘለኹ እቲ ትብሎ ዘለኻ ፈደራላዊ ስርዓት ዝከኣል እንተ ደኣ ኮይኑ፣ ዝከኣል እንተ ደኣ ኮይኑ ኣነ ይቃወሞ ኣይኮንኩን ዘለኹ፣ ይቃወሞ ኣይኮንኩን ዘለኹ። ግን በቲ ናትካ ዘረባ ከዓ እንድሕር ከይደዮ ንሓማሴን ብገበን እንድሕር ኣብ ገበን ነቐምጦም እንተ ደኣ ኮይናስ ምሰየናይ ኤርትራዊ ኮይና ኢና ደኣ እታ ትብላ ዘለኻ ኤርትራ ናይ ኣከለጉዛይ እያ ወይ ዝያዳ ተሰዊና ኣላ ኢና እሞ ንሕና ከዓ ክንነብረላ ኣለና ትብል እንተ ደኣ ኮይንካስ ብዘይ ሓማሴን ደኣ ከመይ ኢልና ኢና ክንነብረላ ንኽእል ማለት እዩ? ፅቡቅ፣ ጉድ ኮሽን። ኣብኣ ሓዘኒ፣ ሓዘኒ። ህዝቢ ሓማሴን እኮ ኩሉ ይኮነን ገበነኛ። እቲ ገበነኛ ናብ ገበን ትቕርቦ እምበር እቲ ነፃ ሰብ ነፃ እዩ። 80% ህዝቢ ሓማሴን ግን 80% ኣንፃር ህዝቢ ኣከለጉዛይ ንልዕሊ 40 ዓመት ከይዶሞ። ልዕሊ 40 ዓመት ዘይናትካ ሽም ፀለመ ሓሶት ከይዶሞ። ኣብ መጨረሻ ከዓ ምስ ህዝቢ ኣከለጉዛይ ስለተሃላለኹ ሃገር እንዳበረሰት ታሪክ ጀጋኑ እንዳተጠልመ ወለዶ እንዳፀነተ ንሕና ንሱ በዓል ክልተ ፍርንጭት ብዕራይ ናብ ዘበለ የብል ዕርፊ ጥራሕ ምፅናዕ ዝብል ጭርሖ ሒዞም እዛ ሃገር ዕንዮማ። ስለዚ እንታይ ዝብለካ ዘለኹ ኣነ ኣብ መፃኢ ህዝቢ ኤርትራ፣ ኣብ መፃኢ ህዝቢ ኤርትራ ንኢሳያስ ኣምሊኾም ነዛ ሃገር እዚኣ ኣብ ከምዚ ዘውድቑ ሕብረተሰብ መን እዮም ድሕር ተባሂሎም እቶም ሓማሴን ዝበሃሉ ሕብረተሰብ እዮም። ግን ኣብ ልዕሊ ህዝቢ ኣከለጉዛይ ዝፈፀምዎ ገበን ሕጊ እንድሕር ደኣ መፂኡ እዞም ሰባት ብሕጊ ተሓተትቲ እዮም እየ ዝብል ዘለኹ ኣነ። ገበነኛታት እዮም። ካልእ እንታይ እየ ኣዊጀ ኣነ? ንህዝቢ ኣከለጉዛይ እዞም ባንዳታት ናይ ደቂ ኣከለጉዛይ ፈሊጦም ኣብ መሬት ሓማሴን መሬት ስለ ዝገዝኡ ወይ ካብ ደቂ ሓማሴን ስለ ተዋለዱ የሕዋትና እዮም ዝብለው ናይ ሓሶት ዳንኬራ ንዑ ኤክስ ኢኩም ንህዝቢ ኣከለ ጉዛይ እቲ ቀዳማይ ጸላኢ እዩ። ካብ እሳያስ ንላዕሊ ዋላ እቶም ህዝቢ ደንቢያ እየ ዝብል ዘለኹ ኣነ። እዚኣ እያ ናተይ ጭርሖ። ካልእ ኣብቲ ስኻ ዝበልካዮ እንድሕር ሓማሴን ገበነኛ ኮይኖምስ ከመይ ጌርና ኢና ክንነብር ኣብ ማእኸል? ኣብ ማእኸል ይንበሩ እምበር በቲ ንሳቶም ዝፈጸምዎ ገበን ከምቲ ዝበልካዮ ብፌደራላዊ ኣከያይዳ ንሕና ናህና ምምሕዳር ኣለና፣ ንሶም ናቶም ምምሕዳር ኣለዉ። ሓደ ማእከላይ መንግስቲ ክመጽእ ይኽእል እዩ። እቲ ዝፈጸምዎ ገበን ግን ዋጋ ክኸፍልሉ ምዃኖም ካብ ሕጂ ኢና ነብሎ እምበር ንሕና ናብ ካልእ ንኸዶ ነገር ዋላ ሓደ የለን። ጎልጎል ሃዘሞ ገዲፈ ኣነ ናበይ ክኸይድ? ኣፍጋኒስታን? ስለዚ እዚ እየ ዝብለካ ዘለኹ ኣነ። ሕራይ ዮሃንስ፣ ኣነ ብናትካ ዘረባ ዝኸይድ፣ 80 ሚእታዊት ኣንጻር ኣከለ ጉዛይ እዮም ትብሎም ኣለኻ። ሕጂ 80 ሚእታዊትን 20 ሚእታዊትን ከዓ ሰማይን ምድርን እዩ ማለት እዩ። ሕጂ ምስዞም 80 ሚእታዊት ትብሎም ዘለኻ ኣንጻርና እንተ ደኣ ኮይኖም ሓደ ምስዚኦም ከመይ ኢልና ኢና ክንቅጽል? ካልኣይ ከዓ ባዕልኻ ካብ ሓማሴንሲ ክሪኦም ከለኹ ካብዞም ደንቢያስ ተጋሩ ይሕሹ፣ ተጋሩ ይቐርቡና ትብል ኣለኻ። ምስ ተጋሩ ሓደ ክንከውን እንታይ ጸገም የጋጥመና እስኪ ጆን ሓወይ? ወላ ሓንቲ። ኖ፣ ኖ፣ ወላ ሓንቲ። ንዓይ ወላ ሓንቲ ጸገም የብለይ። ንዓይ ሸውሃተይ ከማን ይኽፈት። ኣነ ሸውሃተይ ይኽፈት፣ ግን ኣይክከኣልን ይብለካ ኣለኹ። ንሕና ሃገር ኢና። ንሕና ሃገር ኢና። ትግራይ ክፍለ ሃገር እያ ዘላ። ስለዚ ኤርትራስ ናምንታይ ኣብ ምኽትማላ? ኣከለ ጉዛይ መሬት ካርታ ፈንጢልካስ ናብ ትግራይ ኣቢልካ ሓንቲ ዓባይ ትግራይ ትግርኝን ወይ ከዓ ዓባይ ትግራይ ክትገብር ነታ ኤርትራ ነታ ኣያታተይ ኣጎታት ሰዓደ ዕፅምቶም ገብሩላ ቆሪፅካ ናበይ ክትገብር ደሊኻ? ናበይ ክትከይድ? ናበይ ኢኻ ክትከይድ? ኦኬ፣ ኣነ እንታይ እየ ዘቐምጠልካ ዘለኹ ጆን? እቲ ጠቕምን እቲ ጎድኣን እኮ ኣነ ዘቐምጥ ዘለኹ። ንሕና እንነብረሉ ቦታ እሞ ርአዮ ጆን። ንሕና ንስኻ ዘይትፈልጦ ኣይኮነን። ናይ ሃይማኖት ኣሎ፣ ናይ ቋንቋ ኣሎ። እቲ ቦታ ንባዕሉ እንተ ደኣ ተረዲእካ፣ እዚ ኩሉ ሽግር ወሪድዎ ዘሎ እዚ ህዝብታት ተረዲእካ፣ እዚ ቀርኒ ኣፍሪቃ፣ እዚ ኩሉ ሽግር ዝወርዶ ዘሎ እዚ ሕብረተሰብ እዚ፣ እታ ጥልያንን ምኒልክን ዝገበርዋ፣ ነዚ ተዛራባይ ትግርኛ ኣብ ክልተ ብምምቃሎም፣ ክርስትያን ኣይጠዓሞን፣ ኣስላማይ ኣይጠዓሞን፣ ኤርትራዊ ኣይጠዓሞን፣ ትግራዋይ ኣይጠዓሞን፣ ኤርትራዊ ኣይጠዓሞን፣ ኢትዮጵያዊ ኣይጠዓሞን። እቲ ቀይሕ ባሕሪ ዝበሃል እውን ኣብ ዓመት 2-3 ቢልዮን ዝሕፈሶ ብቐንዲ ብቐጻሊ ተደጋጋሚ ኲናት እዚ ጸጋ እዚ ክሕፈስ እውን ኣይከኣለን። ስለምንታይ እንድሕር ኢልካኒ፣ እዞም ኣብ ኤርትራ ዝመጹ ፖለቲከኛታትን ኣብ ኢትዮጵያ ዝመጹ ፖለቲከኛታትን ነዚ ሕብረተሰብ እዚኦም ከባእሱ ጸኒሖም፣ ነዚ ሕብረተሰብ እዚኦም ከዓ ዘባእሱ ዘለዉ። እዚ ሕብረተሰብ እዚ ሓደ ክኸውን ከሎ መዓልቲ ሓደ ከዓ እንተኾይኑ ግን እቲ ከባቢ እውን ብሓይሎም ድዮም ብዝተፈላለየ መንገዲ እቲ ናይ ዓለም ርእሰ ሓያላን ዝበሃል እውን ምስዚ ሕብረተሰብ እዚ ዘይኾንሉ መንገዲ የብሎም። ስለዚ ናይዞም ሓደ ዝኾኑ ህዝቢ ምብኣስ፣ ናይዞም ሓደ ዝኾኑ ህዝቢ ምንቋት ግን እቲ ክርስትያን ኣይጠዓሞ፣ ተስላማይ ኣይጠዓሞ፣ እቶም ብሄር የብሄር ሰባት ዝበሃሉ እውን ኣብ ኤርትራ ዘለዉ ኣይጠዓሞምን። ስለዚ ንሕናን ተጋሩን ሓደ እንተኾይንና ዝያዳ ንረብሕ ብውሕስነት፣ ዝያዳ ብቆጠባ፣ ዝያዳ ብሓበራዊ ውትድርናና ንረብሕ እምበር ኣይንጉዳእን እየ ዝብል ዘለኹ ኣነ። እዛ ተሰዊእላ። ስማዕ እንዶ ክነግረካ፣ ንኣብነት ህዝቢ ኣከለ ጉዛይ ሕራይ ይብል፣ ህዝቢ ሰራየን ደንከልን ጋሽ ባርካን ነቲ ሓማሴን ግደፎ። ንሳቶም መሰል የብሎም፣ ክመርጹን ክምረጹን መሰል የብሎም። ምክንያቱ ንሳቶም ገበነኛታት እዮም ናይቲ ሃገር። እንድሕር ኣይንደልይና እንተ ኢሎም ሓሲ what you want to do? እንታይ ክትገብር ትኽእል? እወ፣ ሕጂ እኮ ኣነ እኮ እንታይ እየ ዝብል ዘለኹ፣ ከም መወዳእታ ምርጫ ኤርትራ ጥራይ ንውሰዶ እየ ዝብል ዘለኹ ኣነ። ዝከኣል እንተኾይኑ እየ ዝብለካ ዘለኹ። ኣከለ ጉዛይ ከም ሃገር ዝቆመሉ እንተኾይኑ ኦኬ። ኖ፣ በይና ክትከውን ኣይትኽእልን እያ። በዚ ፈደራላዊ ስርዓት እንተኢልካ ኦኬ። ኣነ ዝብል ዘለኹ ናይ ኤርትራ መወዳእታ ጌርና ኣይነቐምጦ። ብዙሕ ምርጫታት ኣለና። ከም ህዝቢ ንቕጽለሉ እየ ዝብለካ ዘለኹ። ስለዚ ሃገር ተባሂሉ ዘየኽብረና እንተ ደኣ ኮይኑ ሲ ካሊእ ምርጫ እውን ኣለና። እንታ ኮይኖም ደንከል ይኣብይዎ ይመስለካ? ኣየኣብይዎን እዮም። እንታ ኮይኖም እዮም ደቂ ሰራየ ክኣብይዎ ዝኽእሉ? ኣየኣብይዎን እዮም። ደቂ ሓማሴን እውን ተረዲእካ፣ ምስ ግዜ ክርድኦም ዝኽእል ነገራት ክህሉ ይኽእል እዩ። ብፍላይ ደቂ ሰራየ፣ ደቂ ደንከል ግን ኣይኣብይዎን እዮም። ምክንያቱ ደቂ ደንከል ዝደልይዎ ናይ ስቴት መንግስቲ ይደልዩ እዮም። ደቂ ደንከል ናይ ስቴት መንግስቲ ኮይኖም ትግራዋይ ባሕሮም ክጥቀመሉ ክግልገለሉ ተኮይኖም ዘይደልዩ። ስለዚ እቲ ዘይደሊ ኣየናዩ ምስ ግዜ ክልለ ይከኣል እዩ። ስለዚ ንሕና ግን ኤርትራውያን ኮይንና እናተቐተልና ንረብሐሉ፣ ተጋሩ ኮይንና ምስ ትግራይ ኮይንና ሰላም ንነብረሉ እንተ ደኣ ኮይንና ከኣነሲ ንሕሰመሉ መንገድስ ክኸውን የብሉን። ስለዚ ምርጫታት ንሃቦ ንህዝብና። ስለዚ ንሱ ዝመረፆ ከኣነ ክኸውን ኣለዎ። ስለዚ ንስኻ እቲ ትደልዮ ትጉስጉስ ዮሃንስ ሓወይ፣ ኣነ ከዓ እቲ ዝደልዮ ይጉስጉስ ብሰላም። ስለዚ እቲ ድምፂ ዝረኸበ ከዓ ይዕወት እየ ዝብል ዘለኹ። ኣብቲ ክውንነት እዩ፣ እቲ ክውንነት እዩ እምበሪ፣ ኣነ ካብ ዝገርመካ በዚ ንስኻ ትኸዶ ዘለኻ ናትካ ርእይቶ እዩ። ግን ምርጫታት ንኣብነት ንሕና ከም ደቂ ኣከለ ጉዛይ ብህዝቢ ሓማሴን ይኹን ምስ ኢሳያስ ተሻሪኾም ዕድሜኦም ሙሉእ ዝፀረፎ፣ ዕድሜኦም ሙሉእ ዘዋረዱና፣ ኣነ እንታይ ዝብል መሲሉካ? ፅባሕ ንጎ ይፀናሕ ይሰናሕ ክስሕንዋ እንተዘይኮይኖም ነዚ ሃገር እዚኣ ንሕና ናብ ትግራይ ንኸደሉ ወይ ኣሰራይ ናብ ካልእ ዝኸድሉ ኣብነት የብልና። ንሕና ኤርትራውያን ኢና። ልዕሎም ኢና ነዛ ሃገር እዚኣ ንፈልጣ፣ ልዕሎም ኢና ጎይናላ እዛ ሃገር እዚኣ። ስለዚ እዛ ሃገር እዚኣ ንሕና ክንዕንድረላን ክንነብረላን ደኣ እምበር ምስ ህዝቢ ትግራይ ኣይንረኽቦ ኢና። ከማን ምስ ህዝቢ ትግራይ ከመይ ጌርካ ክትረኽቦ? ምስ ህዝቢ ትግራይ ክተብል ኣይትኽእልን ኢኻ። ምስ ህዝቢ ትግራይ እሳቶም ንህዝቢ ትግራይ ከምዚ ሕሰቦ እንዶ ኣብ ኣንነትን ትምክሕትን ተባዓጠት ርእሲ እያ ዕድሜኦም ሙሉእ ቀቲላቶም። ንህዝቢ ትግራይ ኣይፈልጥዎን እዮም ነይሮም። ህዝቢ ትግራይ ሓያል ሕብረተሰብ ምዃኑ ብህዝቢ ኤርትራ ተፀሪፉ እዩ፣ ተቆጥቂጡ እዩ። እቲ ሓደ ዝኣምነሉ ዝነበረ ሕብረተሰብ ተሪኢኻ ህዝቢ ኣከለ ጉዛይ፣ ህዝቢ ሳራያ ክፋል ማለት እዩ። እምበር ካልኦት ብፍላይ እቶም ጀላጅል ናይ ሃይማኖት እምነት ዘለዎም ልክዕ ጥራሕ ፅልኢ በቃ ዓጋመ፣ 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 ዓጋመ። ህዝቢ ትግራይ ከዓ መንነቱ ኣርእይዎም። ኤርትራዊ ሓፊሩ እዩ። ሕፍረት ጥራሕ ተጓናኒፉ እዩ። ሕጂ እንታይ ክብለካ ደልየ? ንሕና ከም ደቂ ኣከለ ጉዛይ ምስ ህዝቢ ትግራይ ዶብ ዘይፈሊ ኢምፖርትን ኤክስፖርትን ክንገብር ንኽእል ኢና። ብደስ ዝበለና ክንዋለድን ክንዛመድን ንኽእል ኢና። ቀዳምነት ናይ ቀዳምነት እሶም እዮም ንዓና። እቲ ሃገር ግን ገዲፍናያ ናብ ትግራይ ንኸደሉ ኣብነት ዋላ ሓደ የለን። ተጋሩ ሕጂ I don't think so ሕጂ ክፍለ ሃገር ክኾኑ፣ ሃገር ክኾኑ እዮም። ናቶም ደስ ዝበሎም ክገብሩ ይኽእሉ እዮም። ንሕና ግን ከም ደቂ ኣከለ ጉዛይ ፀላእትና ፈሊጥና በቲ ፌደራላዊ ምምሕዳር ክንነብር ንኽእል ኢና ዝብል እምነት እዩ ዘለና። መሬት፣ ስቡሕ መሬት ገዲፍና ወኻ ነዛ ሃገር እዚኣ ኣያታትና ወዲቖም ነዞም ገሻድዕ ደቂ ቃዛ ደንቢያውያን እሞ ኸዓ እምነት ናይ ኤርትራ ዘይብሎም ንሓደ ሰብ ዘምልኹ ንዓኣቶም መፍተቶም እዩ ማለት እዩ። ካብቲ ገበን ክሃድሙ እዮም ማለት እዩ። ከምኡ ዝብል እምነት ኣለና ኣነ፣ የቐንየለይ። ኖ፣ ካልእ እንታይ እዮም ገይሮም ይመስለካ? እቲ ዝኸፍአ ኣብቲ ናይ ጉጅለ 15 ነቲ ወዲ መታሕት ኣከለ ጉዛይ ዓጋመ እዮም ኢሎም ሰቢኾሞ እዮም። እቲ ምስ እስላም ዝነበረና ርክብ እውን በቲኾሞ እዮም። ሽዑ ኣባቲኾምና እኮ እዮም ምስኦም እውን። ኣባቲኾምና እዮም። ኣከለ ጉዛይ ትርእይዎም ዘለኹም ዓጋመ እዮም። ካብ ትግራይ ስለ ዝውለዱ ትርእይዎም ኣለኹም። በዓል ሃይለ ወልደ ትሰኤ፣ በዓል ዑቕበ ብርሃ ኢሎም ምስቲ ወዲ መታሕት ከማን እኮ እዮም ኣባኢሶምና እዮም። ስለዚ ንሕና ምስ መን ተማኢስና ምስ መን ንፋቐር ብዘየገድስ እዚ 80 ዓመት ዝተፈተነ ኤርትራውነት ግን ኣነ ይቕፅል እዩ ዝብል ግምት የብለይን። ግን ምርጫ ናይ ህዝቢ እዩ። ዮሃንስ ናትካ ምርጫ እዩ፣ ኣነ ከዓ ናተይ ምርጫ እዩ። ንነብረሉ እንተ ደኣ ኮይና ብፈደራላዊ ስርዓት ክልተ መንግስቲ፣ ክልተ ባንዴራ፣ ክልተ ባይቶ፣ ክልተ ሕጊ ዘለዎ ማለት ናይ ስቴት ሕጊ፣ ናይ ስቴት ባንዴራ፣ ናይ ስቴት ባይቶ ዘለዎ፣ ኣብ ላዕሊ ከዓ ጋቨርንመንት ዘለዎ ይከኣል ተኮይኑ መርሓባ፣ ወዲ ኣከለ ጉዛይ እንተመሪፅዎ። ኖ፣ እዚ ኣይከኣልን እንተኢሉ ግን ንህዝብና እዛ ከምዛ ናይ ናፅነት ዝነበረት ሰማያዊ ዶ ቀያሕ ትብል ምርጫ ከም ኣይኮናን ክንገብሮ ዘለና። ስለዚ ህዝብና ምርጫታት ከም ዘለዎ ግን ከነቐምጠሉ ኣለና። ስለዚ እዚ 80 ዓመት ዝተፈተነ ኤርትራውነት ንኤርትራዊ ኣብ መወዳእታ ዘብረሰ፣ ንኤርትራዊ ኣብ መወዳእታ ዘጥፍአ፣ እዚ ክንገብሮ ንኽእል ኢና፣ ከነተግብሮ ንኽእል ኢና እንተ ደኣ ኢልና፣ ኦኬይ፣ ኖ፣ እዚ ከነተግብሮ ስለ ዘይንኽእል እዚን እዚን ምርጫ ኣለና ክንብል ንኽእል ኢና። ምስ ትግራይ ግን ሓደ ሃገር ጥራይ ኣይኮነን እቲ ምርጫ። ምስ ተጋሩ ኣሕዋትና ሓደ እቲ ዝበዝሐ ማለት 50 ሚእታዊት ኣብ ኤርትራ ዘሎ ይኹን እቲ ኣብ ኢትዮጵያ ዘሎ ባይ ኣብ ትግራይ ዘሎ ሓደ እዩ። ብጥንታውነት ሓደ ኢና። 100 ዓመትና ካብ ተጋሩ ተፈሊና። ስለዚ ምስ ተጋሩ ሓደ ሃገር ጥራይ ምዃን ዘይኮነ መጀመርያ እቲ ኣብ ልዕሊኦም ዘሎ ፅልኢ፣ ራእሲ ምንኪኤል ስሑል ንራእሲ ዓንደ ሃይማኖት ጠሊምዎ፣ ዮሃንስን ኣሉላን ንራእሲ ወልደ ሚካኤል ጠሊሞሞ ዝብል እዚ ንሓማሴን ዝምልከት ታሪኽ ንኹሉ ኤርትራዊ በኪሎም ኣብ ልዕሊ ተጋሩ ዘለና ፅልኢ ሓደ እዚ ክቕንጠጥ ኣለዎ። ካልኣይ ምስ ተጋሩ ብፌደሬሽን ክንቅፅል ንኽእል፣ ሓደ ሃገር ኮይና እውን ክንቅፅል ንኽእል። ሕጂ ንጉዳእ ዶ ምስ ተጋሩ እንተኮይንና ወይስ ኣይንጉዳእን እያ እታ ነጥቢ። ስለዚ ንጉዳእ እንተኮይንና ዝጉዳእ ዝኾነ ኩልና ክንኣልዮ ዘለና፣ ክንጥቀመሉ ንኽእል ነገር ከኣነ ከነኽብሮ ጥራይ ኣለና እየ ዝብል። ብዝኾነ ግን ከከም ኣረኣያና ከከም ፖለቲካዊ እምነትና ክንከባበርን ክንፀዋወርን ኣለና። ልዕሊ ኩሉ ንስኻ ወዲ ኣኮለ ጉዛይ፣ ኣደኻ ጓል ሰራየ። ስለዚ ኣብ ሰራየ እውን ብዙሓት መንእሰያት እናተለወጡ ይኸዱ ኣለዉ። እቲ ሓቅን ተሓሰትን እናፈለጥዎ ይኸዱ ኣለዉ። ስለዚ ኣኮለ ጉዛይ ጥራይ ዘይኮነስ ንኣና ዝመስሉ ኣውራጃታት እውን ነቲ ንሕና ንድግፎ ዝድግፉ ኣውራጃታት እውን ስለ ዘለዉ ሲ ምስኦም ኮይንና እውን ሓደ ፖለቲካዊ ምርጫ ክንመርፅስ ተኽእሎ ኣሎ እየ ዝብል ዘለኹ። ልዕሊ ኩሉ ግን ከም ኣሕዋት ክንከባበር። እቶም ሓሰውቲ ኮራኹር ኣብ ኣኮለ ጉዛይ ዝቕመጡ ግን ክብርታት ኣኮለ ጉዛይ ዘየኽብሩ ምስ ህዝቢ ሓማሴን ኮይኖም ክጓራዘዩን ክፃረፉን ዝውዕሉ ዓዲ ኣቦታቶም ዘብርሱ ኣለዉ። ሕጂ እዚኣቶም ብፍላይ ካብቶም ደቂ ኣኮለ ጉዛይ ከምኡ ኣለዉ ማለት እዩ። ስለዚ ነዚ ከመይ ኢኻ ትሪኦ? ምክንያቱ ፅባሕ ንጎ ይፀናሒ ፀናሒት እያ። ውዒሎም ሓዲሮም ከዓ ምናልባት እቶም በዓል ኣባጃማ ኣብኡ ተቆሪኖም ተሓቢኦም ዓሰጉደት ክነብሩ ክእሉ እዮም። ብምርኩስ ይምለሱዋ ድዮም ኣይምለሱዋ ናይ ምልክት ሕቶ እዩ። ግን እቲ ካልእ ወዲ ኣኮለ ጉዛይ ዓዲ ኣቦታቱ እንዳሃረመ ኣነ ወዲ ኣኮለ ጉዛይ ክብል በየናይ መምዘኒ ሚዛን እዩ? እቶም ቀንዲ ፀላእትና ሕጂ እዚኦም እዮም። ካብ ሓማሴን ንላዕሊ፣ ካብ ሰራየ ንላዕሊ፣ ካብ ደቂ መታሕት ንላዕሊ፣ ካብ ተጋሩ ንላዕሊ እቶም ቀንዲ ፀላእትና እዚኦም እዮም። ኣብ ትግራይ ትርእይዎም ኣለኹም። በዓል ኣቦና ራእሲ ተሰማ ኣብ ኣርባዓታት ንሕና ተጋሩ ኢና፣ እዛ ኢትዮጵያ ትብል ግን ኣይተስምዑና ምስ በልዎም ንእንግሊዛውያን ወይ ነቶም ወከልቲ ናይ ውድብ ሕቡራት ሃገራት ንትግራይ ከይዶም ምስ ሓተትዎም በዓል ስዩም ዮሃንስ ወዲ ሃፀይ ዮሃንስ ዘይከመቦኦም ንሕና ትማሊ ኢትዮጵያ፣ ሎሚ ኢትዮጵያ፣ ፅባሕ ኢትዮጵያ ኢና ኢሎም ኣብዮም። ሕጂ ከዓ ልክዕ ኣብ ትግራይ ከዓ ትርእይዎም ኣለኹም። ባንዴራ ሃይለ ስላሴ እናንበልበሉ ንህዝቢ ትግራይ ኣሕሊፎም ዝህቡ፣ ንትግራይ ኣሕሊፎም ዝህቡ፣ ባንዴራ ሃይለ ስላሴ ዘንበልበሉ ብገንዘብ ዝተዓሰቡ ተጋሩ እኮ ንርኢ ኣለና። ልክዕ ከምዚኦም እዮም እዞም ትብሎም ዘለኻ ደቂ ኣኮለ ጉዛይ ከዓኒ ብኣዝመራ ጥራይ ዝቕንዘው፣ ኣብ ኣስመራ ዘላ ገዛኦም ጥራይ ዘማዕድዉ፣ ንእሽተይ ሽመት ተዋሂቦም ንኣኮለ ጉዛይ ኣብ ኣስመራ ኮይኖም ሕቆኦም ዝህብዋ። ስለዚ እዚኦም እዞም ሃገራዊ ድሕነት ዝበሃሉ እዚኦም ሰዲዶምልና ስለ ዘለዉ ቀዳሞት ፀላእትና እዚኦም ስለ ዝኾኑ ነዚኦም ብቀዳምነት ከነስተውዕለሎም ኣለና ቅድሚ ደቂ ሓማሴን ቅድሚ ደቂ ሰራየ። ምክንያቱ ንሓማሴን ፈሊጥናዮም ስለ ዘለና ክብትኑና ይኽእሉን ደቂ ካሊእ ኣውራጃታት እውን ክብቱና ኣይክእሉን ፈሊጥናዮም ስለ ዘለና። ስለዚ ብኣሕዋትና ገይሮም ክብትኑና ስለ ዝደልዩ የለን የለኻን ድራር። ስለዚ የቐንየለይ። እወ ካሊእ መሰጅ መፀኒ ስለ ዘሎ እቲ ድምፂ ዓፅዎ ፀኒሑ። ድራር የቐንየለይ። Thank you ዮሃንስ ሓወይ። Thank you። ስለዚ ዝኾነ ሕብረተሰብ ናቱ ምርጫ እዩ። ኣነ ካብ ብዘይ ቃል ዓለም ክነግረኩም ካብ ህዝቢ ካብ ምስ ደንቢያውያን ህዝቢ ቃዛ ምስ ትግራዋይ ምንባር ሕሸኒ። ግን ኢላ ኮይና ኮይና ንሕና ነዛ ሃገር እዚኣ ወዲቕናላ ኢና፣ ናብ ካልእ ነብሎ ነገር የለን። ንሳቶም ተጋሩ ኢትዮጵያውያን እዮም፣ ንሕና ኤርትራውያን ኢና። ኣነ ኤርትራዊ እየ። ምስዞም ሕብረተሰብ እዚኦም ናይ መጻኢ መንጸፍ ንነብረሉ ቀዳምነት ካብ ህዝቢ ደንቢያ እሳቶም እዮም እቶም ንዓና ምርጫና። ምክንያቱ ምስዞም ህዝቢ ትግራይ ዝበሃሉ ሕብረተሰብ እንድሕር ዳ ቀሪብካ ክብሪ ኣለካ፣ ሓያላት እዮም፣ ንመንነቶም እዮም ዝወድቁ። ከምዚኦም ኣብ ሓደ ሰብ ኣምሊኾም ድንሽን ብርጭቕን በሊዕኻ ብቖቕ ብቖቕ ምባል ጥራሕ ዘይኮነ ሃገራውያን እዮም። ትግራውነት ክትረኽቦ ኣይትኽእሉን ኢኹም እቶም ኤርትራውያን ኣይትረኽቦን ኢኹም። ሕጂ ንሕና ዋላ ኣነ ነቲ ትግራውነት ተመሪፀዮ ምናልባት ሓንቲ ፅቡቕ ሃምቦፍ ዘለዋ ወይ ከዓ ዘምዘምያ ዘለዋ ገለ እንድሕር ሰዲዶምለይ መለኪነይ ክዳኽል ይኽእል እዩ። ግን ክትወልደለይ ኣይትኽእል እምበር ናብ ትግራይ ክትፀጋዓኒ ትኽእል እያ። ምክንያቱ ኣነ ነታ ዝሰየቐት ኤርትራዊ መንን ታሪክ ሒዘ እየ ዝነብር ዘለኹ። ንሳቶም ግን ካሊኦም እቶም ተጋሩ ብጣዕሚ ሓያላት እዮም። ህዝቢ ኤርትራ ከም ኤርትራ ብህዝቢ ትግራይ ተደኪና ትነብር ነይራ። ትግራዋይ ዓጋመ፣ ትግራዋይ ከምዚ ዶ፣ ትግራዋይ ከምዚ ዶ፣ ትግራዋይ ከምዚ ዶ። ኣብ መጨረሻ እዚ ሕብረተሰብ ከይዱ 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 ንትግራውነት መንነት ኣይከኣሎን። ንነብሱ ክከላኸል ዘይክእል ሓደ ልሙስ ወይ ከዓ ኣካለ ስንኩል እዩ ህዝቢ ኤርትራ። ኣካለ ስንኩል ማንዲቢል እዩ። ተጓዕጠጠ ርእሲ ጥራሕ እዩ ዘለዎ። እዚ ጥራሕ ዘይኮነ ተጓዕጠጠ ናይ ህዝቢ ኤርትራ ዋላ እቲ ርእሱ ተጓዒጡ እዩ። ሕጂ ኣብ መጨረሻ መን እዮም እቶም ቀንዲ ኣብ ከም ዘእቱና? እታ ርእሲ እቶም ደንቢያ፣ እቶም ህዝቢ ቃዛ ዝበሃሉ እሶም እዮም። ኣደ ቃዛዊት ወይ ከዓ ኣደ ደንቢያዊት ወዲ 2 ዓመት፣ ኖ፣ ኖ፣ ወዲ 6 ወርሒ ከሎ ውላዳ ኣብ ከብዲ ከላ እያ መንጸላይ ኢኻ ትብሎስ ዓጋመ መንጸላይ ኢኻ ዓጋመ እያ ትብል። ዓጋመ ምስ ተወለደ ሽዑ ብቑል ክብል ከሎ መልሓሱ ሓደ ወዲ ደንቢያዊ መልሓሱ ዘጽሪ ብዓጋመ ምሽ ቆልዓ ክዓቢ ከሎ መልሓሱ ዘጽሪ ባባ ወይ ማማ እዩ ምሽ ኣብ ኤርትራ ከምኡ ኢና ንፈልጥ ንሕና። ባባ ማማ ገለ እዚ ቆልዓ ዘጽሪ ኣፉ። እዞም ናይ ደንቢያውያን ግን ከጽርዩ ከለዉ እንታይ እዮም ዝብሉ? ዓጋመ ዓጋመ ዓጋመ። እዚኣ ተጽሪ መልሓሶም በዚኣ እዮም ዘጽርይዋ። እዚኣ ኣጽርዮማ ዓብዩ ውርድ ምስ በሉ ሽዑ ብፍላይ ካቶም ዘበቓዛቶም ዓንሰባ ኣለዉ ርእሲ ዘይብሎም ዓጋመ ወተካል ትውላድ ዓጋመ ወተካል ትውላድ ቸላ እዚኣ እያ። ካልእ የብሎምን፣ ወላ ሓንቲ ርእሲ የብሎም፣ ገለ የብሎም። ስለዚ ምስዞም ሕብረተሰብ እዚኣቶም ሰብ ኣይኮነን እንስሳ ክነብር ኣይክእልን እዩ። ንሕና ከም ሕብረተሰብ ምስዚኦም ግዜና ቀቲልና ኢና። ዌስት ታይም ግዜናስ ባዕልና ኢና ቀቲልና። 80 ዓመት ምስዚኦም ከይድና፣ ኣብ ቃልሲ ምስዚኦም ቀሪብና። ኣብ መጨረሻ ከዓ እዞም ሕብረተሰብ እዚኣቶም ህዝቢ ኤርትራ ፈሊጦም ናብ ዘብልዎ ነገር የብሎም። ግን ካብ ስር መሰረቱ ነቲ ትግራዋይ ዝበሃል ወይ ህዝቢ ትግራይ ዝበሃል ሎሚ ዋላ ኣብ ሰማይ ኬድካ ለሚንካ ገለመታት ክትረኽቦ ኣይትኽእልን ኢኻ። እዚ መንነት እዚ ሓያል መንነት እዩ፣ ነቕ ዘይብል መንነት እዩ ናይ ትግራዋይ። ናህና መንነት ግን ወይ ናህና ዜግነት ግን ፌክ ዝኾነ ኣብ ቀረባ ፀኒሕ ከምዚ ድራግ ወይ ማርዋና እዩ። ንሓንቲ ድራግ ወይ ማርዋና ወይ ከዓ ሽጋራ እንድሕር ዳ ወሊዕካያ ክልተ ግዜ ትስሕበላ ብድሕሪ ኣብቂዓ ኣላ መይታ ማለት እዩ። መይታ ኣብቂዓ ኣላ። ሕጂ እቲ ናህና መንነት እቲ ናህና ዜግነት ኤርትራውነት ከዓ ከምኡ እዩ ፀኒሑ። ዋላ ኣብ ታሪክ ተሪእናዮ ኣብ ህዝባዊ ግንባር እቶም ናይ ጀብሃ ዝነበሩ ርኢናዮም። ታርእሶም እቶም መሪሕነት ታርእሶም ሃይማኖት ጥራሕ መስጊድ ኣልዓረቢ ንኺድ ነምሺ የላ ኣላ ያ ባባ እዚኣ እያ ነይራቶም። ኣብ መጨረሻ እሳያስ ስለያ ገይሩ ኣፍሪሱ ደሲቑ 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 20,000 ሰራዊት ምስ ሚእትን ገለን ታንክታት ኣብ ሱዳን ኣብ ከሰላ ከም ዝሕባእ ገይርዎም ማለት እዩ። ህዝባዊ ግንባር ሽዑ ተበጊሱ። ህዝባዊ ግንባር ከዓ መፂኡ ኣብ ሰብዓታት እታ ርእሲ እታ ኤርትራውነት ብምንታይ ሒዝዋ መሲልኩም? ብሆብላ ሆብላ ኣብዚ ካምሲን ናይ በዓል ከሰላ ናይ ንፋስ ከሰላ ሆብላ በቃ ብንፋስ እዩ በቃ። ኣንታ ጅግና ኣንታ ገለ ጨጓር ዳንጋ በርቂ መርቂ ሰርቂ ዓጠ ገለ መፅያ ናፅነት ናፅነት ምፅእ ክትብልን እቶም ንናፅነት ኢሎም ዝሰንከሉ ተጋደልቲ ክርሸኑ ከለዉ ሓደ መፅያ። ካልእ ኣብ ህዝባዊ ግንባር ተጋዳላይ ህዝባዊ ግንባር ካብ 1970 ስጋብ 91 ናፅነት ዘምፅኦ ተጋዳላይ ህዝባዊ ግንባር ካብ ንደርጊ ዝቐተሎ ብተጋዳላይ ህዝባዊ ግንባር ተቐተሎ በዝሕ። ስታቲስቲክስ ከምፃልኩም እየ። ህዝባዊ ግንባር ካብ 1970 ስጋብ 91 ኣብ ሓለዋ ሰውራ 2750 እሱራት ሒዙ ነስመራ ኣትዩ። ዝተረሸኑ ጥራሕ 1772 ኣብ ሓለዋ ሰውራ ጥራሕ ተረሸኑ። 1772 እሱራት ሒዝዎም ዝመፀ ከዓ ከም ዝበልኩኹም ማለት እዩ። እዚ ሒዙ ዝመፀ ውድብ እዩ። ስለዚ ተጋዳላይ ህዝባዊ ግንባር ኣብ ኲናት ካብ ንደርጊ ዝቐተሎ ንሓዉ ዝቐተሎ በዝሕ ወይ ኢሳያስ ካብ ንፀላኢ ንደርጊ ዝቐተሎ ነቶም ንኣባላቱ ዝቐተሎ በዝሕ። ነዚ ኢና ርኢና ማለት እዩ። ሽዑ እቲ ኤርትራውነት እንታይ እዩ? ድራግ ማርዋና በቃ ንሕና ንሱ ንሕና ንሱ ንሕና ፈሱ ከይዶም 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 እታ ኤርትራውነት ነዊሕ ከም ዘይትጓዓዝ ስንክልቲ ምዃና ኣብ ተኻኢላ ናይ ሃዘሞ ዋላ ተኣትያ ብእግራ ተታሒዛ ጠጠው ከም ትብል ርኢናያ ማለት እዩ። ሕጂ እንታይ እዩ ኤርትራውነት ማለት? ፌክ እዩ፣ ፌክ ታሽም ጥራሕ ፌክ እዩ። ኣነ እንታይ ተውፅእ እዛ ኣስመራ ትበሃል ዘላ ተራቦራ እያ። ኣስመራ ክድምሰስ ኣለዋ። እዛ ኣስመራ ትብል ሽም ዋላ እቲ መሬት ዋላ እቲ ገዛውቲ ክድምሰስ ኣለዎ። ከም ኮምፕሊትሊ ብዶዘር ጌርካ ኩዒትካ ሽዑ ከም ብሓድሽ ገዛ ትሃንፅ። ሓድሽ ገዛ ሃኒፅካ ሽዑ ዋና ከተማ ናይታ ኤርትራ ዝነበረት ኣስመራ እታ ኤርትራ ትበሃል ካልእ ሽም ክወፃ እዩ። እታ ኣስመራ ትበሃል ነበረት ከዓ ተራቦራ ንብላ። ተራቦራ ሕጂ ናብ ጎቦታት ዝነበረት ኣብ ክስታይ ትቕየር ማለት እዩ። እዚ ካልእ የብልኩምን። ተኣንነት፣ ትምክሕቲ፣ ብድዐ። ንዓስከሳ ኣበባ ግርማፅዮን ኢልኪ ዘለኺ ንዕስከ ንዒ ጓልታ መበለት ንዒ ከርእየኪ ራይዋ ክትፃረፍ እያ ፀኒሓ ሓሳዊ ክትብለን ፀኒሓ ነው ሕጂ ክብኣ እዘን ሸራሙጥ ቁፅሪ 10 ማራዶና ቁፅሪ 10 ኮይን ዕድሜኽን ምሉእ ሸርሚጥክን ዕድሜኽን ምሉእ ሰይኽክን ዕድሜኽን ምሉእ ሰቢብክን ተምፅኦ ነገር የብላን የብልክንን። ሽርሙጣ ሰለፍክን ሓፍ ተብላ እታ ርእስኽን ርእሲ ደርሆ እያ። ብዛዕባ ሃገር ጉዳይክን ኣይኮነን። ኣብ ናይ ትልሂት ትኸዳ ወዲ 19 20 ዓመት ክንይኸክን ንነብር ብገንዘብክን እዚኣ ኣይኮነትን። ሽዑ ባንዴራ ትገብራ ኤርትራውነት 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 ትብላና። Which kind of ኤርትራውነት you have? እሶም ብዛዕባ ኤርትራ ሓሳብ የብልክን። እስኺ ከመይ ጌርኪ ነታ ጠልቀየት ነታ ዝሰበበት መሸኒትኪ ዘይትፍሬኖ ወይ ከዓ ለኻይ ትለኽያ እዚኣ ካልእ የብልክን። ጓልታ ጋሓባ ሃዲማ ከይዳ ሪኻ እዚ እዩ ትኽስታይ ሃዲማ ከይዳ። ስለዚ እንታይ እዩ ዘለኹ እቲ ኤርትራውነት ፌክ እዩ። ኤርትራውነት ዝበሃል ነገር የለን፣ ኣብቂዑ እዩ። ክተምፅኦ ኣይትኽእሉን ኢኹም። ኤርትራውነት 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 ብስራሕ እዩ። ኤርትራውነት ብተግባር እዩ። ኤርትራውነት ብመልሓስ ኣይኮነን። ኤርትራውነት ክሰርሑ ከለዉ ኣያታትና እዛ ብጥልያን ተመስረተት ኤርትራ መስዋእቲ እዮም ከፊሎምላ። መስዋእቲ ከፊሎምላ ግን ልክዕ እቲ ሽማ ኤርትራ ናይ ጣልያን ሽም ስለ ዝኾነ ናይ ጣልያን ሽም ማለት እንታይ ማለት እዩ? ኤርትራ ማለት ስፓጌቲ እያ። ስፓጌቲ ፈኩስ ምግቢ ምሸት እንድሕር ደኣ ፅቡቕ ድቅስ ተደሊኻ ስፓጌቲ ኢኻ ትበልዕ ፈኩስ ስለ ዝኾነ። ሕጂ ኤርትራ ፈኳስ እያ፣ ረዛን ኣይኮነትን። ዋላ እቲ ሽማ ረኣየኒ ኤርትራ ትብል ኤርትራ ፈኩስ እዩ ዋላ እቲ ሚዛና ዋላ ሓንቲ የብላን። ስለዚ እንታይ ዝብል ዘለኹ ኣነ እዚ ፌክ ዝኾነ ኤርትራውነት ንዓና ሃሲና ንሕብረተሰብ ሃሲቦ ንወለዶ ኣፅኒትዎ። ንሕና ከም ኤርትራውያን ግን እንታይ ኢና ክንገብር? ኣብ ካልኣይ ንኸይድና ሓንቲ ኤርትራ ትበሃል ሃገር ኣላትና፣ ድንስቲ ሃገር እያ፣ ምርኩስ ሒዛ ኣላ። ብሰንኪ እዞም ዞባ ቃዛ ደንቢያውያን ዓንሰባውያን ምዘን ኣስናነን ዝወዳእ ኮማሮ ኣዴታቶም ብሽርሙጥና ዝዓበዳ ሃገር ዘይፈልጣ ኣብ ምንዝርና ጥራሕ ዝነብራ በዓል ሓዳረን ከላ ቃል ኪዳን ከሎ ምሉእ ለይቲ ክስኽራን ክምንዝራን ዝሓድራ ኣመንዝረታት እዚኣተን ንኢሳያስ ዳርጋ 70% ተቀቢሎሞ ዘለዋ ሰኔን ተፃሪፍካ ትብሉ እንትኾኑ እዚ ከማን ክውሕደን እዚ ፀርፊ እዚ ክውሕደን ኖርማል እዩ ንዐን። ምክንያቱ ብዛዕባ ሃገር ትዛረብ ኣለካ ተኾንካ ሃገር ማለት ሰርቫይቭ ኦፍ ዳይድ ምንባርን ዘይምንባርን ናይ ህላወ ጉዳይ። እዚኣተን ንምንዝርና ንሽርሙጥናን ክብላ ንኢሳያስ ኣብ ሰብዓታት ሲ ኣብ ሰማንያታት ሓደ ግዜ መፂ ነይሩ ኣብ ጣልያን። ሕጂ እዘን ደቂ ቃዛ እዘን ዞባ ቃዛ ደንቢያውያን ኢሳያስ ክመፅእ ተባሂለን ተቋሒለን እየን ቤትና ቤት ሃውስና ሃውስ ገይረን ከንፈረን ገለመታት ተጀላሊዑ መፅአን ኣኼባ ገይርለን ወዲኡ ከይዱ ኖ ወዲኡ ድሒሩ ምዝንጋዕ ዝበሃል መፅኡ። ኢሳያስ ከዓ መፍተቲ እዩ። እዚ ምንዝርና ናቱ እዩ ኢሳያስ። ሕጂ እቲ ሓንቲ ሒዛቶ ክትከይድ ተደልየት እቲ ሓንቲ ዋዕ ስምዐኒ እንዶ ካብ ሰዓት ክመፅእ ምዃኑ ፈሊጠስ ተዳልየ እኮ ፀኒሐ ንመን ደኣ ሒዝኪ ክትከዲ? እቲ ሓንቲ ኸዓ ሰለስቲአን ተባኢሰን ኣሉ። ደሓር ተባኢሰን ኣሉ። እቶም ቆንስላት ነይሮም እንታይ ፀገመን ገለገለ ኢልዎም ኢሳያስ። እወ ኣነ እየ ዝኸይድ ምስ ኢሳያስ ኣነ እየ ዝኸይድ ብላ ኣለዋ እሞ ንሳተን ይበኣሳ ኣለዋ። እሞ እንታይ ፀገም ኣለዎ? እትዎ እንደው ስለዚ ሒዝና ንዓዲ ፅባሕ ከዓ ቀሲልና ናብ ጣልያን ቦታና ክንምለስ ንኽእል ኢና። ስለዚ ዋላ ሓንቲ ፀገም የለን እትወን ንሰለስቲአን ክንፍንፈን ሓዲሩ ኣብ ሓደ ዓራት ንሰለስቲአን ኣብ መሬት ኣንቂፉ ብሰለስቲአን ክንፍንፈን ሓዲሩ። እዛ ትብል ሓንቲ ካብኣተን እያ። እዚ ኣብ 83 እዩ። እዛ ሕጂ ኢሳያስ በዓል ክልተ ፍርንጭ ትብል ተራእይዋ ናይ ሰማንያታት ሕጂ ኣሪጋ ምርኩስ ሒዛ ሽዑ ኢሳያስ ከዓ ቁመቱን ጎልኡን ምልክዕ ኣለዎ ምሻሊካ ባዚጋሪ ዝመስል ገለ ኢሳያስ እኮ ሓንቲ ሲሎሞ ኣንታ ናይ ዘምዘም ዓዛ እኮ ቲቪ ኤረ እንዳረኣዩ ከለዉ ይዕልሉ ገለ። ሕጂ ኣብ ዓራት ኮፍ ኢሎም ከለዉ ይሳታቲ ጨራርሙ ገለመታት እዮም ነይሮም። ሕጂ ቁሩብተይ ገለ ክናፋነፉ ገይሮም ዳህሳስ ገለ ገለ ገይሩላ። ድሓር ኢሳያስ ጀሚሩ ንሕና እዛ ሃገር እዚኣ ክብል ከሎ ርኢ ኣብዚኣቶስ ኣልግሰለይ መፂ ኣሎ ኣልግሰለይ ኣልግሰለይ ውረደለይ ኣብቲ ዓራት። ሕጂ እንታይ ትገብር? ንኢሳያስ እንዳረኣየት እያ ክተፍስስ። ንኢሳያስ እንዳረኣየት ትውድእ ንሰብኣያ የለን። እንታይ ድዩ ገይሩ? ነታ ቲቪ ኤረ እንታይ ገይርዋ ሽዑ? ኢሳያስ ክመፅእ ከሎ እንጀርኡ ስለ ተዓፀወ ሰብኣይ እዚ እንታይ ክገብር ኣለኒ ኢሉ ክሳይ ገይሩ። ሕጂ እንታይ ገይርዋ? ዲሽ ዝበሃል ኣሎ ኣብቲ ጎረቤት ሓደ ኣብዚ ሆላንድ ካብ ዝገርመኩም ሓደ ሞሮኮ ኣሎ ዲሽ ዝጥቀም ካብኡ ወሲዱ ነታ ቲቪ ኤረ ከም ጠፍእ ገይርዋ ጥራሕ ናይ ኣዕራብ ገለገለ ገይርላ። ሕጂ እሳ ከዓ ሓንቲ ጋውና ኣይትፈልጥን እያ። ስማዕ እንዶ እዛ ቲቪ ኤረ ሳበይ ጠፊኣ ሎሚ ናበይ እያ ከይዳ ገለ ትብለስ እወ ኤሌክትሪክ ዶ ከምዚ ኮይንዎም ዶ ነዳዲ ዶ ገለ እንዳበለ ነዊሕ እዋን ብከምዚ ይኸዳ። ሕጂ ኢሳያስ ንዓኣተን ሓደ ካብ ሰማይ ማና ዝወረደ ንጉሰን እዩ። ርእሰን ከዓ ነጊረኩም እየ ደርሆ እየን ደርሆ ፀይቂ እንድያ እቲ ርእሰን ከዓ ነጊረኩም እየ። ሕጂ ብዝኾነ ይኹን እዋን ኣብ ልዕሊ ህዝቢ ኤርትራ ዝፈፀምኦ ገበን ደቂ ኣንስትዮ ስለ ዝኾና ኣይትፅረፍዎን። ዲሞክራሲ ሊሚት ኣለዎ። ዲሞክራሲ ሊሚት ኣለዎ። ንመን ተኽፍቅሮ ንመን ተኽርቦ ነዘን እዘን ኣኻልብ እዚኣተን ኣይኮናን እዘን ኣመንዝራታት ኣባሻውን ሓድሽ ዓድን ዓብየን ናይ ኩሉ ተላጃ ዝነበራ ሕጂ ካብ ዝመፅአን ሰብ ዝርብሻ ዘላ ንኣብነት እዛ ሄለን ጳውሎስ ረኣይዋ። ሄለን ጳውሎስ ራእይዋ፣ እዛ ሄለን ጳውሎስ ካብ ዝገርመኩም ከም ሄለን ጳውሎስ ኣብ ኤርትራ ከም ሄለን መለስን ሄለን ጳውሎስን ሸሮም ጦል ሓደ የለን ካብዞም ሙዚቀኛታት። ንሄለን መለስ ዘይሰረራ ሰብ የለን፣ ዘይነየኻ ሰብ የለን፣ ዘይተፃወተላ ሰብ የለን። ኣብ መጨረሻ ንሄለን መለስ ዝተመርዓዋ ኩነታታ ስለ ዝረኣየ ብኻልእ ወሊዱ ማለት ክልተ ውሽማ ሒዙ ማለት እዩ። ሄለን መለስ ከይረኣየቶ ኣብ ጥምቀት ሄለን መለስ እታ ሓንቲ ጥምቀት ካልኣይ ሓሪሳ ማለት እዩ። ከምዚ ዝፃወትለን እዛ ሄለን ጳውሎስ ካራይዋ ኣቦኣ ስዊ ኣቦኣ ከመይ ከም ተሰወኦ ከማን ኣይትፈልጦን እያ። ኣቦኣ ካብቶም ኣብ ሓላዋ ሰውራ ኣብ ቁጠባ ናይ እንዳ ኢንኪቢተር ወይ ከዓ እንዳ ራሕባ ዝበሃል ቦታ ነይሩ። ብገለ ዝኾነ ክስታይ ነይርዎ ካብቶም ዘይረጋገፅዎ ክዛረበኩም ኣይክእልን እየ፣ ግን ካብቶም ስጉምቲ ተወሰደሎም ብኢንትርፋፍ ዝበሃል ሰብኣይ። ሕጂ ድሕሪ ናፅነት ሄለን ጳውሎስ መፅያ ኣምሓሩ ክዝብዝብ እያ ተራእያ። ኣዲስ ኣበባ ከይዳ ንዓ ዘይነፍነፋ ኣምሓራ የለን። ንዓ እንታይ ሞ ክብለኩም እየ፣ ሓንቲ ሰያኸ እያ። ኣብዚ መፅያ ኤርትራ ኤርትራ ትብለና፣ ኣብ መጨረሻ ካብ ኣምሓራ እያ ወሊዳ ዘላ። ራእይዋ እዚኣተን እየን። ሕጂ ምስዚኣተን ክትነብር ኣይኮንካን፣ ወላ ናተን ኣስማት ትፅውዐን ብማዕዶ ክትርእየን ከማን ትሃድም ኢኻ 40 ኪሎ ሜትር። ኣነ ሓንቲ ነገር ነጊረዮም ነይረ ነቶም ዞባ ቃዛ። እዛ ሄለን ጳውሎስ ትበሃል ሰበባ ሰቢቢ እዩ፣ እቲ ሃምቦፍ ናታ ሰቢቢ እዩ። ግን ዘይትፍሬኖ እንድሕር ደኣ ቁሩብተይ ክትልከ ደልያ ናብ ጆን ብላኪኖ ሞሎኪኖ ስደድዋ እሞ ቁሩብተይ ዘፍ ተበለት፣ ቁሩብተይ እቲ እርጋናስ እንተተበራበረ። ምክንያቱ ሎሚ ሄለን ጳውሎስ ስሪዋ ከም ዘለዎም ከምኡ ኢሎም ሕጂ ሓደ መዓልቲ ንዓይ ከምዚ ኢሉ ፀሪፍኒ፣ ንዓይ ከምዚ ኢሉ ምስ በዓልዛ ገለ ቻይና ትበሃል ክልቲአን ከምኡ እየን ነይረን። ሕጂ ኣብ ከምዚ ኢና ወዲቕና። ነዞም ዞባ ቃዛ ብጀካ ምንዝርና ሽርሙጥና ዋላ ሓንቲ ስለ ዘይብሎም ንሕና ኣብ ስር መሰረቱ ምስ መን ከም ንኸይድ ስለ ንፈልጥ ፀላእትና ክነፍልጦ ኣለና ነቲ መንእሰይ። ንሕና ግን ከም ኤርትራውያን እዛ ሃገር እዚኣ ንሕና ወዲቕናላ ኢና፣ ኤርትራውያን ኢና። እዛ ኤርትራ ትበሃል ከዓ ፌክ እያ፣ ማርዋና፣ ድራግ፣ ካልእ እያ፣ ዋላ ሓንቲ ክስታይ የብላን። ተምፅኦ ለውጢ ዋላ ሓደ የለን። ንሕና ግን ከመይ ጌርና ፀላእትና ፈሊጥና ክንቅጥቅጦም ከም ንኽእል፣ ንሳቶም ኣብ ልዕለና ትፈፅሞ ገበን ፅባሕ ንጎ ይቕሬታ ዝሕተቶም ከም ዘይኮነ ሎሚ ንዕኡ እዞም ሓደ ሓደ ብፍላይ ካብቶም ሓደ ሓደ ባንዳታት ካብ ደቂ ሓማሴን ስለ ዝበለኩም ንህዝቢ ኣከለ ጉዛይ ምስኦም ሓዊሱም ገለ ክገብሩ ደልዩ። ነወይ ነወይ ረሳዮ ኣይረሳን ይብል ኣምሓራ። መርሓባ ዝዓርከይ። ሰላም ሰላም ጆኒ ዓቢ ሰብ፣ ከመይ ጥዕና? መርሓባ ዞባ ቃዛ ኢኻ ትመስሊ፣ ከመይ ጥዕና? ቤላ ቤላ ኣምላኽ ይመስገን። ብኣኻ ወገን ከመይ ኣለኻ? ቤላ እንታይ ኣለካ ብናይ መዓልቲ ናጽነት? ብዙ ምሉእ ምሸት ክንዛረብ እንተና እንታይ ኣለካ? ጆኒ እንታይ ድዩ መሲሉካ ብዘይ ምኹራይ ኩሉ ነገርካ ብጣዕሚ ኢኻ ተስሕቐኒ ንዓይ። ብፍላይ ከም ዮሴፍ ኣነ ማራ ኢኻ ተስሕቐኒ ይፈትወካ እየ። ግን ሓንቲ እታ ነገር እታ ድምፂ ኣብ ድሕሪኻ ዘላ ባገለ ግበሮ ይርብሽ ኣሎ እምበር ሓራይ ቀፅል። ሶሪ ጆኒ፣ ብጣዕሚ እየ ዝፈትወካ። ማራ ኢኻ ተስሕቐኒ፣ ማራ ኢኻ ዝኾነ ነገር ብልበይ ዝፀልኦ ነገር የብለይን። ግን ሓንቲ ኣላ ዘይትበርሀለይ ኩሉ ግዜ ማለት ጆኒ እየ። ኣብዞም ደንቢያ ዝበሃሉ ሲ ነቶም ደንቢያ ኣምሓሩ ድዮም ዋላ እቶም ደቀባት ሓማሴን ኢኻ ትፀርፎም? ወደባት ሓማሴን እኮ የለን። ሓማሴን እኮ ናይ ኣምሓራ ዘርኢ እዩ። ኣሃ፣ ብጠቕላላ ኩሎምስ ናይ ኣምሓራ ዘርኢ ማለት ድዩ? ኩሎም እዮም፣ ኩሎም ጠቕሊልካ ጠቕሊልካ ዘይ ኩሎም እንዳኣሎም ዘይ ዋላ እቲ መምህሮም እኮ እቲ ምሁርኩም እኮ ነጊርኩም። ንሕና ደቂ ሓማሴን ካብ ጎንደር ኢና መፂና፣ ደንቢያ ኢና ንበሃል፣ ዓሌት ደንቢያ ኢና እኮ ኢልኩም። ኣሃ፣ ኤርትራ ስጅስ የብሎምን ማለት እዩ። እወ፣ ኣብ 17፣ 25 ድያ፣ ኣብ 16 ካብ ክፍለ ዘመን ኣብኡ እዮም መፂኦም ተቐላቒሎም ናይ ኣሉላ ዘርእን ገለን ዝነበሮም። ጠቕላላ ኤርትራስ ኣይትምልከቶምን ማለት ድዩ? ማለት ሲ ከም ነበርቲ፣ ከም ክስታይ ጌርካ ርኣዮም፣ ከምዞም ጀበርቲ ጌርካ ርኣዮም። ጀበርቲ ፈትሊ እንዳሓየኹ ኣይኮነን፣ ብዓድዋ ገይሮም መፂኦም ሕጂ ኣንፃር መንነት፣ ኣንፃር ተጋሩ ዘብሉ ዘለዉ። ሕጂ እሶም ከዓ ከም ጌርካ ርኣዮም፣ ግን ሕሉፋት ኤርትራውያን እዮም ዝመስሉ። ኣለዉ ከዓ ደቀባት ደቂ መሬት ኣለዉ። ካብ ኣምሓራ ዘይውለዱ እዞም ካርነሽም ላዕላይ፣ ካርነሽም ታሕታይ፣ ዓዝየን ኳዝየን፣ በዓል ዓተክሌዛን ኣለዉ ከዓ ደቀባት፣ ማራ ደቀባት ካብ ቀደም ካብ ጥንቲ ዝነበሩ ኣያም ዘመን። ኣብ ሓማሴን እዮም ግን ዝነብሩ። ወ ሓማሴን እዮም። ያ ጆኒ፣ ንስ እየ ዝበልኩ ኣነ። እቶም ደንቢያን እቶም ደቀባት ከዓ ክብሪ ክወሃቦም ኣለዎም ማለት እየ። ንዕኦም ደኣ እሞ እንታይ እዮም እቲ ጌጋ ናቶም? They make a lot of mistake, you know። ነቶም ካብ ገለል ዝመፁ ዋላ ርስቲ ዘይብሎም ተኻርዮም ዝነብሩ ብደቂ ሓማሴን ዝቕመጡ ዘለዉ ሓቢኦሞም፣ ከም ደቂ ሓማሴን ሓቢኦም። ንኣብነት ከም በዓል እዛ ሞኒካ ዝበሃል ኣርኣያ በባን በዲያን ትግራወይቲ እያ። ኣለዉ መዓት፣ ንኣብነት እዛ ሄለን ጳውሎስ ትበሃል ኣቦኣ ሓማሴኒ ኣዲኣ ትግራወይቲ እያ። እንተዘምፃልካ ሰሓቕ ኢኻ ትሞት፣ ሰሓቕ። ሕጂ ንዓቶም ሓቢኦም ከም ደቂ ሓማሴን ገይሮም ይጥቀምሎም እሞኒ እቲ ሓማሴን ሕጂ ንኩሉ ለኸዮ ለኻኽዮ ዝኸውን። ሕጂ ኣነ ከም ጆን ብላካ ነቲ ኣብ ኤርትራ ዘለዉ ሓማሴን የኽብሮ እየ። ምክንያቱ ንወዲ ሓማሴን ቀቢረ መፅያ እየ። ምሳይ ነይሮም እዮም። ምስ ህዝቢ ሓማሴን እየ ዓብየ ኣነ። ኣነ ወዲ ኣከለ ጉዛይ ግን ምስ ህዝቢ ሓማሴን እየ። ኣብ ኩናት ከዓ ፈልጦም እየ ፅቡቅ ገይረ። ኣብ ሰላም ፈልጦም፣ ኣብ ኩናት ፈልጦም። ግን ስለ ሓቂ ክንዛረብ ተኮይና ነዚ ሃገር እዚኣ ንዓይን ንዓኻን ነዚ ሃገር እዚኣ ኣብ ከምዚ ንክትወድቕ ዝገበሩ ህዝቢ ሓማሴን እዩ። ምክንያቱ ውርሻ ኣለዎም፣ ውርሻ ናይ ሓደ ምልኪ። ኣብ 1962፣ 59፣ 60 ከባቢ ሃይለ ስላሴ ካብ ኢትዮጵያ ክመፅእ ከሎ ህዝቢ ሓማሴን ብመስቀል መስቀል ገይሮም እዮም ኣብ መረብ ተቐቢሎም፣ ኣብ መስቀል ተቐቢሎሞ ማለት እዩ። ሕጂ እቲ ውርሻኦም ከምዚ ውርሻኦም ውርሻ ከድዓት፣ ውርሻኦም ውርሻ ሃዳምነት፣ ውርሻ ምልከት፣ ምልኪ በቃ ንሓደ ሰብ የምልኹ ተረካ ናናና በቃ ሓደ ሓደ እዮም ዘምልኹ። በዚኣ ከዓ ክሳይ ኮይኖም ማለት እዩ። ስለዚ እዚ እቲ ናተይ ኣነ ዝኣምነሉ ማለት እዩ ከም ጆን ብላክ። ስለዚ ነዚ ክንጉስጉሰሉ ኢና። ካብ ሎም እንድሓር ንሕና እዚኦም ከይንኸስሮም ዶ ከምዚ ከይንኸውን ዝበሃል ነገር የለን። ስምዓኒ ዶ ሰብ? ኣንተ እንታይ ደኣ ከምዞም ናይ ኒንጃ ጌርካ ሕጂ ከምዞም ናይ ማፍያ ገጽካ ጀሚር። ዋ ስማ። ዋ ጆን ብላኪኖ፣ ጆን ብላኪኖ ዘማሳዊኖ ከምዚ ገይሩ ይርዓርዕ መስለኩም። ኣንታ እንታይ ደኣ ንገጽካ ኣምሲልካ እያ ትገጽካ። ክነግረካ። ንገረኒ። ክንደይ ኢኻ እሞ ኣኪብካ ዘለኻ? ብዛዕባ እንታይ? ዕድሜኻ ክንደይ ኢኻ ጌርካ ዘለኻ? ዋ ሕጂ ደኣ ናብ 42 ናብ 3 ከይደ ኣለኹ። ምሽክናይ ተቖጺኻ እንዲኻ ደኣ? ኣብዚ ቀረባ እዋን ክትመውት ኢኻ። ትቀትለኒ? እዋ እንታይ ደኣ? ኣንታ ንዓይ ተቐቲልኩም ንዕረፍቲ ከማን ንረክብ ኣላ ኣብዛት ኣደይ መዓረይ ዘይህሰ ዘለኹ። እንተቐቲልኩም እዚ ሕጂ እዚ ፎርማሊቲ ዝኾነ ኮልቲ ሒዝካ ገጽካ ሸፊንካ ንዓይ ገለ ትገብሮ ዘለኻ ኣነ ኣላ ኣብዛት ተቐቲልኩም ንዕረፍቲ ረክብ። ክትመውት ኢኻ፣ ክትመውት ኢኻ። ኣበይ እሞ ይበልዎ እቶም ጌታ፣ ይበልዎ እቲ ፈጣሪ። ኣበይ እሞ ኣበይ ዕረፍቲ ከማን ንረክብ። ግን ካብ ዝገርመካ ከመይ ጌርካ ተጋጣጥማ ትኽእል ዲኻ ነዚኣ? ተጋጣጥማ ትኽእል እንታይ ዓይነት ኮልቲ እያ እዚኣ? ተጋጣጥማ ኣዳማይ ማለት ሰብ ክትቀትለላ ክትኩስ ትኽእል ኢኻ ስኻ? ተዘይገብራ ዳኣ ገብር ኣብ ኢደይ ሒዘያ ኣለኹ። ከላ ሙሽ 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 ኢኻ። መጀመርያ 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 ዘምዘምያ መዓንጣ ሓዝ። ኣታ ስምዓኒ ወዲ ሸርምጣ ስምዓኒ። ወየ ወዲ ሸርምጣ ቀትለና። ኣታ ስምዓኒ ዶ ታደኻ ደኣ እስኻ ወዲ ዛጓ። ተረቋካ እንደ ብኣፍካ። ስማዕ መጀመርታ መጀመርታ ነታ ኣዱ ቢልዮና ድያ ገለ ገለ ትበሃል ንዓይ ንቐትላ ድያ ንዓ እንታይ ኢና ንገብረላ? ብሰበይተይ ከይትመፀኒ መዘፈካ፣ ብሰበይተይ ከይትመፀኒ ተጠንቀቕ ኣንታ ወዲ ቃዛ። ዋታ ዘረባ ዋይ ትበል እንዶ ስማዕ። ና ገጽ ሙሽ ሙሽ ገጽ ወረ ገጽ ገጽ ተሸፊኑ ኮልቲ ኣርቲፊሻል ኮልቲ ጎማ ሒዝካስ ሲኮቲ ንስኻትኩም እዚ ምስሊ ከም በዓል ሸዋዚንገር ኣርኖልድ ናይ ሆሊውድ ብፊልም ትሪእዎ ንሕና ብተግባር ዝሰርሓ ነበርናስ ነዚ ምፅኻ ሕጂ ንጆን ብላክ ተፈራርሖ ቀትለካ። ኣያ ደንብያዊ ኣያ ደቂ ቃዛ ዞባ ቃዛ ዞባ ቃዛ መኸየፋት እዮም። ስለዚ እዚኣ ነይራ ናይ ሎማዓንቲ። ትድውሉ ተኾንኩም ይኣኽለና እዩ። ብሩኽ ምሸት ኣምሲና። እስከ ሓደ ድውል ኣሎ። ንኺድ እስከ ንኺድ። መርሓባ። ትሰምዓኒ ዘለኻ? እዋ። ከይትገድፎ እታ ፔጅ ሕዛ ኢኻ ደዊሉልካ ዝጸንሐ። እወ በቲ ክስታይ እንድዩ ደዊሉለይ። እቲ ክስታይ ራእያ ባዕልኻ ክስታይ ኣብታ ደውል I don't know ኣይሓዝኳን ኣለኹ ከማን ሽሙ። ሽሙ ኣይሓዝካያን ኣየንበብካያን ጸኒሕካ? ምኽንያቱ ጸልሚቱ እቲ ገጹ ኒንጃ እዩ ገይርዎ ምሽ ኣለካ ከምዚ ናተይ ገጽ ገይሩ። እታ ደዊሉላ ጸንሐ ደሓነይ ወላ ሓንቲ በታ ናቱ ኢሜይል ክሳይ ክትከውን እያ ደሓነይ። ቤን ቴሌፎን ደዊሉ ጸገም ዝበሃል የብሉን። ኮልቲ ሒዙ ወፂኡ ኣብ ቢሮ ንክልተ ንዓኻ ንጓል ጓል ኣንስተይትን እዩ ዘፈራርሕ ጸኒሑ ኢሎ። ኖ ጸገም የለን ክገብሮ ዘይክእሉ እሞ እዚኣቶም ዘምዚምያ ዘየለ። ኖ ኖ ኖ፣ ምግባር እቲ ምግባር እኮ ኣይኮነን እቲ ሓሳባት ግደፎ። ኣየኦም ድመሃሮም እንድዩ እቶም ደንባውያን ድዮም ዋላ ገለመለ ዝበሃሉ ማሕበር ባዞ። ዞባ ቃዛ፣ ዞባ ቃዛ፣ ዞባ ቃዛ በሎም። ዞባ ቃዛ፣ ዞባ ቃዛ ከምኡ ገይሩ ስርኦም ኣፍቲሑ ስለ ዝገብሮም ነበረ እዮም። ሕጂ ከዓ ኣብ ካልእ ሰብ ከምኡ ደብልዎ ዘለዉ ዝለመድዎ እዮም። ኤንወይ። ጸገም የለን፣ ጸገም የለን። ቴንክ ዩ። ግን ተኺኢልካ እታ ሽማን እታ ክስታይን ቴክስት ግበራ በዚኣ ኣባ ፕሊስ። ክላን የበሎም እያ። እዚኦም እንታይ ኣብ ግምት ተእቶም ነዚኦም እምበር ኣዳ ኣደን እና ክሪያ ክእል እየ። ወላ ሓንቲ ጸገም የለን። በቃ በቃ ጆን፣ ሕራይ ጠዋሊ ሕራይ። ኦኬ ቻው። ኣላ ደቂ ዞባ ቃዛ፣ ዞባ ቃዛ መቐየፋት እዮም። ዞባ ቃዛ በቃ ምፍርራሕ። ወዲ ዓብለል፣ ወዲ ዓብለል ድውለልካ ኣለኹ። ንኺድ ኣኽለና ይኸውን ኢሎም መዓልቲ። ናቱ ክስታይ መሰለዳ ብፍሬንድ ናቱ ክንሕዞ ኢና። ጸገም ዘለዎ ይኽእል። ሕጂ ኣብ መኪና ኣሎ። ብፍሬንድ ናቱ ተሓኒቑ ክመጽእ እዩ። እዛ ጥራሕ እታ ክስታይ ናባይ ከመይ ገረ ክረባ ከርእየካ እየ። ኦኬ ኦኬ ቻው። ንኺድ እስከ ንኺድ። ባባ ብላክ። ከመይ? ኣብ ቦስተን። ኣንታ እንታይ ኢኹም ኣንታ ናይ ሎሚ ወለዶ? ኣይ ካብቶም ማሕበር ባዞ ዲኻ? ስማዕ ኣሎ። እንታይ ደኣ ሽጉጥን ገለን ገሩ ደኣ ከጥፍኣካ እየ ገለ ዝብለካ ደኣ? ኣላ ኣብዛ ትቐትለኩም ኢልኒ። ኣላ ኣብዛ ጽብቕቲ ነይራ፣ ተቐቲልኒ ጽቡቕ ነይራ። ጽቡቕ ዘይኮነ ሽማ ሓዞ፣ ሽማ ሓዞ። ንስኻ መሰልካ ትዛረብ ኣለኻ እንተ ኣትይዎ። ኣብዚ መሰል ኮይ ዞባ ቃዛ ተኮይኖም ዳ ከምኡ እንዳኣሎም ሰብ ከፈራርሑ መዓንጣ የብሎም። ግን ካብ ዝገርመካ ዋላ ሓንቲ መዓንጣ የብሎም። እዋ እሞ ዝቐተልዎም ወያሃትካ ወያሃትናን በፂሖም ሕጂ ኸዓ ንዓኻ። ዝኾነ እንታይ ደሓን ደሓን ተረዲኤካ ኣለኹ። ስለዚ ኣነ ናይዚኣቶም ፋይዳ የብሉን። ኣነ ጆን ብላክ እየ። ብናቶም ብናይ ከምዚ ዓይነት ምፍርራሕ ኣይኮነን ዕድመይ ሙሉእ ዝኸድኩሉ። ኣብ ወፃኢ ኮይንካ ከምዚ ክንገብረካ ኢና ገለ ሳቲ ዘይድን ማለት ሲ ትርጉም የብሎም። ነዚኦም ኣብ ግምት ኣይተእትውዎም። ሳክት እዮም፣ ሃደምቲ እዮም። ኣነ ጆን ብላክ እየ። ነዚ ቃልሲ እዚ ስጋብ ሞት እየ ዝኸዶ። ኮልቲ ሒዙ ገለ ገይሩ ምሽ ንዓይ ኣብዚ መፂኡ ኣብ ስክሪን መፂኡ ከምዚ ከፈራርሓኒ ብኣካል ይምፃእ። እቲ ኮልቲ ሒዝዎ ብኣካል ይምፃእ። እደግመሉ ጥራሕ እየ። ድሕሪ ንዓይ በግ ኣቢልኒ ሽዑ ሰላም ዕረፍ ኸውን። ሽዑ እንታይ ኢኹም ትብሉ? ጆን ብላክ ኢና፣ ጆን ብላክ ኢና ትብሉ ትኽእሉ ኢኹም። ንሓንቲ መዓልቲ፣ ንሓንቲ መዓልቲ ከማን ኣይትሓዝኑን ኢኹም። ን20 ደቂቕ፣ ን30 ደቂቕ ድሕሪኡ ኣምዳን ላዕላይ ሰማይ ይኸይድ። እዚ ከምዞም ጴንጤ ትብልዎም ኣብ ላዕላይ ሰማይ ተኸድካ ትጸድቕ ኢኻ ዶ ሲኦል ኣሎ ዶ ገለ ዝብሎ፣ ኣነ እኳ ጻድቕ ዘሎ ይመስለኒ። ሲኦል ድየ ክኣቱ ዋላ ገለ ናይ ምልክት ሕቶ እዩ። ስለዚ እዚኣ የቐንየለይ ጽን ኢልኩም ሰማዕኹምኒ። ካባይ ዘድልየኩም ውሰዱ፣ ዘየድልየኩም ከዓ ጓሓፍዎ። እቶም ዞባ ቃዛ ደምጃውያን ዓንሰባውያን ግን I'm never forget you. My eyes every single is on you. እዝንኹም ደጊፈ ከስምዓኩም እየ። ነተን ዝሰበበ መዓኮር ሒዘን ኒሕ ኒሕ ዝብላ ዘሎ ኣስናነን ዝወደኣ ተኻሎ ኣረግቶት ሸራሙጥ የሕዋትኩም ምዃን ኣዴታትኩም ከዓ እዝነን ደጊፈ እየ ዘስምዐን ብዘይ ቀልዓለም። ኣብ ዕድሜን ሙሉእ እንዳተሰቃያ እንዳተሰቃያ ክኸዳ ከም ዘለወን። እዚ ቆልዓ እዚ እኮ ወሪደና እየ ዝብላ። ጆን ብላክ ዝበሃል ወዲ መፅዩ መፅዩና ሕጂ መፅዩ ጋና መፂ መፂ ከውፃልኩም እየ። ሕጂ እታ ጆን ብላክ ክቕይራ እየ እታ ዮሃንስ ኣብርሃ ትብል እንታይ እስከ ክፅሕፈላ እታ ፌስቡክ መፂ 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 ክብላ እየ። መፂ መፂ እንድሕር እታ መፂ መፂ ዲኹም ኣብ ስምብዱ ኢኹም። ስለዚ የቐንየለይ ጽን ኢልኩም ሰማዕኹምኒ። ሰሰናዩ ንዓኹም። ኣብ ቀጻሊ ጽባሕ ገለ መደብ ተድልዩና ክንሪኦ ኢና ማለት እዩ። ኣብ ቀጻሊ የራኽበና። ብሩኽ ለይቲ። ጽናሕ እስከ ነዚ እንታይ እዩ ዘሎ እስከ እዚ ገለርያ ዶ ዋላ ገለ ገለ ዝብል ኣሎ። እዞም ሓደ ሓደ ዘይትኣትዉ ተኾንኩም ስለምንታይ ትድውሉ? ሰላም ጆኒ፣ እቶም ንዒ እስከ እስኺ ሕጂ ናዝሬት ኢልኪ ዘለኺ ጓልታ ቦታንየላ ንዒ እስከ ናዝራዊ ድዩ ዋላ ናዝሬት ኣይደለም። ናዝሬት ዓንደ ብርሃን። እዚአን ኣይ ኣይ ኣታ ኣነ ጆን ኣነ እንታይ ደኣ ዝሕጎስ ሃይ ይብሉኻ እሞኒ ክድውሉኻ ዘይክእሉ። ስለዚ ብሩኽ መዓልቲ፣ ሰሰናይ ንዓኹም።